فياميتا قرف يوريتنا حدا قول اسمرا أوروماي رساس يلا مفكرة نسخم دا أيكون عنده فكاري هاجر قوات خلو بالكوا سحقت كم زغسحك خلقي يصبغلكي حزناتك يكونن بالكوا أبو يموت كاب بحج زي سحق فياميتا أيرد أكاني بجخا وأنا قدي إلا كنافرا بحزن متتتنمو كتل مكادلو خدو مثلك انكاس كيدا يتقع بلتني أمون تايدا أيو إلا تقع خلا أبو يموت تقرنيخا دنقرو بلتني أمو خال انت يالو نقرني بالكوا أي نقركاني كاباي تحبيو نقرالو فياميتا أنا نسخن كم ديانا بالكوا نايول كيت أجمي بعليك فتحي بلتني ولا حدا زحق زك نقري البون مالديو ولا حدا إلى نبعتها فسست زخونة نقر كي حتى تكو نابقى زي وصلكوا كان محتاتا زي محتاتا يحيش نزحت تكوا نقر حراي وننبيت بالنيا تجنق أي توسنيا انت وسين كان لاقن زخونة نقر أي تبلنيا زخونة تقاوم ويرعيتنن بزعبا شجرانبر بزعبا تخربوتات حسباي نبرتن بتحدد ما كاباي كتفل زي دليل تمثل نبرت شعمشت هيوت زسمعن كتمثل ناب نبر تغير امسيا كتبتخاب زقربت فتلي هيوت قليلا نخدحن بزلو حيلا تتصعر نبرت كابتي طعم سقاي بزفلفل سمعت نبعتها يزار نبره رومان زهددت ليدر في ناستر عندبت او منقواتيو نتيز نبره صبوق سمعت انت زي زرقون يرو صقما حتى تقريبا يرى منو غرا وطا انديت فردبኝ ያማንተም አይ ጉድ በዛብኝ ወዴት ነው መዋያ ፈራሁን እንጃልኝ አይንህ በስቶብሃል ሽሽግ በልልኝ ፊያሜታ በጽሞና ነት ሙዚቃ ሰምዑ ነበረት ሓደ ደርፍ ተወዲኡ ናብ ካለ አጸለ ሙናዬ አንተ ነህ ገላዬ እየዋለ ሲያድር ፍቅር ሀየለብኝ አስቴር ቀጸለት ካብዝ ፈራሕኩ ወይ ደሐንኩን ፊያሜታ እዝደርፊ ካብ ያምጪኻዮ በለተኒ ከሕስዋይ ካልኩን ሕጺታ ያሰዲዳትለይ በልኩዋ ዘሊላ ካብ ዓራት ወረደትሞ ነተካሴት ቦንቂራ ውጽያ ነተናስትሮ በጣጢሳ ነመሬት ደርቤቶ ክዳናኽት ክደን ጀመረት ጠራይ ነፍሳን ከላ ዝኾሬት መልአኽት መስል ነበረት ናበይኺ ገዛይ ሰዓት ዕቶትኹ ሰዓት 11 ربعنا يمشت كونو نبره اسمرا دما بروندات عجبكا تزوي كوينو دحر 11 نق يلن منبر سحبا كوف بلتمو انو تنسئ اب طرزناي تعرات كوف بلكو كلتينا بچنقت تواتيرنا ترفنا ابزي ጣጣዚ بخمي كمزا اتخو يحسب نبركو زيادو غنزت حساسبني زنبره كموازازا اتخو ጉዳይ موصي قداد مسانيو نساونا عايز تفالتت الله معلتي بربا ترقم نبرت تمثل كلتنا ببا حساباتنا توحيتنا بصمونا سقبلنا زخونه زچبت نجر يحسبكو بحساب كحن بصنحكو غزي خدم اموداتا انوحي تنفسكمو بجا خسمعني في عميتا وكل غزي هابكنن نحسبون غزي رخبكن بحق تخوينو انتي كم زحسبونا يفلطنا لخو قرب غزي هابني بالكوا دسمه بلني غنز بكا غزي يبلين بلتني انتي مالتيو كملك غزي تسنلي حبيرنا زحلفنا يطعم غزي انتزتان بحدم علتو وصيخا زدرب يكونن ويس كومو تشكن كبدلكي بالكوا كيملست لي ما عسيقات خيد الى حتتني نابي نابعو خوينات اي فلطكون اللهو غن منالبات صباح دحر صباح كلتيفكا تتخيد صبغ نيرو شجري كام تقلللي انا شجرك خوينا مبار دنقرو بلت ولاكوا بزح تفتنكو صقماتاخت نغرني دليتن دغيمنا تحققفنا كويناتن سلامن منالبات امصاون كمزن قصل نخون كل ساعه وايزا هيوت
ቀይሕ ምሪት ናቕፋ ናይ ደም ዛራ ምዕራፍ 4 አርሚ አቪዬሽን ንኽርከብ ተዋህበኒ ጊዜ ኣዝዩ ሓፂር ነበረ ወተሃደራዊ ትዕዛዝ ብዘይ ዝኾነ መዳለው ዝወሃበሉ ምኽንያት ከይተረዳእካን ከይሓሰብካን ንኽትውስን ከይኮነ ይተርፍኒዩ ህዋሳተይ ቀልጢፎም ሕራይ ብምባል ነቲ ሓፂር ትዕዛዝ ኣይተቐበልዎን ጊዜ ነበረንን ዝተዋህበኒ ጊዜ ክዳን ንኽቕይር ጥራይ ነበረ ወቴ ኣሕፅሮ ተቓልኒ ወተሃደር ዋዛ ይፈልጥኒዩ ንዝተዋህበኒ ወተሃደራዊ ዕጥቂ ዓጠቕኩሞ እግረ መገደይ ንፍያኔታ ደሓንቀኒ ይኽብላ ደወልኩላ بحنسابينا حديرنا أبزن زحلفا سالس رابعت دما حدش تبعي متيا نيرا كمتناي قدم حبيرنا خنرة تدلي نبرتن ولا نبجزا خفانوا فقادنياي نبرتن زي تزالق أن خنسخا فقدو انتا يقدشني يمسخا زرقه زبل مخني تمتس نبرت تحاب علي قداي نبرا انت زي أمانتولو ويو انت زي مسيلوا عبزخونت نجر نقعتيا نحماسين نجر كي ترف بمكينان داخدنا كمزا زتفقس تنادي فقدو قلحلح تبل نبرت زخونه سب نام مكينان انت قريبو كمزا نتي تناديو زنبرت سب زرخبوتو اتوكيرات تطمتو بدحريو باكل مساين كلا بحساب جن ارحيقه تجيش يا انت انا بايتوكرا جن بحق تطمتن ساي نبرتن سبت في كله مسلني بجاخس كنغر نمنيو يبلامو دنقرو بعلقات فلت تبلني كمي في عميتا بالكوا بمسمر تليفون انتايد قالهم وتهدرات حقوم هيبو منالومس بلتني وتهدرات فقدو عبيت قودنات تزريهم نبرو وتهدرات حقوم هيبوم ناب قودنات بزسرعلو حزب سمرا حدا عبقاشا ويأتولو ويون وتصالو زبل بهيل نبرو ጸጋይ خيدو سميعهم كيكونو بمبال توازخوا في عمتا حجي نابف عبت مبقاسيو حجيهم حبرومني كسنابتك يدويله بالكوا مجمرة أمانتنن سجا قبل كله في عمتا حكاية وتهدراو تخلينا أنت تريني مجرمك قال أسابي مسيلة بالكوا تميلات أنا حتمو بناي وتهدر كدان كرئي كايدلني أبو يموت بلتني سلام انتاي نسوم كل جزء دحان كل مسبوليهم بلتني بزحت وتهدرات فتوتني روم خمس لني بالكوا هندبت ولا إلوني كنعي بتن بلحت ياسنانو نلبي كنكس جميرلو كنعات حالتا فقري تك فقري قدم من لاينا بزعباز نبر نغراتمو نحن تاي ملكتكا بلتني اي تغاغيتن ولا كوا قدم من لاينا زغبرتهم نغرات زي ملكتون تنورو حدا ود تبعتاي نخبرو زلو سميتن عبل علتاناتو هيوان زلو قنن زحلفنا تاريخ مغاردي كشوفنو يكلنيو زحلف تاريخ يقنؤيو سلامنتاي قدمونا تاي زي نبرت مسكالو تاودات زنبرات صوتا كمي نبره تذكرهم لو تخون نتزتا خب حنقول ولد سب كتحكو وايكالنيو كل غزي ينبرمو قنئي يفطر قنوعت حساسبا ينبرن ግን ድማ ቅንኢ ካብ ቅኑዓት ተሓሳስባ ይዝብገስ መን በለ ፍቅርኸ ወትሩ ሕጋጋት ናይ ቅኑዓት ተሓሳስባ ሲዒቡ ተዝኸይ ነይሩ ሙቁር ስቃይዶ ከም ኾነ ኣይፈልጥኒ في عميتا بزعبا تاقمكي بحق ريخت نقرن زي تدلي بالكوا مخادي سلزخونس حجلوت نقرني يتخون بمبال كبدين دات عرضكو خيدا يدلخون نسخة ناب عودة خويناتك أنا وناب عودة خويناتي بلتني هاينا يدماناتك عودة خوينات جنبار فقري دعان أو جنبار فقرس بعوت الرقبنا نراقباي مثلا نتسقاي بلتني انتاي مالتكيو هندبت دمسا نامنا وازا غيرتومو عاود ترخيبو عوال داسمرا تبتسيحين سقا توديو بدحريو كأيح تخواخبتين تاي ترفو مابزي كأنتاز بالكايا باو مبايا بلتني عمر رابي له في عميتا لاقصي مويسن حالكي حق نقرني بالكوا مستمل اسكا تركبولو إلا بحيل تنفستمو كاب نقفا تمال علي نقرالو أبو يموت بلتني انتاي نقرني عوت ناتو سايت التراتري بالكوا لبي كم امني نخبدني في عميتا كتنقرني زي دلخيو نقر كم دلو فلدي جناخ زغون انتخونه بجاخي زي كون نقر جيركي كم دي توجهين نتسفعلني كن راخبينا دحانكوني بلاكني ايتناسي شمبار إليا ناب أرمي أفيشن برركو
بزعبا فياميتا حسب نبركو حدا ودي بزعبا حنت قال بزي مقراص كحسب تجميرو ويفكر والو ويتعملوا له مالتيو كلتيو خوينا نبركو عسمرينا صبغتي نايسيه ختماي ناتي سميناوي صبغتي ندحريت قديفيا مسكدكو لبيك خبدني جمره مساس مراون فقري حيزون نبره زغرم نجر عسمران فياميتا جيلاين فليرينا ينبركون اب حسابي حدن كلتن كوينن يرآن نبره غوراغول ارمي افيشن منقسقاس بزيحو نبره ببدقيقو ناي كوينات نفرتي يعلواني تنسان نبره انتونوبات يبرا يعلبا عصوراتن وتادراتن يتصعنو صغنت نفرتي يابصعق سراح تصميدوم نبرو نحيل اير تواغاتي مسمول عدقوم يغويو يخدو يمصو حنفشفش كوينو نبره غلغله لعلوت سبسلطان عززتنو نبرو نابا فعبت توسدني فليتي اير سغاب تدالو يصب نبركو ابيت وتادراو عدقي زبل دمسي بدحري مسمعخو قولي بولكو كورونيل بترو تسمع نبره مسراخو دس بلني اذا سمون كدليكاي قني አዲስ አበባ ነረ ሕጂ ሙራደዩ በለኒ እንቋ መጻኻ ናበይ ዳልካ ትኸይድ አፍዓበት ተዓሸገት ኢንቨሎፕ ገዲ ፈልከለኹ ዋላ እኳ ናበይ ከም ዝመርሓካ ተዘይፈለጥኮ ዝጠቅም ሓበሬታ ግን መስለኒ ብዛዕባ ፓራዲዞ ተባሃለ ሓደ ቤት ሻሂዩ በልኮ ፓራዲዞ ኢሉ ከሐስብ ድሕሪ ምጽናሕ ንሱዳ ጥቃ መንበር ገዛይ እንዲዩ እንታይ ዲዩ በለኒ ብጽሑፍ ገዲ ፈልከለኹ ጊዜ ይብለይን በልኮ يعينتو تصليمو من دخام حزيلو من الرأيو نبرو ناي بحق نعلميو خمسلنا جميرو نبره تصقع بلنمو دمصو واتحيتو بيروقراسي بزعبا زتباله سب سمع خاتفلطلو حتى تاني من ينسو سم كوديو اتسب جن غرماي غويتوم نرأيو افورقي كونو خليو ويون بقولنا ناس ما تتكم سب كونو خليو ابز تقانا خلو نخليو بزح سمن ملكن زلو سبيو بلني انتاي زغبريو بتعما حدغنيا ينتي لك اخاليو بلني عقباي سيلا تذكرني نسو يخون بلكو بلبي ويس سلاي ناي بوي تخلف رحن موتن ناي شالك اتادس اورچون اقباين اطرات ارركب كله تزبلنمو قدم حجي بزعبا شالك اتادس اورچو زحبكو حبريتا امنتا يبصحكايو الى حدتكو بتبق نكاتاتلو لنا طنقاقه زليو كتتليو هو خزبخن كون يبلان ሙሉ ስእሊ ዝህበና ሓበሬታ ተዘይረኺብና ንሓደ ክልተ ሰባት ሒስካ ነቶም ካልኦት ንኹሞልኩ ዕድል መሃብ ክኸውን እዩ ናቱና ባይግደፎ ኣይትስጋ በለኒ ኣመራርሓ ደስ ዘብል እዩ በልክዎ ፊያሜታ ጊላይ ከመይ ኣላ ድሓንያ እዚ ሰሙን ቁሩብ ተቐይራትንላ ከመይ ገለ ዘጨንቃ ነገር ኣሎ እንታይ ምዃኑ ክትነግረኒ ግን ኣይደለየትን መስኪነቲ ብዘይልካ ደስታ ትፈልጦ ነገር የብላን ተስፋ ገብር ሕማቕ ነገር ከም ዘይገጥማ በልክዎ أجوها بزعبا دحنا تايتسقا يلو هاتسنان عنمو سعلاي براخ كمي عالو حتى تاني إذا سمون سيرا أخوان نسو تمانيو بلني كمي بالتعمي عشقارن قراحنيو حدا غنيايو شورو ويركبنيو بلني إذا أسر كابليو غاتمثل بلكو من البات مفتحنا يكولو نجر نسو غيكون يترفيو من البات يلو كحسب صنحمو اورومايك بحال سميحات فلطدو حتى تاني هو ايه مالت كل زبلوي حزب سمرا تو حدنا معلت 10 غزي اورومايك يبلا يوعني بلكو ترغمو مالت هي كونه اخله بقى مالت دو يكونن نسودا فلطون دي مونتايدا كال ترغم تليو تفلط هون كايله بلني نابنت اوروماي زبال سريت كم زلو تفلط تخون كاي كميل خفلط قواد اوروماي بيروقراسي انا كو مسرحي سلي يكونن بولكو فشغلو نسوس فلدي بلني مونتايدا سراح سلي انا ابالات اللي اطرح زي كونسي بفلاي حجي حزباو بحرن مسرتن كله ولو كله نابيوتون حدنت هاغرون سلي يخونالو قواد انا سوراو يمبال طراي اقول يكونن تغبارك حوسولو بلني بزعبات تمرتي غني لي بولكومو وسخا بيله تسفا قبر زغدفول كحبريتا طقمكا خون حدرخه غدانا فياميتا تشاو اليو ناب ايروبلان يكركو دحرناي 30 دقيقه بررا اف عبت بصحنا
ዶሮናን ረስንና ፈዓበት ተቀበሉና ረስኒ ዝሓዘለ ዶሮና ገጽካ ጸፋዕካሞ ኣብ ፍንጫኻ ኣትዩ ይዕፍነካ ረስኒ ኣብ ዝኸድካዮ የንድደካ ምሕቢ የለን ምስ ካልኦት ቦታታት ዛሚድካ ኣፍዓበት ገነት ዶ ይኮነን ዝብሉ ዘረባታት ሰምዕ ነበርኩሞ ካብ ብሕጂ ሓሞተይ ፈሰሰ ሽዑ ምሸት ኣዛዚ እዝናደው ነቶም ካብ ኣስመራ ንዝመጻና ላዕለውት ኣዘዝቲ ናይ መምርሕ ፖለቲካ ሓለፍቲ ክፍሊ ፖለቲካን ኮሚሳራት ፖለቲካን ብዛዕባ ኩነታት ውግእ መግለጺ ሂቡና ነበረ ዋላ እኳ ኩሎም ብዛዕባ ናይቲ ውግእ ኸይዲ ኣቐዲሞም ዝፈልጡ እንተነበሩ ከይሰልከዩ ክሰምዑ ነበሮም ንዓይ ግን ሓድሽ ነገር ብምንባሩ ኣብኡ ምርከበይ ዕድለኛ ነይረ ሓፈሻዊ ምድላዋት ናይቲ ኩናት ከም ዝነበረ ካልኣይ ኣብዮታዊ ሰራዊት ብሰለስተ ቀንዲ ግንባራት ማለት በፍዓበት ብኸርከበት ከምኡን በአልጌና ተሰሊፉ ነበረ بجنبار كركبت من مبل إسران حدن إسران 4 كفل سراويتات مسنطق مكانايز برجيد حقيفو زعرد ازي مبرقي بحال وقاو از دما نمبل 10 حموشتن إسران 3 كفل سراويتات حيزو بجنبار ألجينا تسلفو نبره تلقو نايزن ازيتات مبرقن وقاون صلاي كابنا افاخي وصئن ويون سبيرو نابنا افاتيو حيلو خي دلادل اندا تخلاخله كاب معرابنا مبرق كاب سمين ناب دبوب متقع نبره نناي صلاي دجن زنبرت نافا بقدامنت سيركا اتيخا مقصار امام زتوهبه نسالساي 17 مبل 22 ترارا كفلو طور زحقفه ازنادو نبره متكعتي يكاتيت 15,982 لك ساعة إسران 4:00 كجمر تحاسبو نبره بز مسرت مبل سالساي 17 كفل سراويتات كابف عبتنا بسمين من قسقاس جميرن نبره من قسقاس كاب جمرة درو سالساي معلتن جيرن نبره أنا زركو كلو نا 22 كفل سراويت ناي مودات حيلي كتنقسقسن كلا نبره مبزحتهم عشلات من اسيات نبرو ناب عود خوينات زوردو زي مسلو اسحقو نصاوتو نبرو ملكعو ما يذكروني جناخه ناي كلهم ملك ناتي يمثل نبره ناتي ገጽ ኢትዮጵያዊ ገጽ كلهم تلقو نبروم تلقو سالساي كفل سراويت كابف عبت تبجسو غعزونا معميده بمقصال حلم ما بلا حيزو ناقفان الجنان زراخب مقدم ساعصوه نتي أبز جنبار عريدو من قسقاس أبيوتاو سراويت زخلف حيل صلاعي بمتقع حاجز كم زيهب مقبر نبره نعسر شوعات تخفل سراويت زتوابع امام دما كان معميده تبجسو نوحج كم جواسعيبو نتيكسينن غوبو هروان براخه 259 سعيبو اب براخه 925 955 كان مبرقنا معرب متقعتات مسفصمه نناقفا محاز كخون كله مبل 22 ترارا كفل سراويت دما بقدامنت نفعبت كم دجن مكلخال كالأي دما اب حلومات كوبكوب الى غرغر من دابس سنه بابيلو نوا حزيمي حوس يبو نناقفا بوغن دواو معراب متقعن محازن نبره زوص مدب نناقفا ب270 ديغري اكابي بو زتقع نبره امو دما اتي كركب تباهيلو زتحسب عوت بناي كلهم ازتات زتوهاده ناي مكلخال متقعن سرحت نبره بخالق وغن السلالف عصلاوي كم زسعب نبره اب قداماي قلبت مكلخال كاب زوريا افعبت حلوم سسنب من داب براخه نطب 201 اف دغتات كوبكوبن معميدن كمون ود مارسا غلبوب حيزوم عريدوم نبرو قداماي قلبت دفعت انت تسيرو ناب كالاي يعردو كالاي قلبت نايبا شارامبا راس ارماس انغاب روهروهتن غادودن براخه نطبታት 904 1627 1643 1643 مكلاخلي دفعات يتقلل كالأي قلبت منالبات انتسسبره اف دغ ناقفا وحج ماحو غوبوتات دندن زباونت مگديا الجنان ناقفان كمو دما هاروان ادوبحان هيزوم عريدوم نبرو بفلاي حلوم ادوبحا ناي موداتا مملوقي اف دغيوم سلازنبره بجلدول حيلي يكلاخلو نبرو بخالق وغن السلالف عصلاوي كم زسعب نبره اب قداماي قلبت مكلاخال
ካብ ዙርያ ኣፍ ዓበት ሕሉም ሰሰነብ ምንዳብ ብራኸ ነጥብ 201 ኣፍ ደገታት ኩብኩብን ማዕሚደን ከምኡን ወደ ማርሳ ጉልቡብ ሒዞም ዓሪዶም ነበሩ ቀዳማይ ቀለቤት ድፍዓት እንተ ተሰይሩ ናብ ካልኣይ ይዕርዱ ካልኣይ ቀለበት ናይ ባሻር አምባ ራስ አርማስ አንጋብ ሮሆሮሆትን ጋዱድን ብራኸ ነጥብታት 1940 1627 1603 1641 1643 መከላኸሊ ድፍዓት يتقلل ካልኣይ ቀለበት ምናልባት እንተሰሰበረ ኣፍ ደገ ናቕፋ ውሕጅ ማሖ ጎቦታት ደንድን ዝባውንት መገዲ ያልገናን ናቕፋን ከምኡ ድማ ሃረዋን ኣዶባሓን ሂዞም ዓሪዶም ነበሩ ብፍላይ ሕሉም ኣዶባሓ ናይ መወዳእታ መምሎቂ ኣፍ ደጊኦም ስለ ዝነበረ ብዱልዱል ሓይሊ ይከላኸልዎ ነበሩ ኣሰላልፋ ወገንን ጸላኢን ነዚ ዝመስል ኮይኑ ንሃለወ ሓይሊ ሚዛን ንጸላኢ ዘርብዑ ተወሰኑ ረቋሒታት ነበርዎ ሓይሊ ወገን ኣብቲ ግጥማት ኣጥቃዓይ ስለ ዝነበረ እንተወሓደ ሓይሉ ካብቲ ናይ ጸላኢ ብሰለስተ ዕጽፊ ዓብዩ ክርከብ ነበሮ እዚ ሰለስተን ሓደ ዝተባህለ ናይ ሓይሊ ሚዛን ቀመር ዝሰርሕ ኣብ ምዕሩይን ምቹን ናይ ኩናት ባይታ ክኸውን እንከሎ ናይ በረኻታት ሳሕል ቅርጽ መሬት ግን ምናልባት ኣብ ታሪኽ ናይ ኩናት እቲ ኣዝዩ ዘይምቹዕ ቦታ ምስ ምዃኑ ናይ ኣጥቃዓይ ወገን ሓይሊ ሚዛን ብንጹር ብኽንደይ ዕጽፍታት ከዓቢ ከም ዝነበሮ ንምፍላጡ ኣጸጋሚ ነበረ ካብ ኣስመራ ናብ ኣፍዓበት ኣብ ዝተጓዓዝናሉ ቅርጺ መሬት ሳሕል ብከፊል ካብ ላዕሊ ተዓዚበዮ ነበርኩ ቀታሊ ምድሪ እዩ ሳሕል ከም ሰንሰለት ተኣሳሲሮም ካብ ኣድማስ ናብ ኣድማስ ካብ ዓይን እንዳረሓቑ ዝነግዱ ከም ሰማይ ጠቀስ ህንጻታት ካብ መሬት ናብ ህዋ ብዝውርወሩ ጽሙዓትን ገያጻትን ጎቦታት ከም ገሃነም ኣፎም ዝኸፈቱ ከም ሲኦል ዘንባህቑ ጤረራት ዝመልአ መሬት መርገም እዩ ዝመስል ብሓቂ ተረገመ መሬት ከይኮነ ይተርፍኒዩ ኣምላኽ ንዓለም ምስ ፈጠረ ብሕርቃናን ጸርጺሩ ብጉንቦ ኢዱ ድዕኽ ድዕኽ ዘበሎ መሬት እዩ ዝመስል እቲ ሕርቃኑ ኣብቲ ባይታ ተጻሒፉሎ እቶም ኣብ ርእሲ ተኸየጡ ጋጻጻት የእማን ተፈጥሮ ብዘገምታዊ መስርሕ ዝሰርዓቶም ዘይኮኑስ ሓደ ሓይሊ ንመዓልቲ ጥፍኣት ዓለም ክኾኖ ብጥበብ ጸሪቡ ዘቐመጦም የእማን መቃብሮም ዝመስሉ እቶም በረኽቲ እምባታት ኣይኮነንዶ መደያይቦ መርገጽ እግሪ ኸማን ይብሎምን ኣይኮነንዶ ንሰብ ነህባይ ከማን ዘይጠዕሙ ጎቦታት ንሓደ ጎቦ ምስ ሓለፍካ ካብኡ ዝገደደ ጽሙዕ ገያጽ ጎቦ ጸንሓካ ደብሪ እመን መግዛእቲ ታምሩ ተራራ ደንደን ጓልደንደን ካታር ጉዋ ሒልሚት ገረግር ሃፀይነት ሮራ ጸሊም ብማዕዶን ክትዕዘቦም ጸሊም ተኸዲኖም ኣብ ሓዘን ኮፍ ዝበሉ ጎቦታት መስሉ እቶም ነቶም ጎቦታት ዝሰነጣጥቁ ንቁጻት ኖራ መሰል ካናለታት ድማ ንብዓት ይመስሉ እቶም ገለ ዓበይቲ እምባታት ስጋብ መንኩቦም ገመ ተሸፊኖም ክትሪኦም እንከለኻ ንዓለም ንዒቑ ናይ ዓመጽ ጋብ ተጎልቢቡ ብትዕቢት ተገቲሩ ደው ዝበለ ሽፍታ ይመስሉ ነዚ ዝኣመሰለ ተፈጥሮኣዊ ድፍኣት እምበር ጸላኢ ቦታ ግጥም ንኽኾኖ ሓርዩ ናይ ወገን ሰራዊት ድማ ዝኾነ ማራጺ ነበሮን ጸላኢ በቲ ተፈጥሮኣዊ ድፍኣቱ ተኣማሚኑን ኮፍ ኣይበለን ኣብ ዝሓለፉ 7 ዓመታት ነቲ መሬት ከም ፍልሖ ፍሒሩ የእማን ሰባቢሩ ኣይኮነንዶ ካብ ሰማይ ካብ ቀረባ ርሕቀቱን ብዒንቲ ዘይረኣዩ ድፍዓት ካብ ጫፍ ናብ ጫፍ ዘርጊሕሉ ነበረ ኩሉ ድፍዓት መጻወድያ ሞት እዩ ኣብ ከምዚ ዝኣመሰለ ቦታ ኩናት ከበድቲ ብረት ታንክታትን ነፈርቲ ኩናትን ብዙሕ ተራይ ነበሮምን ናይ ወዲ ሰብ ተፈጥሮን መሪር ኩናት ነበረ ስለዚ ድማ እዩ ነቲ ተደለየ ውጽኢት ንምምጻእ ዘድሊ ዝነበረ ትብዓትን ኒሕን ምስ ተኣምር ዝዳረግ ተግባርን ድማ ዝነበረ بتوسخون ጸላኢ ናይ ዓውደ ኩናት ኩነታት ኣብ ግምት ብምእታው ዝሓንጸጾ ስልቲ ንምንቅስቃስ ኣብዮታዊ ሰራዊት መጢጥካ ምዝርጋሕ ታክቲክ ተሰረተ ነበረ ነዚ ንምግባር ብዙሕ አሸጋሪ ነበረን ኣብ ወሰንቲ ዝኾና ነቁጣታትን መሰጋገሪታትን ዶሽካታት ኣሲሩ መደናገሪ ተኹስታት ምኽፋት ኣኻል ነበረ ሰራዊት ኣብ ካሚን ማለት ቅርጺ ፊደል ሀ ኣትዩ ከይቁረጽን ከይረምን ግድን ክምጠጥ ነበሮ እዚ ድማ
ኣዝዩ ልዑል ሓይሊ ሰባሓትት ነዘን ወሰንቲ ገዛእቲ ቦታታት ክከላኸል ተጠቀመሎም መብዛሕትኦም ስንኩላን ብዝኾኑ ኣባላት ዝተዋጽአ ብርጌድ 75 እዩ ይበሃል መብዛሕትኦም የእጋሮም ዝሰኣኑ ስለዝኾኑ ንድሕሪት ክሃድሙ ይክእሉን እዮም ስለዚ ድማዩ ሓንቲ ዶሽካ ሓደ ኣካለ ስንኩል ወንበዴ ኣብ ዘለዎ ስጋብ ዘይተደምሰሰ ሓደ ሻለቃ ሙሉእ ሰራዊት ጠጠው ከብል ይኽእል ብዘይካዚ ድማ ንጸላኢ ዘተኣማመኖ ብቕልጣፈ ናይ ምንቅስቓስ ዓቕሙ ነበረ ነቲ ጤረር ኣጸቢቑ ፈልጦ እዩ መውጽኡን መእተዊኡን ኣጽኒዕዎ እዩ ነቲ ኩነታት ኣየሩን ተለማሚድዎ እዩ ማይ ዝርከቦም ነጥብታት ኣድቂቑ ይፈልጦም እዩ ከም ገመልውን ማይ ከይሰተየ ነዊሕ ክጸንሕ ይኽእል እዩ ማይ ህይወት ብምዃኑ እቲ ኩናት ነተን ማይ ዝርከበለን ነጥብታት ኣብ ምቁጽጻር ተመርኮሰ ነበረ በንጻሩ ኣብዮታዊ ሰራዊትና ብኻርታ ተዘይኮይኑ ነቲ ሜዳ ውግእ እምብዛ ይፈልጦን እዩ እቶም ኣብ ካርታ ተመዝጊቦም ዝነበሩ ገለገለ ቦታታት ውግኡን ኣስማቶምን ርሕቀቶምን ብራኺኦምን ግፍሖምን ቅኑዕ ኣይነበረን ስለዚ ድማ ኣንፈትካ ናይ ምጥፋዕ ልዑል ተኽእሎ ነበረ ኣብ ዘላታ ተወሰኸታ ድማ እቲ ከም ሽሮ ጦቕ ዘብል ኩነታት ኣየር ነበረ ንሰራዊትና ጋሻ ዝኾነ ኩነታት ኣየር እዩ ንሱ ንባዕሉ ቀታሊ እዩ ዝኾነ ኮይኑ ወዲ ሰብን ተደሊዩን ተወሲኑን ዘይጻወሮ ነገር ስለ ዘይነበረ እቲ ማይ ጽምእን ሓሩርሲ ምተጻወሮ እቲ ዝዓበየ ጸገም እንዳተዋጋእኻ ነቶም ከም ዓበይቲ ህንጻታት ደው ዝበሉ እምባታት መሕኳር ነበረ ጎቦታት ናቕፋ ኣይኮነን ዶ ዕጥቅን ስንቅን ሒዝካ እንዳተዋጋእኻ ብዘይ ጾር እንዳተንፈሓኳ ኸማን ብቐሊሉ ዝድየቡ ይነበሩ እቲ ኣብ ዝባኑቶም ኣኽራናት ዓሪዱ ዝጽበ ዝነበረ ጸላእ ድማ ስቂሉ ዋላ እንተዘይተዓዘበ ብዙሕ ሓልኪ ግን ኣይነበሮን ኣብ ምቹእ ቦታ ተቐሚጡ ቡምባታትን ኣማንን ምድርባይ ጥራይ ይኣኽሎ ነበረ ከምዚ ዝኣመሰለ ኩናት እዩ ንኣበዮታዊ ሰራዊትና ዝጽበዮ ዝነበረ ነብስኻን መስዋዕቲ ንምቕራብ ዝሓትት ሚሽን ወይ እውን ተልእኾ ነበረ እሞ ድማ እነዚኦም ተዳልዮም ድልውነቶም ኣብ ገጾም ይንበብ ነበረ ረኣኽዎም ኮራእኹ ድማ ነቲ መግለጺ ዝሃበና ሓደ ንውሒሉ ቀጢን ጽቡቕ መንእሰይ ብርጋዴር ጀነራል ነበረ ኣብ ቀረባ ጊዜዩ ኣብ ቅድሚ ሰራዊት ማዕርግ ብርጋዴር ጀነራል ዝተዋህበ ነቲ ቀይሕ ጽቡቕ ገጹ ሓሩር ሳሕል አንዲድዎ ቁር ሳሕል ሓሪስዎ ካምሲን ሳሕል ድማ ኣማዲዎ ነበረ ብዙሕ ኣይዛረብኒ ርግኢሉ ከም ፍላስፋ እንዳሓሰበ ነቲ ነዊሕ ጭሕሙ በተን ነዋሕቲ ጻብዕቱ ይፍሕሶ ነበረ ጸላም ናይ ሓጺን በትሪ ካብ ኢዱ ኣይትፍለንያ ይምርኮሰላ ካርታ ሕብረላ ተሓጋገዝቱ ጽዋዓላን የፋንወላን እቶም ተሓጋገዝቱ ልዕሊ ምንቅስቓሳት ገጹ ምንቅስቓሳት በትሩ ይከታተሉ ነበሩ ትዕግስቱን ቆራጽነቱን አድነቅኮ ብፍላይ ምዞም ሰባት ብሓባር ደው እንተንብል ነዚ ገዛእ መሬት ሒዝና ክምህ ዘብለና ናይ ደገ ጸላኢ መሃለዎን ሕማቕ ዕድል ኮይኑ ክልቴና ማዓንጣና ንፋለጥ ደቀይ ሓንቲ ኢትዮጵያ ኢና እዚዩ ድማ ነዚ ኩናት መሪር ዝገብሮ ኣዝዩ መሪርን ዘስካሕክሕ ኩናትን ኢሉ ኣብ መወዳእታ ተዛረባ ዘረባ ንልበይ ተንኪፋቶ ነበረት ብዛዕባ ናይ ጸላኢ ናይ ውግእ ስትራቴጂን ታክቲክን ክገልጽ ዝጸንሐ ኮሎኔል ታሪኩ ወልዳይ ነበረ ጸሊሙ ዓቢሩ ጨጉሩ ድማ ዝገደደ ጎፍጊፉ ነበረ ምስቲ ዝነውሕ ጸጉሩ ቁመቱ መሊሱ ዝነውሕ ኮይኑ ተራይኒ ኣብ መዕጸው ናይ መብርሂኡ ንምጥቕላል ነካይዶ ውግእ መስዋዕትነት ዝሓትት እዩ ነዚውን ተዳሊና ኣለና ኣብ ልዕሊ ናይ መብዛሕትና ኣባላት ኣብዮታዊ ሰራዊት ሬሳ ናይ ዓወት ኣርማ ከም ተንበልብል ጠርጣረ የብለይን ኢሉ ነበረ ኣይተጠራጠርኩን ኮሎኔል ታሪኩ ዘይገብሮ ዝዛረብ ሰብ ኣይነበረን ግን ስለምንታይ ያህድመን ከም ዝነበረ ስጋብ ሕጂ ተረዳእንን ኣፍ ዓበት ካብ ዝኣተን ኣላ ህሞት ጀሚሩ ኣብ ዝረኣየኒ ካባ ይሃድም ንሓደ ቀያሕቲ ውልዶታት ዝተባህለ ሻለቃ ሒዙ ነፍሱን መስዋዕቲ ያዳልዩ ናብ ብራኸ ቁጥሪ 1702 ንኽወፍር ይዳሎሎ ክብሉ ሰሚዐ ነይረ ኣባላት ቀያሕቲ ውልዶታት ካብ ጎኑ ኸይተፈለዩ ካብ ኦጋዴን ስጋብ ሳሕል ክዋግኡ ዝጸንሑ በሃል ከም ሓወም ፈትዎ ከም ሓላፊኦም ድማ ክብርዎ ንሱን ከም ነፍሱ ይዝፈትዎም ንኹላቶም ብነፍስ ወከፍ ኣስማቶምን ስርሖምን ይፈልጦም እዩ ዝበሃል በሓደ ልቢ በሓደ መንፈስ ንሓደ ዕላማ ናብ ብራኸ ነጥቢ 1702 ንምውፋር ኩሎም ድልዋት ነበሩ ብራኸ ነጥቢ 1702 ዝበረኸ ጎቦ ኣይኮነን ንኣብነት
كم براخ نطبي 259 زأمسلو ጎቦታት አለው ምናልባቱን ካብኡ ዝብርኹ ካልኦት ይህሉ ኾንዮም براخ نطبي 1702 مفتح نقفا እንዳተባሃለ ዝንገረሉ ብድሕሪ መዕረፎ ነፈርቲ ነቅፋ 4 ኪሎ ሜትር ርሒቑ ዝርከብ ስትራቴጂካዊ ጎቦ እዩ ነዚ ገዛእ ቦታ እንተ ተቆጻጺርካ አፍ ደገ ነቅፋ መቆጻሪ ካልዩ ዕላማ ኮሎኔል ታሪኩ ድማ እዚ ገዛእ መሬት ነበረ ካብ ዕላላት ከም ሰማዕኽዎ ብዛዕባ እዚ ገዛእ መሬት ክሓስብን ክሓልምን ውዒሉ ይሓድር ነበረ ብዛዕባኡ ይሓስብ ይሓልም ይዛረብን ሓንሳብ ለይቲ ካብ ድቃሱ ባህሪሩ ይትንስእ ነበረ እቲ ጎቦ ፍሉይ ስምዒት ሓዲሩ አጸሊሉ ወሎ ክባል ሰምዕ ነይረ ካብ ማዕዶ ዝሃደመን ግን ብሰንኪ ዝኾይኑ ኣይተሰማዓንን ብሰንኪ ፊያሜታ ጊላይ ክኸውን ኣለዎ በልኩ ብልበይ ካልእ ደኣሞ እንታይ ኣሎ ዝኾነ ቅርሕንቲ መንጎና ይልቦን ብስራሕ እውን ተጎላፊትና ይንፈልጥና ግዜን ስራሕ እንተ ዘይፈላለየና ስባ መታዓቢቲና ነርና ወይሲ ዕድመ ፈላልዩና ኸውን ዕድመ ንሰባት ይቕይሮም እዩ የዕሩኽ መታዓቢቲ ከም ጓኖት ክፈላለዩን ክጠማመቱ ንኽእሉ እዮም ነቲ ምኽኒት ክፈልጦ ደለኹ ንዑ ኸዘራርበሉ ደረኸኒ ካልእ ምኽንያቱን ነይሩኒ ምስኡ ናብ ብራኸ ነጥቢ 1702 ክድይብ መዲበ ነበርኩ ስለዚ ድማ ናብ መደቀሰይ ኣይከድኩን ንኮሎኔል ታሪኩ ክረኽቦ ነይሩኒ ሳላ ፍሬው ዘሪሁን ንኮሎኔል ምርካብ ብዙሕ ኣይጸገመንን ፍሬው አፍ ዓበት መጺኡን ከንቲባ ኮይኑሎ ናይ ዘዛኣተዋ ከተማ ከንቲባ ይዝኸውን ዝንኡ ቀዲሙ አፍ ዓበት በጺሑስ ኩሉ አባል ሰራዊት ከንቲባ እንዳበለ ነበረ ጽውዖ እንታይ እዋኑ በጺሑ ተፈታውነት አጥሪው ዘገርም እዩ ንኮሎኔል ታሪኩ ሲዕብና ናብ ብራኸ ነጥቢ 1702 ክንዲብ ተሰማሚዕና ነበርና ካልኦት ሰለስተ ጋዜጠኛታት ሓደ ናይ ቴሌቪዥን ቪዲዮ ቀዳሓይ ምስ ተሓጋጋዚኡ ከምኡን ሓደ ሰዓላይ ፎቶግራፍ ብዋዛ ካብ ምራሒና ዳ ከመልና ክንተርፍ ብምባል ምሳና ክድይቡ ተሰማሚዖም ነበሩ ሻለቃ ቀያሕቲ ውልዶታት ዝዕረፉሉ ቦታ ፊት ሆስፒታል አፍ ዓበት ነበረ አባላት ሰራዊት መጋርያ አጉዶም ዝፈልሐ ሚኒ ድራፍት ወይ ወንድሙ እንዳሰተዩ ይደርፉን ስዕስዑን ነበሩ ናይ ኩናት ዳንኬራ ተሓጋጋዚ ኮሎኔል ታሪኩ ቴንዱ ወርአየኒ ናይ ፋኑስ ብርሃን ነበራ ኮሎኔል ታሪኩ ጥርሙዝ ዊስኪ ብቅድሚኡ ገቲሩ ኣብ ሓንቲ ንእሽተይ ኩርሲ ኮፍ ኢሉ ሽጉጡ ይውልውል ነበረ ምስራየኒ ብዙሕ ኣይተሓጎሰን እዛ ጥርሙዝ በይንኻ ክትውዳይ ከምባራ ሓሲብካ ኢለ ኣብ ቅድሚኡ ኮፍ በልኩ ደስከ ይበሎ ሕዝ በለንሞ ስቃጥላ ሃበኒ ብኬሪ ኣይነበረናን ንዓወትናን ኣብ ንእስነትናን ዘሕለፍናዮ ጥዑም ግዜን በልኩዎ ስቃጥላ ይናልዓልኩ ምናልባት ናይ መወዳእታ ጥርሙዜን ናይ መወዳእታ ጽዋይን ክትከውን ትኽእል እያ ካብስ መራይ ሒዝያ መጽ ንዓወት በሎሞ ስቃጥሉል አለ ስቃጥላታትና ጋጨና ነቲ ደረቕ ዊስኪ ማዓኩሞ ስለምንታይ ኮሙ ትብል ኢላ ሓተትኩዎ ዝመርሖ ሰራዊት ነብሱን ንመስዋዕት ዘዳለው ምዃኑ ትፈልጥ እንዲኻ በለኒ ይፈልጥ ግን ተዓዊትካ ክትምለስ እንዲኻ ብሕጁን ብዙሓት ጽዋታት ሓቢርና ክነልዕል እንዲና በልኩዎ ተስፋ ገብር ኢሉኒ ሽጉጡ ቃዕቃዕ አቢሉ ፈተሸሞ ኣብ ሰፈራ መሊሱ ተንበለ ካቤ እንተይ ያድም ነበረ እቲ ደረቕ ዊስኪ ግድ ድፍረት ይውኒ ናብ ዘምጻኒ አውራ ጉዳይ አተኹ እንታይ ገረካይ ስለምንታይ ካታድመን ዘለኻ ኢላ ሓተትኮ ካብ ክሳድን ላዕሊ ብዛሃድመካ ዘለኹ ዱ ዝመስለካ በለኒ ብሓቂ ታሪኩ ንገረኒ ኣብ መንጎና እንታይ ተፈጠረ ነገር አዶ ዲ ክፈልጥ ደልየ በልኩዎ እንታይ ማለት ካዩ እንታይ አጋጢሙ ዲ ፊያሜታ ጊላዶ ተኸውን ዘቀያየመትና ሓተትኩዎ ዋላ እኳ መን ያ ፊያሜታ ጊላይ እንተበለኒ ገጹ ቀያየር ግን ረአኽዎ በጃኻ እቲ ሓቂ ነገረኒ ኣነ እንዳፈለጥኩ ግደፎም ወናዓኻ ንኻልእ ሰውን ዘቀይም ሰብ ኣይኮንኩን በልኩዎ ብዛዕባ ዝርእስቲ ምዝራብ ሕጅ እንተቋረጽናዮ ሓይሽ ትርር ኢሉ በለንሞ ብዛዕባ ዝውግእ እስከ ኸነዕልል ኣብዚ እንታይ ሞምፂካ ሓተተኒ ነቲ ኩነታት አስተቢለ ነቲ ጉዳይ ገደፍኩዎ እዚ ኩናት ናይ ጋዜጠኛታቱን ታሪኽ ክስነድ የመጽየ በልኩዎ ፈቃደኛ እንትኾንካ መሳኻኸል ይደል የለኹ
إلى تمنيتي قلوز كله نابي ناب نتبي شحن شو عتمي تنكلتن تتسألي الكاديخة إيه نسخة تسألي الكاديخة إذن أي مسوات النت الأخوي يفلت كولفكو ناتي دم فلو يزبل كامنيو ويسن مسوات النت زقرب تقبوت مسيلي تراوخان مسبولكو سحقة كم بحدش تقات لنا ملعنا قروب كبرهن كفوخصون جميرو نبرا صبو حسابيو وسانيخا بحكي زرنغو أنا جنكو سنايكلني لعلوت حلفتي وساني حتت بلني نايمن حتتكو ناي عزازي إزي إلو قد سألمو إزو تهدروا أوبريشنيو أبناي كوينات زونا دما قاديت إنياتات نايمت إنقاد تومكو ريبلنا حجون كلفكو بزعبوي تسقى نفسنا قنحلوينا نجنرال كحطوه ناتكا دقاف تترخيبه نسوي عبيننيو بزعبا تاريخ نسو كابين لعلي يجنق ساغم كم زي كونكا بزاوسكي محدلكا بالكوه ما بزحتنا بزعبا ولك أو تاريخنا ينا زيادة نجنق لك علخا بلني كمو مالتي أي نبرن إجن بخمي بالكوه زوم لو ما أزست زلنا خلاتنا من إسيات مكوناتنا مبزحتنا دما تسمعنا سلطان كيهلو نايترفنيو أبنبور كونتات مبزحتنا من البات كام مرحت برا جداينا حلفنينا أبتي بيروقراسي سرح بيت صحفتون كم أخي كون يترفنيو ناي حدا خفل حلاف قون زي قبو ناي ممر حلاف قون يسنح إذا خمز زعمسلو كونت دما قدنيو ناي سلطان بهجن سماعتن يفتر أمود ما حلافنتنا عشيش ندابلنا سلطان كنقواي تنقل كنعلم نتحدى بحلكو ديقنا كمي كم نحلفوخ نستنتنوعل حما غفاف نوتيو كم زبالكوها ترى تحقاقز تخوينهم كم مسرح زي حلفو سبات لومي أنا يزبالو عبيتي سبا سلطان كوينهم عالو صبوغي عبيوت علوانا يمدب ندالو قنا نشاما سلطان رحيبا أفدق مخفات قبو أيكونن عبقودنو زنبر عربو توانشيفو عبقورشا سلطان كب الزرائي سب كله لومي أنس كان من دوين إسي إقنا يرأخو مونديخم تمالن تاينيرو اندابلا ددحر سلطان يقوي نسلطان نبهقو ننهزبي تقمي عبيت بلتسقنان لعلنان حبنن تزخوون صبوغي نيرو قنا يكونن نولكاو تقمو من بحقمو من سلطان زدلو سابات بزيحوم عالو بسلسة مقنياتات زخونا بقعت زي ورلوم سابات أب سلطان مزوبزحو حقري بدل قدامي هاجر وازا يكونن هاجر ناي نفالت إنا كحككا حكني بزبل مرحوز تأخو سبات أي تمرحنيا كالا أي كم زيوم زا أمسولو سبات أبزوريا سلطان اندابزحو بزخدو متن عدا حرحر نتي سعرر كم تيمي ليفانجيلاس زبولو حدش مدى بيفتدل سالساي ناي سلطان بعلقنا زي ترفيو سلامن تاي مسلكا لومي برستي غزا خراين كالوت أتاويتاتن ممكح تريفولو ناي قدم منجتات أتاوي نقيصهم اللو ناي مبزحتنا ولقاو سسعقن أبوتو اللو أبيوتنا يورسومن أمون تايدا أتقبر تمستير قلتيف كاسلطان مجباتيو بممسال بقرحي بتنكول بملحاس أداغا تنكول عميرولو بدحريو دا انتاي ترفه فيلان مكينان تمارس تعم تبلع تستي تخدن تزنت معالتاوي عمبابان دا مسلك أتغيد قونا جوندا مارتسكا هيوت تقطف بتليفون هالو ندابلكا غزا نتدلي غزا سراح نتدلي سراح وسخ دموز نتدل دما دموزا توسخلا تطقيمكا متقام بليعها مبلع سلطانكا تطقيمكا ጥቅምታት ንዝፈተኻዮምን ዝደለኻዮምን ከም ጸበል ምንጻግ እዚ ሁሉ ግበራሎ ኣነ ዘስጋኣኒ ብስም ህዝቢ ተላዒልና ካብ ህዝቢ እንዳረሓቕና ከድና ንህዝቢ ጓኖት ኮይን ኸውን እዩ ምጽራይ ኣብዮትና ብስም ህዝቢ ካብ ሽቀጡ ነጋዶ ክጸርለዎ ንናይ ውልቅና ታሪኽን ዝናን ዝያዳ ስለንጭነቕ ምሕባር ተሪፉ ውልቃው ጉያን ሸብዳዕዳዕን ይነግስ ነዚ ዝኣመሰለ ኩነታት ብፍላይ ኣብ ዓውደ ውግእ ኣዝዩ ሓደገኛ እዩ ኣነ ካብ ጸላእን ላዓሊ ዘስጋኣኒ እዝዩ በለኒ እንታይ ገበር ኢልካዮ ኣብዮት እዩ እዋን ኣብዮት ኢና ዘለና ኣብዮት ማይ ቁዕዑ ስጋብ ዝረክብ እዚ ዓይነት ኩነት ከጋጥም ግድን እዩ በልክዎ ኣብዮት ምምዕራይ ናይ ንኡሳን ከበርቴታት ማለት እዩ ኣይኮነን በለሞ ናብ ሓንቲ ኣብ ውሽጢ ቴንድኡ ተሰቂላ ዝነበረት ኣርማ ብፍሉይ ተኪሩ ድሕሪ ምጥማት ቀዲምና ናይ ሓፋሽ ናብራ ምንባር ሞቱ ድማ ሙማት ክንምሃር ኣለና
تمنيتاتنا خابناتو وصاو خون يبلومن حجي ازن مونك دفو نستسكا يلوس قاتلو على ستنا هندبت تنبله ناي ابالاتو فخران ጨፈራን يسمع نبره نابراو تهدر لومي درفن سعسيتن صباح كويناتن موتن هيوت يذكركادو دك غزاوتنا اكيبكا كوينات كتتصاوتنا بلكو فشخيلو مصاي يراين نيرو يغدي بلني مهلاو طعم تناي بحق صوتا حجي حبيرنا هنتصاوتينا بلكو و محلاو طعم يلو عن وحيو تنفسمو اسمرا خمي الله بلني عيتلوطتن حجون كم قدما صبقتن تحزنن بلكو إرترا كلها صبقتن تحزنني بلني أبزو فراغ يحكو بناسي قال تحدثو تركب له تخو تسفى قبر بلكو نهتي تسفى ونسيو يلون نسقبله ترموس ويسكنا تولدت نايك أي حتي ولدوتات فخران شفران زيادة حيلو يسمع نبره عم وداتا زحزن نجر زناي مجنسال باقي مدري إرترا زوقلو أو حنقول إرتراوان زي متى ناي بعداويان زاوط مخانيو اتخال زحزنا كادما نزي ناي بعداويان حساب كما سارح وخانم زوقلقلون زواقولون بعلوم دك زغف لهاجر مخانومي كم تبشحات زقصرو إرتراويان نزاو كبتن تحزنن هاجر زدمي وازلو بنصارو دما كالو تاشحات مثل حدنتن كبرن يدميولالو نابنت كما خازا مسلو حزب ኢትዮጵያ አማራጭ ይውሉን ህላዊው ሓድነቱ ጥራዩ ሓደ ኢትዮጵያዊ ሓድነቱ ሲኢኑ ከመይሉ ኹነብር ከም ዝኽእል ይራኣየኒ በልኩዎ ኣነውና ይራኣየኒ ሰብኣውነቱ ዋጥፊኡ ዝነብር ህዝቢ ፈጺሙ ይራኣየኒ በለኒ ኣዝዩ ዝርብሸን ነገር ስለዝነበረ እቲ በዓወት እንዳገስገሰ ዝመፀ ሰራዊትና ፋሕፋሒሎምን ይሃድሙን ዝነበሩ ወንበዴታትን ከይደምሰሰ ስለምንታይ ተረፈ ወንበዴታት ተንፋስ ረኺቦም ኣብ ናቕፋን ኹደው ዕድል ንምንታይ ተዋሂብዎም በቲ ዝነበረና ናይ ዓወት ናህርን ድፊኢትን ዓወታትና ወሲኹም ተዝድምሰሱ ነይሮም እዚ ናይ ሎሚ መስዋዕቲ መድለየዶ ኢለ በድራጋ ሕቶታት ዓቕሉ ጽበብ ኩሉ ምናልባት ሰራዊትና ዓወታቱ ኸይቅጽል ተገበረሉ ምኽንያት ጸላኢ ሰዕረታቱን ምድኻሙን ተገንዚቡ ናብ ናይ ምይጥን ዕርቅን መገድን ይመጽእ ኸውን እዩ ካብ ዝብል ግምት ይኸውን እዩ ርግጸኛ ይኮንኩን ግን ምንም ወለዩ ሽግር ኤርትራ ክፍታሕ ዘይደሊ ኢሉኒ ስቕመለ ነዊሕ ክንዕልል ድሌታይ ነበሮን ልቡ ምስቶም ቀያሕት ውልዶታት ነበረ ኣመንጉኡን ኣመንጎ ፊያሜታን ብዛዕባ ዝነበረ ርክብ ዝኾነ ነገር ክፈልጥ ብዘይምኽኣለይ ግን ልበይ ነደደ ምዕራፍ 4 ጉጅለ ጋዜጠኛታትና ምስ ቀያሕት ውልዶታት ዝተባሃለ ፉሉይ ሻለቃ ናብ ብራኸ ነጥቢ 1702 ንኽድይብ ክነእምን ዝተገብረ ጻዕሪ ቀሊል ኣይነበረን ናይ መጀመርታ ካታ ነጥቢ መን ሓላፍነት ይውሰደሎም ዝብል ሕቶ ነበረ ንታሪኽ ሰኒድካ ናብ ቀጽልት ወለዶታት ምስግጋር ንጋዜጠኛታት ሓዊስካ ናይ ኩሉ ሓላፍነት ስለዝነበረ ሓላፍነት ሙሳል ዝብል ነጥቢ ብዙሕ ኣይካተአን ግዳ ኣዝዩዋ ካታ ኮይኑ ዝተረኽበ ነጥቢ ስለምንታይ ነቲ በቀያሕት ውልዶታት ተሰመየ ሻለቃ ብፉሉይ ክስዕብዎ ሓሪኹም ብናይ ውልቀ ተበግሶ ኣብ መስዋዕት ዝኣቱ ዝነበረ ፉሉይ ሓይሊ ዕማም ምስ ምዃኑ ንዑ ስዒብካ ምኻድ ዘይምኽኑ ይዕንደራዶ ይኮነን ብምባል ተቃውሙና ገለገለ ኣዘዝቲ ነበሩ ካብ ቀያሕት ውልዶታት ዝዓበየ ተልእኾ ዘለዎም ኣባላት ሰራዊት ኣለዉ ንዖም ስዒብኩም ተትኸዱ እቲ ኩነታት ንስራሕኩም ዝያዳ ምጣዕመ ከምቲ ትብልዎውን ነቲ ታሪኽ ናይ ምስናድ ዕላማኹም በዚ ግንባር ምስ ዝወፈራ በራጊድ እንተ ትስለፉ መሓሸ ኢሎም ሞገቱና ኣጊሂዶም ምሳና ዘይትወፍሩ ዝብሉ ኣዘዝትን ናይ ፖለቲካ መምራሕ ሓለፍቲ እውን ነበሩ ኣነ ግን ምስ ቀያሕት ውልዶታት ክነቅል አንቂደ ስለዝነበርኩ ኣብ ውሳነ ይጸናዕኹ ጓድ ጸጋዬ ኣብ ዓውደ ኹናት ድርቅና ናይ ሓሳብ ቦታ ይብሉን በለኒ ኣዛዝና ደው እዚ ጭሕሙ እንዳሐሰየ ንሕናውን ብፍቃድና ንነፍስና ናብ መስዋዕት ንምቕራብ ወሲና ኣለና ናብ ብራኸ ነጥቢ 1702 ክንድይብ ኢና ኣኸለ
ኣብዚ ጉዳይ እንዳተኻታዕና ስለምንታይ ግዜ ከም ነጥፋ ይርዳእንን እዩ ብምባል ናይ መወዳእታ ውሳኔ ኣትሪረ ገለጽኩ። እንታይ ዶ ግድለኒ ወታደራዊ ቤት ፍርዲ ይምልከተኒ። ብቐሊሉ ሓሳበይ ዘቐየረኒ ነገር ኣይነበረን። ኣነ እውን ከም ኮሎኔል ታሪኩን ኣባላት ቀያሕቲ ውልዶታትን ብራኸ ነጥቢ 1702 ፍሉይ ስምዒት ከሕድረለይ ጀሚሩሎ። ሕልሞም ሕልመይ ወኖሙን ወነይ ኮይኑሎ ሞቶሙን ሞተይ ናብ ብራኸ ነጥቢ 1702 ነብሰይ ደይባ ክሪኣ ጀመርኩ። ቀትርን ለይትን ብውነይን ብሕልመይን ካብቲ ኣኼባ እንዳወፃና ንኮሎኔል ታሪኩ እንታይ ዳ ትሚልካ ክድግፈኒ ነይሩካ በልክዎ። እንታይ ኢለ በለ ኣገዳሲ ተልእኮ ይልካ ድማ ናይ ውልቁ ታሪክ ክብል እዩ ተበሉኻ ኣነ ናይ ውልቀይ ታሪክ ኣያሕስበኒ ኣይጨነቐንን እዩ ኢሉኒ ነተን ነዋሕቲ የእዳው ከመይ ከም ዘብለን ጠፊዎ። ብዝኾነ እንቋ ሓጎሰካ ካብ ብሎሚ ኣብ ትሕቲ ትእዛዘይ ምዃንካ ፍለጥ ዋዛ የለን እመነኒ ብቀረባ እዋን እንታይ ተካል መዓልቲ ናብኡ መፅየ ክትብል ኢኻ ኢሉኒ ነተን ነዋሕቲ ቐላጾሙ እንዳዘርገሐ ኸደ። ብረት ክሕዝ ከሎ ጥራዩ ከመይ ከም ዘብለን ዝፈልጥ የእጋሩን ብቕልጣፈ ዝንቀሳቐሳ ኣብ ዓውደ ኩናት እየን እዮም ዝብልዎ። ከይቆስቆስኳዮም ዝራብ ኣይፈቱን እዮም። ግዚኡ ዘሕልፈሉ ፍሉይ ልምዲ ይነበሮን። ጥርሙዝ ዊስኪ ኣብ ቅድሚኡ ገቲሩ ጥራይ ይሰቲ። ሓንሳብ ኣብ ኩናት ካብ ጎኑ ዝወደቑ መቓልስቱ ዘኪሩ በይኑ ይነብዕ። ኣብ ዓውደ ኩናት ጥራዩ ሕጉስን ፍሕሹን ዝኸውን እዮም ዝብልዎ። ኣብ ኩናት ዝርየሉ ግዜ ነዊሕ ኣይነበረን። ሻለቃ ቀያሕቲ ውልዶ ንሻዓ መዓልቲ ሰዓት 13 ባዶ ክንቀሳቐስ ተኣዚዙ ነበረ። ልክዕ በታ ተባህለት ሰዓት ካብ ኣፍዓበት ተንቀሳቐስና። ሰራዊት ቀያሕቲ ውልዶ ነተን ቀዲመን ዝተንቀሳቐሳ በራጊድ ክፍለ ሰራዊት 17 ስንቂ ከብጽሕ ነበሮም። ስንቂ ዝፀዓና ብዙሓት ናይ ሲቪል ማካይን ጽዕነትን ምስ ሰራዊት ሓቢረን ተንቀሳቐሳ። ቀያሕቲ ውልዶታት ዝዓጠቕዎ መብዛሕትኡ ፎኪስ ብረት ነበረ። ሰራዊት ካብ መደበሩ ብልዑል ወንን ሞራልን ተንቀሳቐሰ። ሓደ ካብቲ ናይቲ ጽቡቕ ሞራልን ወንን ምኽኒት ድማ እቶም ቀዲሞም ዝተንቀሳቐሱ 17 ሳልሳይን ክፍለ ሰራዊታት ቀዳማይ ምዕራፍ ዕማመን ብዓወታት ሳሊጠና ኣለዋ ዝብል ጥዑም ዜና ስለ ዝተሰምዐ ነበረ። ገማግም ቀይሕ ባሕሪ ሲዒቡ ናብ ኣልጌና ተበገሰ ዘምሰለ ናይ ኣንበሳ ሳልሳይ ክፍለ ሰራዊት ሓደ ክንፊ ሃንደበት ናብ ጸጋም ብምትዋይ ጸላኢ ዘይገመቶን ዘይተጸበዮን መገዲ ብዘደንቕ ፍጥነት ንስትራቴጂካዊ ዝኾነ ቦታ ሮራ ጸሊም ኣብ ትሕቲ ቁጽጽሩ የእትይዎ። ናይ ወገን ሰራዊት መጥቃዕቲ ሃንደበት ስለ ዝኾኖ ጸጋማይ ወጋኑ ተቃልዐ ጸላኢ ናይ ምክልኻል ውግእ ክገብር ኣይከኣለን። እቲ ሃላይ ሳልሳይ ክፍለ ሰራዊት ናብ ኣልጌና ይምርሻሎ ኢሉ ነብሱ ዲቑ ነበረ። ሰራዊት ጸላኢ ዝሞተ ሞይቱ ተማረኸ ተማሪኹ ዝተረፈ ነብሲ ያውፅኒ ይበለ። ዕጥቂ ደርቢዩ ትንፋሱ ሂዙ ሃደመ። በቲ ዝቐረበ ጸብጻብ መሰረት 2000 ሰራዊት ጸላኢ ሞይቶም 77 ተማሪኾም ልዕሊ 317 ዝኾኑ ተፈላለዩ ኣጽዋራትን ሬድዮ ርክባትን ዝተማረኸሉ ውግእ ነበረ። ብርግጽ ድማ ፍጹም ዝኾነ ታክቲካዊ ዓወት ነበረ። እቲ ካብ ቀምጨዋ ተላዒሉ ብመንጎ ጎላጉል ናሮን ስንጭሮ ቲክሲን እንዳተጓዓዘ ናብ ርህርሆት ዝተወንጨፈ ክፍለ ሰራዊት 17 ኣብ ሓደ ምዕራፍ ዓወት ናብ ተኻልእ ብዘደንቕ ፍጥነት እንዳተሓንበበን ናይ ጸላኢ ናይ ጸጋም ምንቅስቓስ እንዳሃለወን መቋረፂታት እንዳዓፀወን ንየማነ ጸጋም ዓሞቕቲ ቦታታት ጊልሳ ወይ ቲክሲን ከምኡን ብሸነኽ ምዕራብ ዝርከቡ ላዕለዎት ወታደራዊ ገዛእቲ መሬታት ብምቁጽጻር ኣፍ ደገ ናቕፋ ይኾሕኮሓሎ ዝብል ዜና ብዝበጽሐ ድማ ሓጎስ ካብ ጫፍ ናብ ጫፍ ተቃልሐ። ሰራዊት ቀያሕቲ ውልዶታት ብዘይ ዝኾነ ነጻሪ ናብ ዕላምኡ ክግስግስ ጀመረ። መበል 17 ክፍለ ሰራዊት ሰባቢሩ ብዘጽረዮም ናብ ዓወት ጎደናታት ጓዓዙ ስለ ዝነበሩ ኣብ መገዲ ዝኾነ ዕንቅፋት ከም ዘይጋጥሞም ፈሊጦም ነበሩ። ሓደ ካብ ዕማማት ክፍለ ሰራዊት 17 ንቀያሕቲ ውልዶታት መገዲያ ጽሪኻ ኩነታት ኣማቻቺኻ ምጽናሕ ነበረ። ቀያሕቲ ውልዶታት ዝዓበየ ዕማም ይጽበዮም ስለ ዝነበረ ቀዲሙ እንዳተዋግአ ክዳኸም ኣይተደለየን። ሳልሳይን 17 ክፍለ ሰራዊታት ካብ ጊልሳ ሸዊ ናብ ናቕፋ ዝኣቱ መገዲ ናይ እግሪ
ከምኡን ናቕፋ ምስኣል ጌና ዘራኽብ መገዲ ምዕጻው ስጋብ ሕጂ ንዝተቆጻጸርዎም ወሰንቲ ቦታታት የማነ ጸጋቦም ምድልዳል ነይርዎም ነዚ ንምግባር ግን ቅርጽቲ መሬትን ግፍሕን ኣይፍቅድንዩ ኣብ ልዕሊኡ ጸላኢ ነተን መገድታት ንምቁጽጻር ሻማ ይብል ነበረ ጸላኢ ነዘን መገድታት ከይተቆጻጸረ ወይ እውን ናብ ናቕፋ ዘምራሓኻ ነጥብታት ብራኸ 1521 ንመሓዝ ወሳኒ ዝኾነት ብራኸ ነጥቢ 1702 ቀዲምካ ምቁጽጻር ኣገዳሲ ነበረ ጸላኡ ነዚ ተረዲኡ ነጥቢ 1702 ወይ ሞት ኢሉ ደሊሉ ዓሪዱ ይጽበ ነበረ ናይ ሳልሳይ ናይ 17 ክፍለ ሰራዊታት ቀጻለ ዓውታት እምባር ኣብ ምስላጥ ወይ ዘይምስላጥ ተልእኾ ቀያሕቲ ውሎታት ተመርኮሰ ነበረ ኩሎም ኣባላቱ ድማ ነቲ ኣብ ዝባኖም ዝነበረ ሓላፍነት ዘይፈልጥ ኣይነበሮምን ይኾርዑልናዮም ኣይከሓፍሩልናን ብልዕል ሬሳና ሰጊሮም ናብ ናቕፋ ከኣትውዮም ኣብ ብራኸ 1702 ቀይሕ ምርኢት ናይ ቀይሕ ኮኸብና ክነርኢና ኢድካ ከይትህብ ኣብ ልቡ ኸድካ ደው ምባልዩ ሞት መን ይፈርሕ ታሪኩ ዝኣመሰለ ጅግና ሓረስታይ ኩናት ሒዝና ኣይናይ ወንበዴዩ ቅድሜና ደው ዝብላ ቃላት ኣብ ፈቆድኡ ይስማዓ ነበራ ነቲ ቁልጡፍ ጉዕዞ ናይቲ ሰራዊት ሓሓሊፉ ዝኸልፍ ዝነበረ እቲ ናይ ሑጻ መገዲ ጥራይ ነበረ ክልተ ዓበይቲ ናይ ጽዕነት ማካይን ኣብ ሑጻ ተቐርቂረን ነበራ ረስኒ እንዳወሰኸ ኸይድ ኣየር ናብ ውዑይ ሓፋ ይቕይር ጉዕዞና ስንጭሮታት ሒዝካ ስለ ዝነበረ ንፋስ ዝበሃል ኣይነበረን ይዕፍን ረሃጽ ከማይ ጀረብረብ ብል ኩሉ ሰብ ብድሕሪኡ ማይ ዝሃረሞ ይመስል ጀርቢቡ ነበረ ተን ማካይን ተደፊአን ተሳሒበን ስጋብ ዝወፃ ሰራዊት ብኽልተ ወገን ይዓረፈ ብዘይካ ገለገለ ጫዓታትን ቆጥቋጣትን ካልእ ዝርአ ገረባ ኣይነበረን እቲ ከባቢ ኣእማን ዝበዝሑ ቁርባታት ይዕብልልዎ ገለ ውሕዳት ወተሃደራት ነቲ ከባቢ ንምንጻር ተንቀሳቐሱ ቶም ዝበዝሑ ድማ ኮሎኔል ታሪኩ መሪሕዎም ናብተን ኣብ ሑጻት ተሸኽላ ማካይን ወሪዶም ከውጽወን ንጽዕሩ ነበሩ ንወተሃደራቱ ንሱ ዘይሰርሖ ነገር ኣየስርሖም እዩ ዝገርም ነገር ጥብት ብል ረሃጽ ኣይትረአዮን እያ ሃንደበት ብርቱዕ ተኽሱ ክስማዕ ጀመረ ሰራዊት በብዘለዎ በጥበለ ሰንቢደ ዝገብሮ ጠፊዩኒ ዕኒኒ ወርኩ ኮሎኔል ታሪኩ በጥበል ኢሉ ኣዘዘኒ ሽጉጡ መዚዙ ደው ኢሉ ነበረ ብደረተይ በጥበልኩ ክልተ ቦምባታት ተተኮሱ ትስንጭሮ ቃለኸ ምድርን ሰማይን ተደባላለቀ ብድሕሪኡ ድማ ጸጥታ ሰፈነ ገለ ውሕዳት ደቃይቕ ምስ ሓለፉ እቶም ከነጽሩ ዝኸዱ ወተሃደራት ተደጋጊፎም ውግኣት ተሰኪሞም ንመጹ ድሕራይ ከም ተረዳእኹ እቶም ዝቆሰሉ ሰባት ተቆሪጾም ተረፉ ወገናት ጸላእ ነበሩ ሰለስተ ቀዲሞም ሞይቶም ነበሩ ቶም ዝተረፉ ክልተ ብኸቢድ ቆሲሎም ይጻዓሩ ነበሩ ርኤዮም ኣስካሕካሕኩ ሰብነቶም ብቦምባ ተሓማቲሉ ነበረ ንመጀመርታ እዋን ናይ ኩናት ክፉእ ገጽ ረኣኽዎ ከብደይ ተረበሽኩ ሰብ ከይረኣየኒ ፍልይለ ስጋ መሪር ሓሙድ ዝተርፈኒ ኣምለስኩ ብዝያዳ ግን ስዒቡ ዘጋጠመ ነገር ነበረ ዘሰንበደኒ ነቶም ብኸቢድ ቆሲሎም ዝሳቀዩ ዝነበሩ ውጉኣት ክግበር ዝኽእል ዝኾነ ሓገዝ ኣይነበረን ስቃዮም ዋላኳ መሪር እንተነበረ ትንፋሶም ምሕላፍ ኣብያት ሰሓግ ነበረት ኮሎኔል ታሪኩ ሃንደበት ሽጉጡ መዚዙ ብኽልተ ጥይት ገላገሎም ሓንጎል ሰብ ፈሲሱ ክርኢ ፋልማ የነበረሞ ደንዚዘ ተረፍኩ ኮሎኔል ታሪኩ መጺኡ ስጋብ ዘዛርበኒ ኣበይ ከም ዝነበርኩ ወይ እውን ብውነይ ከም ዝነበርኩ ይፈልጥ ኣይነበርኩን ከመልኩም ዳይኹም ታሪክ ኩስኑሉ ምስበለኒ ናብ ልበይ ተመለስኩ ኣብ ሰብነተይ ዝነበረ ፈሳሲ ተጾሚቑ ዝወፀ ይመስል ረሃጽ ተባህላ ይነበረኒ ዝህቦ መልሲ ነበረኒ ቀጸለ ገና ዝኸፈቕ ትሪኢኻ ኣብ ዓውደ ኩናት ሞት ከም ምብላዕ ወይ ምስታይ ተራ ነገር እዩ ኩናት ክፉእ እዩ ዳግማይ ከም ዘይተሓምም ተስፋ ገብር ኢሉኒ ሰሓቐ ከምኡ ክትገብር ነይሩካ ሓተትኮ እንታይ ነቶም ሰባት እቶም ወተሃደራት ጉድጓድ ኩዒቶም ነቶም ሬሳታት ሓመዳ ምልባስ ነበሩ እንታይ እዋኖም ኩምኡ ጉድጓድ ከም ዝኹዓቱ ዘገርም ሞማቶም ዘይተርፍ እዩ ካብ ዝሳቀዩ ኢለ ካልእ ምኽኒት እውን ነይሩኒ በለኒ እንታይ ሓተትኮ ከም ዝረኣኻዮም ኣካላቶም ተቆራሪጹ ነይሩ ካብ ስንኩል ወይ ጎደሎ ኾንካ ክትነብር ድማ ሞት ሓይሽ ብሓቂ ከምኡ ተሓስብ ኢለ ሓተትኮ
نو أنا زعبا إثيوبيا يزحس قولوا أكل زخونة إثيوبيا خري عيدلني مسبلني تحقاقازي ومتيو وتهدراو سلام تادحر مهابو ناي ماي ساعات أغيلو له قوات كورونيل تحقاقازي كورونيل تاريخو حلق أميتي تأنا غاشي يبهل أب قرب أوان كابتراو تهدرنا بحلق أميتي هندبت زلالة المزدف أقلبوتو تهدريو إدكاي تهاب قبل بتسألع إخاد دوبل موت من فرح زبلاناي فخراق علات وتروب كنافورين بجننتو بزوح ميداليات ترخيبيو مبزحتهم أبلات كيحت ولدو عبز تفلالي أقات أميتات تفلالي جننتات سريحهم تفلالي شلمات زروخبو بلوسات وتهدراتهم فيسكا تنفحل لمنكسق استدالو كلو بحبار تدالو براشو خوص كلو براشو وصيو بيدو دالو براشو نابعف كلو براشو نابعفو الجيبو كتصب جمره سدا بمولو وتهدر ما يوخصت جمره براشو ملس كلو براشو مليسو عبوتو قمطا نقدميت كورونيل تاريكو قدمنا مكينو مخادو نسخوم ጋዜጠኛታት አብደለኹም ወሳዓት ማይክሰት ይትخلو ይኹም በደኒ ብራሾ ያውጽ ማይሰተኹ ወይ ነበረ ዝሑል ማይ በዛዕኔ ክወጽደለ ሓንቲ ጥርሙስ ዝሕልት ማይ ንኽረክብ ዝተሓተትኩ ዋጋ ምኸፈልኩ ሰዓት 17 ምሕደር ቦታ ተሓሪው ዕረፍት ኾነ መበል 17 ክፍለ ሰራዊት ሰፈረሉ ቦታ ነበረ ኣብ ዕቢ ዝበለት ጫዓ እምባሶይራ ዝብል ጽሑፍ ተጠቂዑ ነበረ ካብኡ ንእስትብል ድማ ኒያላ ዝብል ጽሑፍ ነበረ ናይ በረኻ ሓረጋታት ታሓይስካብ ዝተሰርሑ ዳሳት ኣምባሳደር ቻው ከረን ዝብሉ ዋስማት ሆቴላት ተጻሒፎም ርከቡ መቸም ወዲ ሰብ ዋላ ብገሃነም ተደርቢዩ ገነት ካብ ምትምናይ ኣያዕርፍኒው እቲ ነገር ክንድት ዘስሐቀኒ መሊሱ ሕዘነኒ ሃንደበት ወተሃደራዊ መንቀስቃስ ነቲ ቦታ መልዑ ዋርዲያታት በቦቶም ሓዙ ፋርኬታን ማንካን ዝተባህለ ድራር ለይቲ ወይውን ኮድ መንቀስቃስ ተዋህበ ማያዝ ሒልካን ምስታይ ዝግበር ጻዕሪ ዘደንቕ ነበረ ገሊኡ ብራሽኡ ዝጀብጀበ ክሻ ተقليلو تحت ገረብ ይሰቅሎ ገሊኡ ብራሽኡ መሊኡ ኣብቲ ናይ ሩባ ሕጻ ፍሒሩ ይቀብሮ ሓለቃ ሚእቲ ጋሻ ጤና ብራሾይ ሒዙና በከም ዘበለ ይፈለጥኩን ግን ብሙሉኦም አባላት ሰራዊት ጋዜጠኛታት ከመንቋቁሕም ዝከናኸኑና ነይሮም ገሊኦም ስወረግ እንዳራአዩና መሳኪን እንታኽ ገብሩ መጹና ብዚ እንዳበሉ ከማፍሮ ምርምጥጡ ነበሩ ቅድም ፀሐይ ምዕራባ ተወለድቲ ብሔረ ራሻይዳ ዝኾኑ ሰባት በየን መጽዮም ከይበልናዮም ካብቲ ሰራዊት ፍልይል ካብ ትርከብ ቃልዕ ስፍራ ይዕረፉ ካብ ጸጉር ርእሰን ስጋብ ጽፍር እግረን ብጸሊም ተሸፈና አዋልድ ብድሕርቶም አወዳት ኮፍ ኢለን ነበራ ገጸና ይረአኒው ሓንቲ ራሻይዳ ጓል ኣብ 10 ወይውን 12 ዕድሚያ ምስተመርዓወት ብዘይካ ሰብኣያ ዝኾነ ወዲ ተባዕታይ ከይረኣያ ትመውት ክባሃል ሰሚዕ ኣለኹ ምግቢ ክትበልዕን ክትሰትኑን ተሸፊና ስለ ዝኾነት ዋላ ሰብኣያ ከናፍራ ይርዮኒ እንታይ ይመስላ ኾና ናይ ሓንቲ ካብን ግልጽ ኣቢልካ ተትሪኣ ዝብል ስምዒት ዋላ እኳ ተሓደረኒ ሰብኣይ ራሻይዳ ገጽ ሰበይቱን ዝረኣየሉ ወዲ ብሰይፍ ከይቆረጾ ኣይድቅስኒው ዝብል ዛንታ ሰሚዕ ስለ ዝነበርኩ ሓደ እንተቆረጸን ኸብምባል ስምዒት ይገታኹ ናይ ቲቪ ካሜራ ሳሊና ንሓንቲ ኻተን ደቂ ኣንስትዮ ገጻ ቀሊዑ ስዕላ ክፍትን ስለ ዝረኣኽዎ ብጉያ ኸይዳ ሓስኩዎ ሓደ ካብቶም መናእሰይ ራሻይዳ ሰይፉ ክመዝዝ ተዳልዩ ነበረ ሰኣለ ካሜራና ኣሸብር ዳርጌ ነቲ ናይ ራሻይዳ ዛንታ ምስዕለልክዎ ካሜርኡ ደርቢሉ ክሃድም ዝተረፎይ ነበረ ናብ ናይ ሰራዊት ፖለቲካ ኮሚሳር ጽጌ ኢለ እዞም ሰባት እንታይ ደልዮም ይመጽዮም ኢለ ሓተትክዎ ኮሚሳር ፖለቲካ ሻምበል ዋለልኝ ይርጋ ይበሃል ፈውስ ዓሶ ኢሉኒ ኩሎም ሓሚሞም ደም ዘይኮነስ መብዛሕቶም ምስትከኒና ንዝውሃብ ማይ ደልዮም እዮም ዝመጹ ኢሉ መለሰለይ ማይ ምርካብ ስጋብ ክንዲያ ጸጋሙ ምዃኑ ሽዑ ንመጀመርታ ግዜ ተሰቆረኒ ወዲ ሰብ ኣብ ከምዚ ዝኣመሰለ ተረገመ ምድሪ ንኽነብር ዝመርጸሉ ምድራዊ ምኽኒት ክርዳእኒ ይከኣለን ገረመኒ መጀመርያ ሰብ ዝቕመጠሉ ከባቢ ኣይመሰለንን ኣበይን ብኸመይን ከም ዝነብሩ ዝፈልጥ ፈጣሪ በረኻታት ሳሕል ጥራሕ እዩ በቲ ካልእ ወገን ድማ ኣብ ልዕሊ ኣብዮታዊ ሰራዊትና ዝነበሮም እምነት ኣደነቐኒ ንቑፅ ስንቂ ማይን ከኒና መከላኸሊ ዓሶን ምስተዓደሎም ሻምበል ዋለልኝ ነተን ደቂ ኣንስትዮ ንቕድሚት ንኽመጻ ዓደመን እቶም ኣብ ቅድሚት ኮፍ ኢሎም ዝነበሩ ወዳት ኣብ መጀመርታ ነቲ ጉዳይ ከም ፀወታ ሪኦም ተጠማሚቶም ዓይኖም እንዳተጸቃቀጡ ክስሕቁ ጀመሩ ሻምበል ዋለልኝ
አትሪሩ እተናዋልድ ክወጻ ጻውዒቱ ምስቀጸለ ግን ንሶሙን ነገር ተንሱ ብልምዲ ብሔረ ራሻይዳ ጓለንስተይቲ ኣብ ዝኾነ ጋጣሚ ንወድ ተባዕታይ ቀዲማ ኣይትንቀሳቀስንያ ዘይተሓዘበ ውጥረት ተኸስተ ኮሎኔል ታሪኩ መጺኡ ነቲ ጉዳይ ምስተረድአ ንሻምበል ዋለልኝ ግደፎ ከም ልማዶም ኩኑ ችግር ክፈጥር የብልናን በሎ ነዚ ዝኣመሰለ ድሑሩ ባህሊ እንዳራእና ክነስቅጥ የብልናን እዘን ደቂ ኣንስትዮ ስጋ ማዓስየን ብኸምዚ ባራዩ ናይ ደቂ ተባዕትዮ ኮይነን ክነብራ ክነንቀሐን ኣለና ሓደ ካብቲ ተልእኾታት ሰራዊትና ምንቃሕን ሙዳብን እዩ በለ ሻምበል ዋለልኝ ወጓድ መለሰ ኮሎኔል ታሪኩ ርግእ ኢሉ ጽቡቕ ኣለኻ ግን ከምዚ ዓይነት ጉዳይ ግዜ ይወስድ እዩ ንቕሓት ክበሃል እንከሎ ካብቲ ሕብረተሰብ በፂሕዎ ዘሎ ደረጃ ንቕሓት ህልና ወፃኢ ወይ ንላዕሊ ክኸውን ኣይግድን እዩ መስመሩ ይስሕት ምንቃሕ ግዜ ይሓትትን ይወስድን እዩ ብሓይሊ ዝኸውን ነገር ድማ ኣይኮነን ንዕኦም ክተንቅሕ ቅድም ንዕኦም ክትመስል ኣለካ በሎ ንድራር ጋሌጣን ስቃጥላን ተዋህበና ናይ ሽሮ ዝግኒ ወይ እውን ኣሕምልቲ ስቃጥላታት ነበረ ካብ ኩሉ ኣርዊ ዘብል ግን ሚሊ ድራፍት ነበረ ተጎጽጎጸ ጥሕን ኮይኑ ብፍላይ ብሽኮር ተበጽቢጹን ተሓዲሩ ቁሩብ ስለ ዝፈልሕ ኣሙቕ ይዘብል ንጥሜት ንማይ ጽምኢ ንመስተ ኩሉ ግዜ ሚሊ ድራፍት ይብል መዋዓውዒ ናይ ተሰራዊት ኩሉ ብሽኮርን ማይን በጽቢጹ ንዘዝሓለ ሚሊ ድራፍት ክጋብዘና ይጓይ ነበረ ከንቲባ ካብ እምባሴራ ኒያላ ካብ ኒያላ ከረን እንዳተዛወረ ዝዝሓለ ሚሊ ድራፍት ከንቆርቁር ጀሚሩ ነበረ ኣይጸናሕናን ብእዋኑ ደቀስና ክዳን ጫማ ምቕያር የለን ምስ ጫማኻ ትውዕል ተሓድር ትመውት ኣትማንን ዕንቅሪበትን ዝበዝሕዎ ቦታ ምስ ምዃኑ ኣዝየ ፈሪሐ ነበርኩ ስኽፍ ክፍብለኒ ስለ ዝነበረ ከይደ ኣብ ሕፃ ደቀስኩ ኩሉ ሰብ ብዝባኑ የዕሪፍዎ ከዋኽብቲ ይቆጽር ነበረ ትብሩህ ሰማይ ኣዝዩ ዝቐረበ መሲሉ ይርአ ነበረ ዋላ እኳ ድኻም ተነበረኒ ድቃስ ግን ኣብየኒ ዘሕለፍክዎ ማእኸላዊ ህይወት ኣብ ሓሳበይ ቅጅል በለኒ ብፍላይ ተዘከረኒ ኣብ ቤት ማእሰርቲ ዘሕለፍክዎ ናይ ሓደ ዓመት ግዜ ነበረ ሕጂ ክሓስቦ ከለሁስ ሓደ ዓመት ጥራይ ዘይኮነስ 10 ዓመት ኮይኑ ተሰማዓኒ ምስተራ ሰረቕትን ዓዋሉን ዘሕልፎም ዝነበርኩ መዓልታት ኣዝየን ነዋሕቲ ነበራ ብተወሳኺ መግብን መስተንን ኣዝዩ ሕማቕ ነበረ መተኣስርተይ ነቲ ቤት ማእሰርቲ ከም ገዝኦም ሓስቦ ነበሩ ሓሳባቶም ኩሉ መዓዝ ፍርዶም ወዲኦም ወፂኦም ናብ ስርቅን ካልእ ገበናትን ዳግም ከመይ ይዋፈሩ ነበረ ኣነውን ብስርቂ ተኣሲረ ነይረ ናይ ፍቕሪ ስርቂ ሂሩታ ጎናፍር ትበሃል ኣዝያ ዝፈትዋ ቆልዓ ነበረት ጓል 17 ዓመት ነበረት ኣነ ድማ ወዲ 20 ተፋተና ሒዘያ ኸብለልኩ ናይ 11 ክፍሊ ሃገራዊ ፈተና ንምውሳድ እንዳተዳለኹ ከለኹ ሒዘያ ጠፍየ ገንዘብ ኣይነበረናን ቀለብና ፍቕሪ ነይሩ ንሳ ተማሃሪት 10 ክፍሊ ነይራ ድሕሪ ወርሒ ተታሒዝና ስድራ ካብ እንዳመኳነንቲ ነበሩ ብፍላይ ኣዲያ ምስቴጌ ወይ ሰይት ንጉስ ናይ ቀረባ ናይ ስጋ ዝምድና ኣለዎ ንባህል ነይሩ ኣፍቃሪተይ ብናይ ኣቦኣ በትርን ምፍራሕ ስድራን ኣብ ቤት ፍርዲ ቀሪባ ብዘይፍታዋ ብሓይሊ ከም ዝኸብለልኩዋ መስከረት ክማጎታ ይካልኩን ሰይተላጼ ናብ ቤት ማእሰርቲ ሓለፍኩ ንፍቕሪ ተኸፈለ ክቡር ዋጋ ፍቕሪ ገና ብሕጁን ዝሓተን ክቡር ዋጋ አሉዶ ኢላ ሓሰብኩ ልበይ ኣብ ሮማን ሃለት ወርቅ ወሲኑ ነይሩ ሕጂ ግን እንድዒ ፊያሜታ ጊላይ ምስ ወፍሩ ቀይሕ ኮኸብ ሃንደበት ኣብ ልበይ ኣትያላ ምስ ሮሜ ኸወዳድር ኣይፈተኹን ግን በላሕ ምዃና ቅንዕና ንህይወትን ላግፅን ዘለዋ ፍቕሪ ጎሊሑ ተራየኒ ምናልባት ኣብ ቀረባይ ስለ ዝነበረት ክኸውን ክእል ኣይፈለጥኩን ጠፊ ኣለኹ ምናልባት ናይ ነገር ዕድል ኣብ ዝዓውደ ኩናት ነብሰይ ንሓንሳብን ንሓዋሩን ረኽባ ኸውን ወይ እውን ንዘለዓለ ምስእና ኸውን ኣብ ህይወት ብዘይካ ለውጢ እንታይ ቋም ነገር ኣሎ ኣይትስጋ ኢለን ነብሰይ ኣብ ትሑፃ ተገላበጥኩ ኣብዚ ዓለም ዝኾነ ዘሰግዕ ነገር የልቡን ወይ ትነብር ወይ ትመውት ሞንታይ ዳ ህይወት በቲ ዝመፀቶ እንታይ ሒዝከያ ዘስግዕ ነገር የልቡን
ድቃስ አቢካዲው በለኒ ሓለቃ ሚእቲ ጋሻ ጤና አብጥቃይ ያዕሪፉ ነበረ ብዘይ ናሕሲ ምድቃስ አይለመድኩን ግዴ ኮይነ በልኮ ንሕና ናሕስና ሰማይ ንእድና ድማ ባይታዩ ኣብ ዝኾነና ንድቅስ በለኒ ልምዲ የድልዩ በልኮ ግደፎባ ነህለካ ብዘይካ ሰማይ ናሕሲ ከይራኹ 8 ዓመት ይቀሪበ ዛ ሓለፈ 8 ዓመታት ኣብ ትሕቲ ሰማያት ኦጋዴንን ባሌን ሕጂ ድማ ሰማይ ኤርትራ ድድካ ዘይማሃብዩ ኣብ ልቡዶም ይባል ሞት መን ፈርሖ በለ ወታደር ኮንካ ሞ ህይወትካ ሓሊፍካዮ ዕድመይ ብሙሉ ካልእ ስራሕ ይፈልጥኒ ንዋጋ ንቀትል ንመውት ናብራ ቁማርዩ ጥራይ ኢድካ ዘይማሃብ ምስ በለ ብዛዕባ ውትድርና ዘሕለፎ ህይወቱ ከዕልለን ጀመረ ወዲ 20 ዓመት እንከሎ ይተዓስኪሩ ኣብ ትምህርቲ ውሃ ዘበለይ ነይሩ ወታደር ክኸውን ዝሓረየሉ ምክንያት አይፈልጦን እዩ ምናልባት ወታደራዊ ክዳን ስሒብዎ ኸውን አጋር ወታደር ክኸውን ዝሓረየሉ ምክንያቱን አይፈልጦን እዩ ናይ ሓይሊ ኣየር ሓይሊ ባሕሪ ታንከኛ ወይ እውን ብርጌድ ከቢድ ብረት ኣባል ክኸውን ምኽኣለ ኣብ ገዛኳ ማሕደረ ናብራ አጋር ወታደር ናብራ ኣድጊዩ በለኒ ግናኸ ካብቲ ህይወቱን ቤት ትምህርቱን ኮይኑ ዝነበረ ናብራ አጋር ሰራዊት ተፈልዩ ክነብር አይደልን ነበረ ናብራ አጋር ወታደር ናብራ ኣድጊዩ ዝበለሉ ምክንያት ተረዳኒ ሓደ ወታደራዊ ቦታ ብዘይካ አጋር ሰራዊት አይተሓዝኒዩ ካብ ኣየርን ምድርን ብነፈርትን መዳፍዕን ዋላ እኳ ተደብደበ ብዘይካ ጉያ ረሃጽ ደም ስቃይ ሞት አጋር ሰራዊት አይተሓዝኒዩ ንኹናት ኣብ መወዳእታ ዝዋግእዎ ሰባት እዮም አራዊት ወይ እውን ኣማልኽቲ ነበሩ ሰባት አጋር ሰራዊት ከማንም ተራሰብ ክነብሩ ክምርዓው ክስሕቁ ክጻወቱ ዝወጉ ሰባት አጋር ወታደር እቲ ያብ መወዳእታ ሳንጁኡ ገቲሩ ናብ ጸላኢ ዝጎይዩ ናብ ድፋዓት ጸላኢ እንዳተንፋሓኾ ዘጽጋዩ ረሃጹ ዘፍስስ ደሙ ዝኹዑ ታሪኽ ይዝክሮ ድኸውን ፈጺሙ እወ ታሪኽ ይጽሓፍ እዩ ግን ትጽሓፍ ታሪኽ ዝዝክሮ ናይ ትግጥም ታክቲክን ስትራቴጂን ወሲኹ ድማ ናይ ተኣዛዚ ኩናት ዛንታ ታሪኽ ጨካን እዩ ሓለቃ ሚእቲ ጋሻ ጤና መን ነይሩ ታሪኽ ዕጠጥ አይብሎን እዩ ሽሚ ነይሩ በቃ ኣብ ዓውደ ኩናት ዝኾነ ዝጭበጥ ነገር የለን ዝጭበጥ ነገር ቁጽሪ ጥራዩ ክንዲ ዝሞይቶም ክንዲ ዝቆሲሎም ክንዲ ዝተማሪኾም ጠፊኦም በቃ ንዝተታሕዘ ቦታ ምድልዳል ኣብ ቁጽሪ ናይቶም ብህይወት ዝተረፉ ተመርኩስካ ንናይ ጽባሕ ኩናት መደብ ምሕንጻጽ ምጥቃዕ ምዝላቕ ኣኸለ እዚ እዩ ህይወት ናይ አጋር ወታደር በለኒ ያ መወዳእታ ስለምንታይ ብወለንቱ ምስ ቀያሕቲ ውልዶታት ከም ዝተጸበረ ክነግረኒ ይካለን ካብ ዘረቡኡ ግን ንታሪኽ ኢሉ ከም ዘይኮነ ተረዳኒ ሕጅስ ንጋሻ ጤና መን ይዝክሮ ይመልሱ ንሽመትን ሽልማቱን እውን አይነበረን ጋሻ ጤና ድራር ዕለቱን ክዳን ዓመቱን ምስትዕኑን ተረኺቡ ብዛዕባ ካልእ ዝሓስብ ሰብ አይነበረን ንሞቱን ይደልያ አይነበረን ከም ዝኾነ ሰብ ህይወቱን የፍቅር ወይ እውን ንኽብረ ሃገሩን ኣብዮትን ኪንዮ ካልኦት ሰባት ዝግደስ ኮይኑ ይነበረን ግና እንደዕሞ ገሌና ንነብስና ንመስዋዕት ተዘይቀሪብና ዝበዝሐ ሰብ በኸመይ ክነብር ይኽእል ዝብል እምነት ነበሮ ብህለቱ ትርጉም ሃበኒ ህይወት ምፍቃር በይኑ ኣኻሊ ነበረን ካልኦቱን ንኸፍቅሩ መምሃር የድሊ እወ ክርስቶስ ደቂ ሰባት ፍቅሪ በኸመይ ምሂርዎም ነብስኻ ሕሊፍካ ምእንቲ ካልእ ብምሃብ ነበረ ዕላልና ኸይዱ ናብ ጓድ ሊቀ መንበር መንግስቱ ኃይለ ማርያም አምርሐ ቅድመ አብዮት ኣብ ኦጋዴን በሓባሪና ነርና በለኒ በሐቂ በልኩዎ እወ ሽዑን ጅግናዮም ነሮም ኣነ ጅግና ፈትየ በለኒ ብቐረባት ፈልጦም ዶ ነርካ ኢለም ሰሓተትኩዎ ነዛት ሰብ ዕላለኒ ሓደ መንእሰይ ኢንጂነር መኮንን ነሩ ነቲ ሰራዊት ገለ ውሕዳት ገዛው ተኻሃንጽ ይእዘዝ ዝተመደበሉ ባጀት ቆጢቡ ነተን ተኣዘዘን ገዛውቲ ካብ ትጽቢት ንላዕለ ብጽፉፍ መገዲ ሰሪሑ ድሞ ነተን ቆጢቡ ዘትረፈን ገንዘብ ተጠቂሙ ድማ ነቲ ሰራዊት ናይ መዘናግዒ ማእኸል ያንጽ ብሙሉ ኣባል ሰራዊት ይሕጎስ ኣብ መወዳእታ ላዕለዎት መኮንናት ዝርከብዎም ተቆጻጻሪት ኮሚቴ ይመጹ እቲ ጉጅለ ብሓደ ጀነራል ይምራሕ ነበረ ነቲ ስራሕ ተዓዚቦም ኣድላይ መብርህ ምስተዋህቦም
كحجوسيوم زبل تثبيت እኳ እንተነበረ እቶም ጀነራል ዘይተኣዘዝካዮምን ስራሕ ኢሉካ ኢሎም ነቲ መንእሰይ ብነቀፌታን ጸርፍን ክሳህልዎ ጀመሩ ገጽቶም ጀነራል ዝራዩ ካልኦት መኮንናቱን ብሕጊ ውትድርና ዘይተኣዘዝካዮም ፍጻም ጌጋዩ ኢሎም ነቀፌታ ወሰኹ እቲ መንእሰይ ንባዓት ቆጸረ ኣብ መወዳእታ ተዛረቡ ናይ ሽዑ ሻለቃ ዝነበሩ ናይ ሎሚ ጓድሊ ቀመንበር መንግስቱ ኃይለማርያም ነበሩ እቲ ዝተረፈ ገንዘብ ኣብ መዓላው ኢሉሎ ተባሂሉ እንተ ዝብል ነይሩ ተወሳኺ እንታይ ተሰሪሑ ስለምንታይ ተሰሪሑ ዝብል አርእስቲ ሕጂ አዛራቢ ኣይመኾነን ነይሩ ቅንዕና ዘሕተት እንተ ኮይኑ ይሕዝን እዩ ብምባል ቀርኒ ናይቶም ጀነራል ብኸመይ ከም ዝነበሩ ይዕለኒ ቀፂሉ ድማ ኣብ ካል አጋጣሚ ተሓዝ ንብረት ናይ አንበሳ ክፍለ ሰራዊት ኮይኖም ኣብ ዝሰርሑሉ ዝነበሩ እዋን ሓደ ጀነራል ናይ መኪና ቀያር ንብረት ስደድ ምስ በሎም ኣይኮነን ዶነ ናይ ውልቅ መኪና ናይ ሰራዊት ከማን የብለይን ከም ዝበልዎ ወሲኹ ይዕለለኒ አላሉ ቀጸለ ማዓስ ዝጥራሕ ሓደ መዓልቲ ድማ ንጉስ ኃይለ ስላሴ ክበጽሑና ይሞጹ ብጀካተን ኣብ ጽቡቕ ኩነታት ዝነበራ መካይንና ጾራትን ነቲ ሰዓናት ተሓሕዛ ፈቆድኡ ተደርቢው ዝነበረ ንብረት ንኸይርይዎ ብላዕሊ ትእዛዝ ይመጽእ ዘበሳጩን ዝሕርቕን ትእዛዝ ነበረ እንዳዛወሩ ነቲ ቦታ ኸርኢዎም ዝተሓረዩ ጓድሊ ቀመንበር ነበሩ ከምቲ ተኣዘዝዎ ጽጽቡቁ የርአይዎም ኣሞ መወዳእታ ነቲ ክሕባእ ተኣዘዘ ንብረት እውን ኣርአይዎም እቶም ንጉስ ተቆጢዖም ካብኦም ዓጺፎም ከዱ በዝን ወዲ ኸምዝን ብሕልቕቶም ሓደገኛ እንዳተባህሉ ክዕመጹን ማዕረግ ክኸልኡን ኣሕሊፎም ወይም ኣይ ሰባይ ኣይ ጅግና ምስኮምኦም ጅግና ደውልካ ክትዋጋእን ክትጽዋዕን بحق خبريو بمبال بزعباتهم سبعي زفرطو زبالة عللني موداتو دقاس وسدني ساعت حموشتو وقحتا تبرابركو حلق أميتي قاشات أنا انت زيت الساني والاب تبرخاون دقاس وقحتا تغيطوني امترفكو نيرا سراويت كنك أساقس دلونا برا فريو زاريهون ماتيو تمال مشات قول كوين الكانيرا بلاني ايه أنا ناشبرن مشات تنافسنا خان ملاسيلنا نوصلكا እንዳተ መለስና ዋርዲያ ዶበል መንኻ ምስበለ ክልቴና በሰንባለ ነተድራለይት ንርሶን ዋ መቸም ደሐርሲ አሸብር ቁሩብ ዘኪሩ አታብ ፈጣሪ ፋርኬታታቲና ተዘይብሎምሲ መወዳና ነይሩ በለኒ ሰዓኩሞ ከንቲባ እዘይ ተብሎ ነርካ በልኩዎ እታ ዘረባ እቶም አባላት ሰራዊት ድሮ ሰሚዖም ማሲ ጋዜጠኛታት ምባል ተሪፉ ፋርኬታታት ክብሉና ጀመሩ መጀመሪያ መጺው كما حديركم فاركيتاتات زبلنا كورنيل تاريخو نبره زبرخا سما معك يقدي بلكو كمي بلني ماتشيو كذا حدركا خات مثل قصو يبره نبره منفسو تغيرو في الشيخ تحسيلو نبره كالاشن زحزت إلو سليطة أكايدو ونقلطوف نبره والتهدر تنفاس زرع أبصرحيو بلني كتريغا فاركيتاتاتون كابحجغم تنفاس كنزرعينا بلكو ገለገለ ባጭኑ ዋላንተ ነበርኩ ገለውን መሲለንተ ነበርኩ ብዙ ሓይገደሰንን ምቾት ትርጉም አይነበሮን እንኮ ዝራይን ዝነበረ ብራኸ ነጥብ 700 ጥራሕ ነበረ ኩሉ ሰብ ናብ ናይ መወዳእታ ሸቱኡን ናብ ዝተወሰነሉ ቦታን ይቃላጠፍ ነበረ በቅልጣፈ ንጓዓዝ ነበርና ንማይ ሓንሳብ ጥራሕ ደውበልና ውዒ ማይ ክሰማማዓን ጀሚሩሎ ቅድም ወታደራት ካብ ዝሑል ማይን ላዕሊ ቁሩብ ሙቁዝ በለ ማይ ይዘርዊ እንክብሉ ይገርመን ነይሩ ሕጂ ግን ሓቅነቱ ወረጋገጽኩ ኪዱ ኢልና ቅድም ፀሓይ ምዕራባ ናብቲ መበል 17 ክፍለ ሰራዊት ይዕርፉሉ ነበረ ብራኸነት ብ492 በጻሕና አባላት 17 ክፍለ ሰራዊት ብሆን ጣቂትን ተቀበሉና ባህዘብል አቀባብላ ነበረ አባላት ቀያሕቱ ውሎ ብዘይካኑ ኩናት ምድላው ኣብቲ ቦታ ካልእሉ ኸይነበሮምን ወረዝ ገረመንስ አባላት 17 ክፍለ ሰራዊት ካማይን መግብን መቀራብን ምስሳይን ሓሊፎም ክዳውንቶምን ወሲዶም ከሐጽውሎም ጀሚሮም ነበሩ አባላት ቀያሕቱ ውልዶ ሰብነቶም ንኽሕጸቡ ትእዛዝ ተዋህበ ካሜራና ሰዓበቶም ነፍሶም ንክሕጸቡ ኣብ ገማግም ኮይነ ይዕዘቦም ነበርኩ ንነፍሶም ንሞት ዘጠምቁዋ ዘለው ይመስሉ ናብዛ ሓደገኛ ተልኾ ስለምንታይ ብነፍስ ወከፍ ተበጊሶም ከም ዝመጹ ኣይፈለጥኩን ካብ ሰቦም ንላዕሊ ሓለይታ ሃገርን አብዮትን ኮይኖም ኣይኮኑን ወይ እውን ኣይመስልንን ግና ሓደ ነገር ስማዓነ ነበረ ኣብ ውሽጦም ሓልሃልታ ህይወት ዝነድድ ነፃ ሰባት ነበሩ
ነፃ ሰብ ጉሩም እዩ ውቁብ እዩ ኩሎም ድማ ጉሩማትን ውቁባትን ነበሩ ፀሐይ ገዲፋትና ብድሕሪ እምባታትና ዓረበት ሰማይ ከም ደም ቀይሑ ነበረ ብድሕሪኡ ዝኾነ ነገር ልበይ ተንከፎ አባላት ቀያሕቱ ወልዶ ንቤተሰቦም ወይውን ንዝሓትሎም ሰባት ዘመሓላልፍዎ መልእኽት እንተሎ ንኽጽሕፉ ተሓቲቶም ነበሩ እንታይ ዓይነት መልእኽቲ ከም ዝገድፉ ክፈልጥ ደልየ ስለ ዝነበርኩ ንገሊኦም ዝጽሓፍዎ ኸሪኡን ሓተትክዎም ምናልባት ሓደጋ አጋጢሙን እንተሞትኩ ዘለኒ ንብረት ብሙሉኡ ንወፍሪ ቆይሕ ኮኸብ ወፈየለይ ዝብሉ ብዙሓት መልእኽታት ነበሩ ኣሕሊፎም ዝሃብዋ ኽብርቲ ህይወቶም ውሒዳቶምሲ ኢለኻ ተገረምኩ ንሰበይቲ ንውላድ ንሓውና ሓፍቲ ነቦ ወይውና ብዝማር ተጻሕፉ መልእኽታቱን ውሕዳት ኣይነበሩን ገሊኦም ብዛዕባ ዝመጻናዮ ጉዕዞን ብዛዕባ ዝጽበዮም ዘሎ ስርሒትን ዘዘንቱ ነበሩ መብዛሕትኦም ደብዳቤታት ካብዚ እንዳሓር ንዘጋጥም ካልእ ግዜ ክጽሕፉ እየ ብዛዕባ ኣይትሕሰቡ ደሓኔ ስለምንታይ ኢኹም ዘይትጽሕፉለይ ኣነ ብዘይካ ናፍቆትኪ ወይ ናፍቆትካ ደሓኔ ብዝብላ ሓሳባት ተደምደማ ነበራ ገሊኦም ድማ ናቕፋ በፂሕና ኣለና ከም ተሓዛናት ተኾይኑ ኩናት ክንደይ ግዜ ኸይወስድ ኣብ ቀረባ ክመጽእ ስጋብ ሽዑ ገንዘብ እንተሎ ስደድ ወይ ስደዲ ራድዮን ቴፕ ሪከርደር ኣብ ኣልጌና ናፍዓበትን ብሕሱር ኣሎ ምስ በሉ ምስ ተመለሱ ዝነበሮም መደባት ብዝርዝር ጸሓፉ ሰባቱን ነበሩ ሓደ ብዛዕቆረን ሰልዲ ነታ ሃገራቱ ኸመይ ከም ዘልማዓ ነታ ጉድኡ ኸመይ ከም ዝጽግና ንጽሕፍ ካልእ ድማ ብሰንኪ ስእነት ዘቋረጾ ትምህርቲ ከመይ ገይሩ ዳግማይ ተመሊሱ ከም ዝምላዓን ስጋብ ኣይናይ ደረጃ ክመሃር ከም ዝደልን ይነግር ኣብዚ ዓውደ ኩናት ብዙሕ የተማሂረ ተቐይረ ኣለኹ ከም ቀደመይ ዝሕንቅቕ ኣይመስለንን መስተገዲፈ ኣለኹ ከም ቀደም ሕርቕ ኣይብልኒ ኩናት የረጋግኣካዩ ብሓቂ የጽብቕተይ መቕናኡን ገዲፈ ኣለኹ ሕጂ ዝቕን ብህይወት ጥራሄ ሕጂ ዝምነዮ ነገር እንተሎ ርግኣትን ሰላምን ዝዓሰሎ ሓዳርና ጥራዩ ወደይ ሰዓምለይ مستملسكو زبدلكم كله بعصف حسي زبلون نيرهم هو عبل بود سب تسفا فصيما يتقهمنيا ابز جبركو مرير قالسي ودي قلوكم نعوتا بستجبر قالسي تسوي لكم نعفانا تاي مقابر والتاناي ابيوت ناخت كونيا موت هيترفنيو تموتلو بوتا مريص كاممات جن عبعدليو جن حدران نعفا انا ترى وتحدري ناي تاريخ سبا يكونكم ግን ንህላዊ ኢትዮጵያ ኤርትራ ወሳኒት ያخሉ ሰሚዕ ኣለኹ ስለዚህ ንህላዊ ኢትዮጵያ ተሰውየ ኣለኹ ብዘይካ ህይወተይ ንዓደይ ዘበርክተላ ካልእ ክቡር ነገር የብለይን ወገነይ ብዘይካ ህልውና ኢትዮጵያ ካልእ ለበዋ የብለይን ሓደራኻ ኣብ ምድሪ ኤርትራ ዝተኸስከሰ ዕጽምተይ ብጓሂ ኸየእዊ ሓደራኻ ወዘተ ዝብሉ መልእኽትታት ነበሩ ዘገርም ነገር أنا زحلفو ملغتي ياي نبرنن أحسب كلنون بزعبا موت حسيبة يفلتني بحري ناي موياي بزي زخونة سقاتن چنكتن عبزي قوارس ناي حجي كونوات ناي منبار لمدية حديرو ليرلو بزعبا متساي سلمن تاي حسب وعي زينا وعي هوت موت ناي ولا حدا نقراي نبرن كوينونا يفلتني وعي زينا خامسان عمباباتات كابزي مرأي يقداو صبقتو غرزو خابزي مدهساس نلعلي سقاين كامزانا نرودي موت نعي ترغم يبون يفلتني من البات أدمس لزي دفاقو خون خيليو مساروكو تحساس بايد ما غير خون قنا يرداني عبلو مخوينة موت أبرحوق زلو زي سقق نقر كوين يجرائني انتاي كمو يسقق انتا مويت كادما كل التنقرات يسقق أخا منقست سماي تأتو ويون غهنم تورد انتا اللو مالتايه منقست سماي تأتي خا زسقق كايلبون غهنم تأتي خاو زسقق كايلبون أب كله مسيعور خطخا إدني إد سلت جوابت زسق إلبون تبل تقسي أبي بوتا خمزن ببكوا نجزيو دفعتني بزيكا براخنت بيشحن شو عتمي تنكلتن زسق ويزح السباين برنن نسون انتا يحسب كتحزي ويدا يتحزني قداج انكتي نتزينا خمي كم لقربونا برا السوخن تاجنقني قربي ويونا يقربني صباح انتي ترغم ኣለዋ ወዲ ሰብ ስለምታይ ይጭነቕ ህሉ ዝኾነ ነገር ሕጂ ጥራሕዩ ሕጂ ኣለኹ ደሓኔ የተንፈስ ኣለኹ ውቁባት ከዋኽብቲ ቆጽር ኣለኹ ኣኸለ
ሕጂ ያለኻ ወይ የለኻን ናይ ምንታይ ጭንቀት እዩ ዚ ለይቲ ይኽልተ ግዜ ባህሪረ ተበራበርኩ ክልቲዩ ግዜ ብራሃት ጠስጢሰ ነበርኩ ብሕልመይ ሓንቲ ጥይት ኣብ ዝኣተኹ ደድሕረይ ትጎየነ ነይራ ከይተሃርመኒ ካብ ኣይሃድም ከሽካዓይ ከዓልኩን ደድሕረይ ትጎይ ትስዕበኒ ኣብ ጫፍ ገደል በጻሕኩ መኸዲ ይስእን ንሳ ድማ ናባይ ትሕንበብ ባህሪረይ ትንስእ ኣብ ትኻልዓይ ድማ ናብ ብራኸ ነጥቢ 702 ዝደየብና መስለኒ ጸላእ ዝበሃል ኣይነበረን ተእምባ ከም ልብ ወዲ ሰብ ካህርም ስምዓኒ ጸኒሑ ድማ እቲ ህርመት ልቢ ኣዝዩ ወሲኹ እዝኒ ዘጽምም ቅየር ልበይ ይሽበር ነፍሰይ ተጨኒቓላ ሃንደበት እቲ እምባ ከም ተጻዊዱ ጸንሐ ቦምባ ይፍንጀር ዓለም ሕውስውስ ትብል ምጽዓተ ፈጣሪ ይኸውን ስብርባር እማን ነቲ ሰማይ ይሞልእዎ ከም ባሕድሽ ብርሃጽ ጀብጅበ ባራበር ልክዕ ሰዓት 4 ወጋሕታ ካብቲ ዝነበርናሉ ብራኸ 492 ተንቀሳቀስና ኣብ ቲክሲ መሬት ቀልጢፉ ይዝነግህ ኣብሮራ ጸሊም ፀሓይ ብሙሉእ ድምቀታን ግርማን ክትበርቕ ምርኣይ ዘደንቕ እዩ ተፈጥሮ ድንቅ ዝኾነ ምርኢት ወጋሕታ ተርእየሉ ቦታ እዩ ንመጀመርያ ግዜ ንብራኸ ነጥቢ 702 ካብ ማዕዶ ረኣኽዎ ዋላ እኳ ዝዓበየ እምባ ናይቲ ከባቢ እንተዘይኮነ ዝያዳቶም ካልኦት ግን ግርማን ሞገስን ለቢሱን ረኽብክዎ ትኺሉ ካብ መሬት ናብ ሰማይ ተተኽለ እምባ እዩ ዘርኣየኒ ሓለቃ ሚጥ ጋሻ ጤና ነበረ ገጹ የብርህ ነበረ ህርመት ልቡ ሰማዕኽዎ መስለኒ ግዳ ሓቂ ግን ናይ ነፍሰይ ህርመት ልብ ነበረ ኮሎኔል ታሪኩ ናባይን ክመጽእ ረኣኽዎ ኣካይዱ ቀልጢፉ ሓድሽ ዩኒፎርም ድማ ለቢሱ ነበረ ሎሚ ዓጻጺቓ ኣለኻ በልክዎ መዘነጥ የየን ኢሉኒ ነቲ ብማዕዶ ዝረአ ነበረ እምባ ድሕሪ ምእዛብ ናብ ሰማይ ዝቐረበ ጽቡቕ እምባ እዩ መቃብረይ ኣብኡ እንተኾነ ኣይመኸፈን ኣይመስለካን በለኒ ሆ ኣነስ መቃብረይ ኣዲስ ኣበባ እንተኾነ ዝመርጽ ብዙሓት ዕምባባታት ዘለዎ ቦታ ሓሸኒ በልክዎ ንሕና ድማ ነዚ ጎቦ መሪጽና ኣለና በለኒ ዝኾነ ሰብ ዝሞተሉ ቦታ ክመርጽ ኣይክእልኒ ዋላ ጀጋኑ እንተኾኑ በልክዎ በፂሕና ኣለና በል ኢሉ ነቲ ሰራዊት ስዒብና ናብቲ ዓውደ ኹናት ብኸመይ ከም ንኸይድ ኣረዳእኒ ብድሕሪት ክንመጽእ ነበረና ሓላፊ ክፍሊ ሕክምና ዝኾነ ሓለቓ 10 ምሳና ተጸንበረ ዝኾነ ትእዛዝን መምርሕን ካብኡ ከም ንወስድ ተሓበረና ናብ ብራኸ ነጥቢ 702 ዝወስድ መንገዲ ብሙሉእ እውነታ ጉይተ ጸዊድዎ ስለ ዝነበረ ከቢድ ጥንቃቐ ምግባር የድልየና ነበረ ተዘይኮይኑ ኣብ ኩሉ ከይበጻሕና ምትራፍና ነይሩ ደሓና ጆኻ ባናይ ተሰከፍ በልኩ ክትሞቱ ይደልኒ በጃኻ ስንቅናይ ወረሒስኩም ተተመለስኩም ሓይሽ እስከ ነገረኒ ታሪኩ በልኩዎ ብዛዕባ ሞት ሓሲብካ ትፈልጥ ዶ ብትሕቲ ናይ ሓጺን ወተሃደራዊ ቆቢዑ ንዝወፀ ጸጉሩ እንዳማዓራረ ወተሃደር ኣብ ዓውደ ኹናት ብዛዕባ ሞት ኣይሓስብን እዩ በለኒ ስለምንታይ በልኩዎ ድፋዕ ኹዕት ብበጥበጥ ከንፋሕኹ ኣብ ውሽጢ ድፋዕ ብብርሃጽ ጀብጂብና ክንጽበ ከነጥቅዕ ክነዝልቕ ብዛዕባ ሞት ንምሕሳብ ግዜ የብልና ከመይ ምኽብለካ ኩሉ ግዜ ጸላኢ እምበር ንስኻ ይትመውትኒ ኢኻ ድሕሪ ምባል ብሓሳብ ተዋሂቱ ጸንሐሞ ግዳ ዘሕስብሲ ሞት ዘይኮነ ህይወት እዩ ኢሉኒ ናብ ናይ ኢድ ሰዓቱ ተመልከተ ኩናት ዝጅመረሉ ናይ 0 ሰዓታት ተቃሪቡ ነበረ ሓደራኹም ተጠንቀቁ ኣብ ብራኸ ነጥቢ 702 ክንራኸብ ኢና ኢሉ በጻብዕቱ ምልክት ዓወታ ረኣየኒ እሞ ተበገሰ ቁሩ ምስከደግን ምልስ ኢሉ ኣተኪሩ ጠመተኒ ገለ ነገር ክነግረኒ እዩ እንዳበልኩ ግን ሕቁ ይውን ኸደ እንታይ ኮን ክነግረኒ ሓሲቡ ነይሩ ከብደይ ገረጸኒ ካብ ታሕተዋይ መሬት ተበጊስና ቀጥኢሉ ንዝብርኽ ዝነበረ ጤረር ንጸጋምና ሒዝና ናብ ሸቶና ክንጽጋዕ ጀመርና ኣካይዳና ስድሪ ብስድሪ ነበረ ግዜ ንባዕሉ ሃንደበት ዘው ዝበለ ኮይኑ ተሰማዓኒ እምባታት ስንጭሮታት ኣጻድፋት ኩሉ ከም መቃብር ጸቲሉሎ ሃንደበት ህርመት ልቢ ናይ ዓለምና ደው ዝበለሞ ህይወት እውን ዘለዓለም ትንፋሳት ሰዓነት መሰለኒ ዝሰፈነ ጸጥታ ከቢድ ውጥረትን ጭንቀትን ስዕብ
يفرح يጨነቕ አባላት ክፍለ ሰራዊት 17 ዝነበሩ በራጊድ 1911 ብጸጋምን የማንን ቀያሕት ውሎታት ተሰሊፎም ነበሩ ክልቴን በራጊድ ቀዲመን ዓሪደን የንጸኒሐን ካብ ውሽጢ ድፋዓቶም ድማ ውጥም ቅልቅል ይብሉ ነበሩ ሙቀት 38 ዲግሪ ሴንቲግሬድ በጽሑሎ ነበልባል ኮሎኔል ታሪኩ ተዛረቡ ሐቂ በከፊል ተረዳአኒ ኩናት ማለት ኩሉ ጊዜ ፊት ንፊት ምግጣም አይነበረን عبد فاعتك سفيركا لناي صلاقي زارا تخسن دبدابن مسمع عقل مغبار كم دمو نداتن تحبكا نداتن فحوكان مخاد ناي 0 ساعه مساخله متقع بوتا محز تزيكونو دما ناي من سحب تغباريو كوينات كم صوتا دامايو صغاماين يماناين غونتات كان قدمي خان دحري خان ندات خطاتلكا نصلاقي ابتو دخون غونو متقع تزي سليتو دما من سحب تخسين حيلن صلاين تبرتيكا تنسحب تتخبيب كان موصن تسين كان دما يدكاتهب ولا كو حقاقات نايت صوتا خوينات زيوم انتخونو زوم حقاقات ግን كل ጊዜ ተግባር ይውሉ ማለት አይኮነን ولا ናይ صلاي تخسي انت ጻዓቀን حيلون እንተበርተን እተኸበባ ድማ ፍጹም ولا እንተኾነን መብዛሕቱ ጊዜ ሰባት ስጋብ ናይ መወዳእታ ጥይትን ሰብን ይዋጉ አብ ዓውደ خوينات ሎጂክ አይሰርሕን እዩ بهوت زترفو جغانيوم زموتوخه كبرن موتان حقي كوينات كفويو ود سب ግን بزي كوينات زنبرلو ጊዜ ነበረን ዛንታ ود سب ዛንታ كويناتيو ود سب بزي كوينات زنبرلو ጊዜ ይመጽእ ዶኾን ትምኒትዩ አበይሞ كوينات አብለለ ደቅ ሰብ ዝዕድሙ ሰይጣናዊ ኃይልታት ስጋብ ዘለው እንታይ ተስፋ ክህሉ ይሉ አብለዕለት ጎቦታትን ስንጭሮታትን አሲሉ ጽንሕ ስቅታ ሃንደበት ተቀንጠጠ መሬት ቀውጥ ኾነት መዳፍዕ ኽጉዕሩ ስታሊን ኦርጋናት ነቲ እምባታትን ስንጭሮታትን ከዛርቡ ብሬናት ክንቁ ካላሽናት ጣዕጣዕ ክብሉ ጀመሩ መሬት ሕውስውስ በለት አየር ብትኪ ቦምባን ሽታባሩድን ተበከለ ናይ ውግእ ነፈርቲ ኩናት ከም ሽቶል ካብ ሰማይን መሬት እንዳተወርወራ ዘፍርሕን ዘጽምምን ድምጽ ኸስማዕ ድሕሪ ምጽናሕ ናብ ብራኸ ነጥቢ 702 ቁጽሪ ካርታ 5444 ኣይሂ ናይ ቦምባታት ከዝንባ ጀመራ ከቢድ ብረት ናይ ወገን ብየማንን ጸጋምን ብዘይ ዕረፍቲ የጉርዕ ነበረ እቲ እምባይ ቃጸል ይነድድ ይልብለብ ናይ ጸላኢ ዶሽካታት ካብ ጫፍ ናይቲ እምባ ተረግረግ ብሉ ይስሕቁ ጸረ ነፈርቲ ቢ10 ተጸረ ታንኪ ይንጎድጉድዎ ነበሩ ቦምባታት ኢድን ፈንጅታትን ብዘይ ሙቆራጽ ይፍንጅሩ ሰዓት አኸለ ብጻይና ሓልቃ 10 ተዳምጤ ነቶማ ጾራት ብድምጾም እንዳፈለየ ክሕብረን ጀመረ መድፍዕ ቦምባ ፈንጂ ሞርታር ጸረ ታንኪ ጸረ ነፋሪት አርፒጂ ዶሽካ ሰቲአር ዙ 23 ቢኤም ወዘተ ካሜራና አምቹ ቦታ ተተኺላ ትስእል ነበረት ከመያሎ በልኩዎ ስጋብ ሕጂ ጽባሎ ጎቦ ጽቡቅ ረሎ በለኒ ግን ከመይናዳ ንሕና ክንጽጋዕ በልኩዎ ንስኹም ፈጽምኩም ክትጽጉዑ ትኸሉን ይኹም ኣይኮነን ዶ ንዓኹም ነቲ ሰራዊት ከማን አሸጋሪው እዚ ናይ ሞት ጎቦዩ በለኒ ሓለቃ 10 ተዳምጤ ሕጂ እንታይ ይኽግበር حتتكو حجي تلقو ناي قيحت ولو خجمريو ابت ماخل نابت غوبو صغو علو غزيوم مساخله بدحري برغيد 10 حدا زيروم بوغن صغام سيروم كديويم تداليوم زلو بلني بودا امو اتبرخ حيال سلازخونه نمديابو صغام دو يكون حتتكو لك بسمكو يدما تمريصو سلامتاي بتوغنتي ياي مصونانيوم إلوم سلازا حسبو إلو وارداني تسفى نقبر بالكو كان مبل 58 حدن براغيد صلاي يستودبه حيال قداماين كالاين شالقا ابراخه نطبي 700 كلتن عريدو يصبفن ነበረ ተፈሊጡሎ አተኩሮም ነቲ በማእኸል ፈንጢሱ ዝመጽ ቀዳማይ ሰራዊት ምስተደራቢውን አብደጀን ሰራዊትን ሙኻኑ ካብ ዕላማኦም ርዱእ ነበረ ተደለየውን ንሱ ነበረ ነቲ እምባ በከቢድ ብረትን ነፈርትን ኩናት ናይ ምድብዳብ ስራሕ አይቋረጽም ዓለም ተሐዋዊሳላ ዝስማዕ ዝነበረ ድምጽ ናይ ተኹሲ ጹሉላት ተኣኻኺቦም ኣብ ናይ ምጾታት መድረኽ ዝጻወትዎ ሙዚቃ ይመስል ነበረ ብተዋጋእቲ ነፈርት ዝተዓጀባ ዓበይቲ ነፈርቲ መጽን ኣብ ልዕሊ ጎቦ ፓራ ኮማንዶታት ቢዣንጥላ ኸውርዳ ጀመራ
ናይ ጸላእ ተኹሲ መሊሱ ወሰኸ ልበይ ክትስቀል ደለየት የእንተይ ንኻልእ ክኸድን ኣይከኣልኩን እንታይ ዳይዚ ሕልቅዶ ይኮነ በልኩን ሓለቃ 10 ዳምጼ ተረጋጋ ሰባት ኣይኮኑን ዳሚታት እዮም በለኒ ዳሚታት ካብ ማዕዶ ክትእዘቦም ከለኻ ልክዕ ሰብ እዮም ዝመስሉ ኣኺላ ሕጂ እዩ በለኒ كنتيبا سمعي دريخو نقدميت قوي تملس كوانت بولكو كسمعني كالن سعبكو نايزلن أخاخي بيقوي نوركو كحزومو دو كبلو دي مسؤولي غغطل زقاورو خمان يردعني نبرن مبل 10 حدا براجدن سانجاتاتهم قتيروم بيمانت أقامن داتو كوسفو نقدميت أنانو أبالات كيحت ولدو كم تتباهله بدحر برجيد 10 حدا تتقويهم ناب براخنة بيشحن شو عتميتن كلتن زديب ترير عقب تتحيزو مونبرو كورونيل تاريكو كأكر ما أباراتو كاب ناب امنن داتنا ترى بزحزا شوقوت نقريميت نخحرفون دحبره نتمت كعتي مرحو نبره حالك عمي تقاشات انا أبقونو نبره تسراويت كابزو تكوسوت ايت العلي زفرحن زرعدن زنبره زسمعو زنبره فخران اوياتن نبره نغنتبار كوكو جن تملس هايبولكون نغيحت ولدوتات سعبنا كنحكور جمرنا مدراجح يأمان بيمان نتسقامن يورد نبره تفنجاري بومباتات نمدري النوت برينات سلاقي بزي عرفتين تختخ طرق يبل سلاقي كونتات ترديوو ناب أنفت كيحت ولدوتات زيرو نبره جنا كيحت ولدوتات بومباتاتهم حيزوم ناب دفعت سلاقي ندانت أروخ أتو جميروم نورو ناي بومباتات كي شتا بارودن يعفن نبره ينبئ أو حدا بوتا تأثره ناي تسألا إبرين بزي عرفت ندا تكوسه من كسقاس كالعنا تأيت تزنبو بومباتات تعالبو فتسمو مقراص أبي مسجرين من كساقسن كاليو ينوكو نبره كاتي يدكسنا اللوز نبرنا حدا خاب أبالات كأيح تولدوتات كم نبرن دادبي بدرتو مريت حيزو نابت مسجار زخل عنا برين كالسحاب رأخوه بسنباده تنفاسي وحيد أتنبالكو كنتيباون لكري وطنيحو نتسعي وزقات أما نجر كري كسادو أقنع عباله تسأله الكاريخة مريد حز بالكو تقوي كبلجن كاب عفو دم كفسس رأخوه كنتيبا بالكو أي سمعنن ناب أنفتتنا يتسأل إبرين تيبوا بإيدو حزو برره أبتهموت اتناب تابرين قصو خصحب الصنحة والتهدر بومبا دحر مدرباي كم نبرنا تيرو ناب تبرين تأثيرات اللوز نبرت دفع سلالة كنتيبا قروب مسكده ودقه كاب دك اسكولات السيئنا بوغيخو كنتيبا يسمعني ياي نبرن تسأتلو نبره وزو أبوتو نبره ناشك على السحاق الصحك المزولو خنو ترعيني أب كسادو تتمتي مسعمكو تنسيئي كم تصلول ناب تابرين نايموت ملحسات خفتلو زنبرت دفع غيخو حجي ناي تابرين ملحس لزتعصوه أبالات كأيحت ولدوتات هون دابلو نام ناي مودعتا شتوم غيو جميروم نورو اندا غيخو خيده ناب تدفعتخو تكواساين برينون ببوم بحريروم نورو اتغيح ولدو نايتي خال اي صلاي غورو حانيقون كلو ودي قلو اتدحر تابرين حريرو زودق صلاي يغارو قراص نبره نايت زودق قيح ولدو كالاشنا لعلكمو نتوم ناي صلا ريساتات እንዳወጨጭኩ በሳንጃ ወግዕ ጀመርኩ ወጋኹ ስጋብ ዘአኽለኒ ወጋኹ ዘፊለ ኮፍ በልኩሞ ክበክ ጀመርኩ ከምዝ ሞተ ሰባ መንጎ ሙታን ይዛወር ነበርኩ ግንባሩ በጥይት ተበሲዑ ዝወደቀ ሰብነቱ ከመንፊት በጥይት ተበሳሲዑ ዝተረፈ ርእሱ ተቆሪጹ ዝተረፈ ነፍሲ ኢዱን እግሩን ሲኢኑ ዝተዘርገሐ ዝተሰብረ ዘሐረረ ድፋዕ ደሙ እንዳዛሬ ስለወድ ተባዕታይ ማይ በጃኹም እንዳበለ ንጣማይ ዝልምን አመንጎ ምህላውን ማትን ዘሎ ስቃይ ጠልጠሊሉ በጃኹም ባ አይትሕለፉን ቃብጹኒ ንነብሱ ኾነኩ እንዳበለ ዝምሕፀን ድምጺ አብዝናብትን ብፍርሕ ፈጥፈጥ እንዳበሉ ኽሳዶም ዘነኑ ምሩኻት አባዳራሽ ገሃነም ከምዝዋር ነበረ ወገን ጸላኢ ዝመውት ሞይቱ ዝቆስል ቆሲሉ ዝማረኽ ተማሪኹ ዝተረፈ ድማ ዕጥቁ ደርቢው ሃዲሙሎ
ካሜራና ናብዝናብትን ትጓየ ነበረት ዋላ እኳ ብራኸነት ብሽሕን 700 ኣብ ትሕቲ ቁጽጽር ቀያሕት ውሎታት እንተኣተወ ሓሊፍካ ግን ተኽሲ ይስማዕ ነበረ ብዛዕባ ታሪኽ ግዲ ነበረንን ታሪኽ ስቃይ ናይ ወዲ ሰብ እንታይ ታሪኽ ኮይኑ ርእሰይ ተሚሉ ይዛውን ነበረ ጽልኢን ልበይ መሊእዎ ነይሩ ሹእ ድማ ኣባላት ቀያሕት ውሎታት ንሙሩኻት ንቁጽ መግብን ማይን ክህቡ ንዝቆሰለ ክሕክሙን ኣጆኻን ዳበሉ ከተባብኡን ምስራኹ ቆለጭ ኢሉኒ ብሕርቃንን ጽልእን ነዞም ደቃሉ ናይ ታሪኽ ዘይትብልዎ ኢለ ጋዓርኩ ትእዛዘይ ዝቕበል ወይ ዝሰምዓኒ ነበረን ዝተጸለልኩ መሲልዎም ከይኮነ ይተርፍን ኩሎም ብምግርና ምጥሙቱም ነበሩ እንታይ ትርዩኒ ሃላያት ሓቀየ እዚኦም ደቃሉ ታሪኽ ቅድሚ ሒደት ደቃይቕ ብደይን ሕስያ ክጭፍጭፉና ዶ ይጸንሑን ንሕና ንዖም ሰባት ኣይኮናን ዘይንሓስብ የእዱግ ወይ ውን በላዕቲ ጥረ ስጋ ጓኖቲና ንሕና እኳ ንዖም ወረርትን ገዛእትን ኢና ብናቶም ግምት ኣይኮነን ንኻልኦት ንነፍስና ከነመሓድር ዘይንኽእል የእዱግ ኢና ዕድል ተረኺቦም ኣይምሕሩናን እዮም ጨካናት ኣራዊት እዮም እንዳበልኩ እንክገር ሓደ ሰባ መንኩበይ ጠፋ ቢሉ ንድሕሪት መለሰኒ ኮሎኔል ታሪኩ ነበረ ኣጆኻ በለኒ እንታይ ኣጆኻ ትብለኒ በሎም ሕራይ ጸጋይ ኣጆኻ እዚ ኩናት እዩ እቲ ጌጋ ናይዞም መሳኪን ሰባት ኣይኮነን ሕማቕ ዕድል ኮይኑ እምበር ኣብ ካል ኣጋጣሚ ዞም ሰባት ምስሓቕናን ተጻወትናን እንዳበለ ከጸናናዓን እንዳፈተነን ከሎ ሓደ ካብቶም ምሩኻት ንዝተዋህቦ ራሽን ኣብ ገጽ ናይ ሓደ ቀይሕ ውልዶ ደርቢዩ ክሓንቆ ብድፍረት ተንስዐ ኮሎኔል ታሪኩ ገዲፉን ኸይዱ እንታዩ በሎ ንስኻ ነጻ ይተውጻነን ኢኻ በለቱ ምሩኽ መንዳይ ነጻ ዘውጻካ ሓተተ ኮሎኔል ሕርቅ ኢሉ ፔትሮ ዶላር መጺኡ ስጋብ ነጻ ዘውጾ ይጸበበሎ በልኩ ሻዕብያን ዘለዓለም ትንበር በለ ሓደ ካልእ ምሩኽ ሕርቅ ኢሉ ሻዕብያ ትጥፋ በለሞ እዚ ሰብ ንዓና ይውክለናኒ ቅድሚ ሓጺር እዋን ብድሕሬና ኮይኑ ብጥይት እንዳሃረመ ዘዋጋእና ዝነበረ ጨካን ሰብ እዩ ናብራና ብቅድሜናን ብድሕሬናን ሓዊ ነይሩ ሕጂ ነጻ ኮይና ኣለና ኣሕዋተይ ሕጂ ነጻ ኮይና ኣለና በለሞ ንብዓቱ ጥብጥብ ኣበለ ኮሎኔል ታሪኩ ናብቲ ዘንጸርጽር ዝነበረ ምሩኽ ምልሲሉ ነዚ ሰብ ፈትሾ ብምባል ንሓለቃ ሚእቲ ጋሻ ጤና ኣዘዞም ጋሻ ጤና ክፍትሾ ቅርብ ምስ በሎ ብረቱ ክምንጥሎን ክቃለሶን ጀመረ ኮሎኔል ታሪኩ ሕልፍ ኢሉ ብጸጋማ ኢዱ ሓኒቁ ሓዞሞ ኣይትመውትኒኻ እዛ ምድሪ ካብ ወንበዴታት ሓራም ውጻእ ኸይረኣኻ ኣይትመውትኒኻ ውሰድዎ ዝሌባ በለ እቲ ወንበዴ ግን ብቐሊሉ ኣይተረትዕን ኣብ ገጽ ኮሎኔል ታሪኩ ጡፍ በለሉ ታሪኩ ኣይሓረቐን ንቁሩብ ካልኢታት ዝን ኢሉ ተዓዘቦሞ ብጸጋማይ ኢሉ ስሕብ ኣቢሉ ኣብ ግንባሩ ሰዓሞ ቀጺሉ ሽጉጡ ስሒቡ ጸሞ ኣብ ግንባሩ ሃሪሙ ደፍኦ ካልኦት ምሩኻት ረዝረዝ በሉ ደው ምባል ሰኣኑ ወደቑ ካብ ቅድሚያ ይርሕቕዎም በለ ኮሎኔል ታሪኩ ተሃሪሙ ዝወደቐ ወንበዴ መራሕ ነበረ ምስተፈተሸ ኣብ ጅቡኡ ሓንቲ ወረቐት ተረኽበት ሓጺር መምርሒ ተጻሒፉላ ነበረ ብቁልጡፍ ኣስመራ ኸይድካ ናብ ስእላይ በራኺ ሪፖርት ግበር ቤት ሻሂ ፓራዲዞ ክትረኽቦ ኢኻ ኦሮማይ ዝብል ኮድ ከይትርስዕ ትብል እቲ ኮድ ኣብቲ መምርሒ ኣይተዘርዘረን ብዙሕ ገንዘብ ድማ ኣብ ጅቡኡ ነበረ ኦሮማይ ትብል ቃል ኣብ ርእሰይ ደወለት ኮሎኔል በትሩ ተሰማ ብዛዕባ ኦሮማይ ዝሓተተኒ ሕቶት ዝበለኒ ናይቲ ሰብ መቕታል ዋላ እኳ እንተጠዓሰኒ ዝግበር ነገር ኣይነበረን ኩሞተሉ ዝደለየ ምኽኒት ሕጂ በሪሁለይ መንነት ናይ ስእላይ በራኺ ምፍላጠይ ድማ ኣሐጎሰኒ ስእላይ በራኺ ኣብ ማእኸልና ገሪሙኒ ናይ ኮሎኔል በትሩ ጥርጣረውና ገረመኒ ሓረጊት ወኻርያ ዋላ እኳ ብዙሓት ቀያሕቲ ውልዶታት እንተሰኣና ተዓዊትና ኢና ከንቲባ ሓደ ቀይሕ ውልዶ ነይሩ ሞቱ ክቕበሎ ወይ እውን ከኣምኖ ጸገመኒ ብቐረባ ትፈልጦን ትፈትዎን ሰብ ሞቱ ምእማን ከቢድ እዩ ትዝትኡ ኣይመውትን እዩ በታ ዕለት 900 ሬሳ ጸላኢ ተቖጽረ ብዘይካቶም ብቡምባታት ዝዓነው ኣዝዩ ብዙሕ ሓጽዋር እውን ኣብ ኢድ ወገን ኣተወ ኣርማ ናይ ቀያሕቲ ውልዶታት ኣብ ብራኸነት ብ1702 ክትከል እንከሎ ዝነበረ ስምዒት ፍሉይ ነበረ ንዝወደቁ ኣባላት ሰራዊት ጠያይት ተተኮሰ ናይ ሕልና ጸሎቱን ተገብረ ኩሎም
ናይ ጅግና ሞት የሞይቶም መብዛሕትኦም ዝሞቱ ቡምባይድ ዓሚኾም ኣብ ናይ ጸላኢ ድፋዕ ዘሊሎም ሰኣተው ነበረ በይኑ ዝወደቀ ወላ ሓደ ሬሳ ይራኹን ኩሎም ከሳድ ንኽሳድ ምስ ጸላኢ ተሓናኒቆም ነበሩ ብጾቶም ንቅድሚት ንኽሳጉሙ መስዋዕቱ ዝኾኑ ነበሩ ኮሎኔል ታሪኩ ንኣርማ ቀያሕቲ ውልዶታት ወተሃደራዊ ሰላምታ ክህብ እንከሎ ንበዓቱ ንማዓጉርቱ ሰንቲቁ ናብቲ ጫካ ዝመሰለ ጭሕሙ ያኣቱ ነበረ አራርቦ ኮይኑ ፀሐይ ናብ ቤታ ተኣቱ ነበረት ሮራ ጸሊሙሎ ሰማይ በሽሓት ቀለማት ወቂቡሎ ኣብ ሕሉማ ዶባሓ ፀሐይ ክትዓርብ ምርኣይ ካልእ ትንግርቲ ተፈጥሮ ነበረ ዝገርም እዩ ወዲ ሰብ ናይ ምንባር ጥሙሕ ንኽህልዎ ተፈጥሮ ወትሩ ምስ ዓደመቶያ እቶም ብህይወት ዝተረፍና ዕድማኣ ተቐቢልና ንዝሓዝናዮ ወተሃደራዊ ቦታና ምድልዳል ኣተና ብዙሕ ከቢድ ስራሕ ይነበረን ነቲ ተደላዲሉ ዝነበረ ድፍዓት ጸላኢ መሊስካ ምጽጋን ጥራይ ነበረ ኮሎኔል ታሪኩ ቲክሲ ናብ ዝርከብናይ ወገን መእዘዝ ነውጣ ተመሊሰ ንኽሓድር ሓተቱኒ ነበረ ግን ኣብ ሓሳቡ ተሰማማኹን ስለምንታይ ኻ ከም ሓደ ናይ ኣባላትካ ዘይትቆጽረኒ በልኩዎ ይኹን በል ሓደ ኻባና ኢኻ ኢሉ ሓደገኒ እንኳ ሓጎሰካ ድማ በልኩዎ ዘደንቕ ዓወት እዩ ግን እቲ ዓወት ናይ ቀያሕቲ ውሎታት በይኑ ይኮነን ብጽፉፍ ምውሃድን መደብን ተጎናጸፍናዮ ናይ ሓባር ዓወት እዩ በለኒ ኣይተጋገየን ሕጂ ክሓስቦን ከለኹ እቲ መደብን ምውሃድን ዘደንቕ እዩ ነይሩ ቀጸለሞ ግን ሕጂ ሓደ ጸገም ራያን ኣሎ በለኒ እንታይ ጸላኢ ሃንደበትነት ተሓዊሱ ወይ እምበር ነዚ ነጥብ ብቐሊሉ ይምገደፎን ሕጂ እውን ደቂሱ ይሓድር እዩ እዚ ነጥብ እዚ እንተተታሒዙ ካልኦት እውን ሓደ ብሓደ ክወድቁ እዮም ኣፍ ደገ ናቕፋ ተራሒዩ ማለት እዩ ከምቲ ትሪኦ ናቕፋ ብድሕሪ ዝነጥብያ ስለዚ ድማ ጸላኢ ዘሎን ዘየሎን ሓይሉ ኣኻኺቡ ናይ ዳግመ መጥቃዕቲ ስጉምቲ ሙሳዱ ዘይተርፍ እዩ ቀልጢፍና ተንቀሳቂስና ንዝዓወት እንተዘይደላዲልናዮ ድሒሩ ጸገማት ከጓንፈና እዩ በለኒ እሞ እንታይ ጸገም ኣሎ ድዩ ቅልጣፈን ዓቕም ሰብን ንሕና ናይ ደባይ ተዋጋእቲ ቅልጣፈ የብልና ብተወሳኺ ድማ ገለገለ ሓይልታትና ተሞክሮ ይሓጽሮም እዩ ሕጂ ተወሳነ ነገር ፍጥነት እዩ በለኒ ናብ ናቕፋ መሰጋገሪ ድልድል ዝነበረ ብራኸ ነጥቢ 1702 ስለተታሕዘ ዋሕስ ናይ ክፍለ ሰራዊት 17 ዝኾነ ብርጌድ 11 ብጸጋማይ ክንፊ ናብ ብራኸ ነጥብታት 1521 1527 1590 ብሓደ ምዕራፍ አጥቂዑ ንኽሕዝ ተንቀሳቐሰ ልክዕ ሰዓት 18:07 እዞም ነጥብታት ብምሉኦም ኣብ ኢድ ወገን ከም ዝወደቁ ብዓቢ ደስታ ሰማዕና ካብዚ ንድሕር ምውዳቕ ናቕፋ ናይ ግዜ ጉዳይ ነበረ ስቃጥላታትና እንዳጋጨና ዝፈልሐ ሚሊ ድራፍት ክንሰትም ሲና ካብ ብሕጂ ብዛዕባ ናቕፋ ምሕላም ጀሚረ ነበርኩ ናቕፋ ካብ ዘለናዮ ልዕሊ 7 ኪሎ ሜትር ኣይትርሕቕንያ ናይ ዓወት ዛዛሚ ደወልን ክድወል ተሰማዓኒ መዓልቲ ሓሊፉ ብኻልእ ተተክአ ኣብ ትሕቲ ሓደ ጽላል ኮፍ ኢለ መዘከርታይ እንዳማዕራረኹ ሃንደበት ብየማን ብራኸ ነጥቢ 1702 ከቢድ ተኹስ ተኸፍተ ሕውስውስ ዝበለ ናይ ከበድቲ ብረት ተኹስ ነበረ እንታይ ኮን እዩ ዝኸውን እንዳበልኩ እንዳሓሰብኩን ከለኹ ኮሎኔል ታሪኩ ንሓጋዚኡ ሰዲዱ ጸዋዓኒ ናብ ናቕፋ ንምእታው ዝግበር ናይ መጥቃዕቲ ስጉምቲ ተጀመረ መሲሉኒ ተሓዊሰ ኸድኩ ግና ገጽ ታሪኩ ምስራኹ ሓዲሩኒ ዝነበረ ስምዒት ከም ግመ ሓጋይ ሓዊጉ በነነ እንታይ እዩ በልኩዎ ብራኸ ነጥቢ 1702 ገዲፍና ክንወጽእ ኣለና ኢሉኒ ሰዓት ናይ ኢሉ ተዓዘበ ልክዕ ሰዓት 18 ባዶ በለኒ ትእዛዝ እዩ ግን ስለምንታይ እንታይ ተረኺቡ ነቲ ኩነታት ርግኢሉ ወረዳኒ ጸላኢ ዘሎን ዘየሎን ሓይሉ ኣኻኺቡ ብምውታፍ ቢ10 ጸረ ታንኪ 120 ከምኡን 82 ሚሊ ሞርታራት ካብ ቀረባ መዳፍዕን ታንክታትን ድማ ካብ ርሑቕ ተጠቂሙ ነቲ ብርጌድ 19 ተቆጻጺርዎ ዝነበረ ብራኸ ነጥቢ 1755 ዳግም ተመሊስዎ ኣሎ ብራኸ ነጥቢ 1755 ኣብ ኢድ ጸላኢ ካብ ወደቐ ድማ ብራኸ ነጥቢ 1702 ብጸጋማይ ወገኑ ኣዝዩ ስለ ዝቃላዕ ንምክልኻሉ ኣጸጋሚ ክኸውን እዩ ፈጺሙ ኸማና ይከኣልኒ ነቲ ቦታ መከላኸሊ ዝኸውን ሓይሊ ንምድልዳል ተሓሰቡ ሓይልታት ኣዝዮም ስለ ዝደንጎዩ ድማ ሓድሽ ተዋጋኢ ሓይሊ ንምስላፍ ኣይተኻእለን ዝካየድ ዝነበረ ኩናት ኣብ ኣዝዩ ጸቢብ መዋግእ ቦታ
ሓይልታት ወገንን ጸላእን ተሓዋዊሶም ክበሃል ብዘኽኣለሉ ኩነታት ስለ ዝነበረ ድማ ነፈርቲ ኩናት ወይ እውን ከቢድ ብረት ምጥቃም ኣይተኻእለን ኣብ ርእሲ እዚ ምስቲ ዘሎ ጽበት ቦታ ዋላውን ተደራበ ሓይል እንተተረኽበ ከም ድሌትካ ምትሕላፍ ዝከኣል ኣይነበረን እቲ ካልእ ጸገም ድማ ጸላኢ ዝገበሮ ኣዝዩ ጽፉፍ ምድላዋት ነበረ ናይ ወገን ሓይሊ ሰላልፋን ምንቅስቃሳትን ብዝግባእ ይፈልጥ ነበረ እኹል ሓበሬታ ነይርዎ ምንጭ ሓበሬታኦም ስጋብ ዘይተዓጸወ ናይ ወገን ሰራዊት ኣብ ዓውደ ኩናት ዘካየዶም ዝነበረ ግጥማት ክዕወተሎም ኣይክእልን እዩ ስለዚ ድማ ንእዋኑ ዘሎ ማራጺ ነቶም ተታሕዙ ቦታታት ገዲፍካ ምዝላቕ ወይ እውን ብጸላኢ ተቆሪጽካን ተኸቢብካን ኢድካ መሃብ ወይ እውን እንዳተዋጋእኻ ምሟት ጥራሕ ነበረ በቃ ናይ ብሓቂው በልክዎ ንሱ እዩ ዘሎ በለንሞ ብመገድራር ይርክቡ ንዝበጽሓቶ ሓጻር ናይ ኮድ ትእዛዝ ድሕሪ ምንባብ ንሓለቃ ሚእቲ ጋሻ ጤና ጸዊዑ ቀያሕቲ ውልዶታት ልክዕ ሰዓት 18 ባዶ ቦታኦም ገዲፎም ንምዝላቕ ንኽዳለዉ ኣዘዞ ነዚ ስትራቴጂካዊ ነጥብ ንምቁጻር ክቡር ህይወቶም ዝሃቡ ቀያሕቲ ውልዶታት ተራዩኒ ብጓህን ሕርቃንን ኩምትር ኢለ ነዚ ኩሉ ቀዲምና ኸመይልና ዘይሓሰብናሉ ናቕፋ ክንበጽሕ ዝተረፈና 7 ኪሎ ሜትር ጥራዩ ሕጂ ነዞም ወሰንቲ ነጥብታት ምግዳፍ ማለት እንታይ ትርጉሙ ወይስ ወተሃደራዊ አላጋጭ በልክዎ ከምኡ ይኮነን ጸግሽ እዚ ናይ ኩናት ጾታ እዩ ከምቲ ምጥቃዕ ዘሎ ምዝላቁን ኣሎ ላዕለውት ሓለፍተይ ኣገዳስነት ናይ ዝመሬት ርድኡ ወይ ክነዝልቕ ዝሕብሩና ዘለው ድማ ንህይወትና ሓልዮም እዮም ንሕና ግን ቀደሙኑ ህይወትና ቀቢጽና ኢና ናብ ዝደይብና ስለዝኾነ ድማ ናብ ዝኾነ ይንምለስኒና ድሕሪ ምባል ነታ መልእኽቲ ናብ ጅቡኡ መለሳ ደስ ዘብል ፍሽኽታ ኣብ ገጹ ኣሲሉሎ ናይ መወዳእታ ውሳኒኡ ከም ዝወሰደ ድማ ገጹ ይረአ ነበረ ዘረቡ ቀጸለሞ ኣነ ይከይድኔ እዚ ጎቦ ናተይ ጎቦ እዩ በእዳወይ ዝተኸልክዎ ናይ ዓወትን ኣርማን ቀይሕ ሰንደቕ ካብ ዝነቅል ሞት ሕሸኒ በለኒ ንውሕዳት ካልኢታት ኣብ ከቢድ ሓሳብ ተዋሓጥኩ እንታይ ይሓስብ ከም ዝነበርኩ ግን ምርዳእ ሰዓንኩ ከቢድ ስቕልታ እንተበልኩ ወይ ሓይሽ ናይ ጋሻው ጤና ተመሊስካ ምምጻእ ካብቲ ከቢድ ስቕታ ይነቕነቐኒ ብናይ ብጾቶም ደም ንዝሓዝዎ ነጥቢ ገዲፉ ክኸይድ ዘፍቀድ ዝኾነ ኣባል ቀያሕቲ ውልዶ ከም ዘየሎ ሓበሮ ርግጸኛ ዲኻ ሓተቶ ኮሎኔል ርግጸኛ ይጓድ ኮሎኔል መለሰሉ በል ኣነውን ካብኦም ከም ዘይፍለ ሓብሮም ኣብዚ ክንተርፍ ኢና ትላዕላዋይ ትእዛዝከ ሓተተ ጋሻ ጤና ናቱ ስኸፋ ይፈልካ በሎ ነዚ ቦታ ዝጥራሕ ክንገድፍ የብልናን ስጋብ ናይ መወዳእታ ሰብና ክንዋጋ ኢና ዝተረፈ ናተይ ሓላፍነት እዩ ኢሉ ዋፋንዎም ናባይ ምልስ ኢሉ ንስኻን ብጾትካን ሕጂ ክትከዱለኩም በለኒ መን በለካ በልክዎ ሰሓቕሞ ወታደራዊ ትእዛዝ እዩ በለኒ ቀዳማይ ነገር ኣነ ወታደር ኣይኮንኩን ካልኣይ ድማ ንስኻ ንባዕልኻ እንታይ ሆንካ ዘይተቐበልካዮ በልክዎ ካብ ኮፍ ዝበለሉ ተንሲኡ ኣብ ቅድመይ ሓንሳብ ዘወን በለሞ ስምዓን ጸጋይ እቲ ብላዕሊ ተዋህበ ትእዛዝ ቁኑዕ እዩ ንህይወትና ኣብ ግምት ዘእትዎ እዩ እዚ ቦታ ገዛእ መሬት እዩ ኣብ ዝኾነ ኣጋጣሚ ክንገድፎ የብልናን ከምቲ ቅድሚ ሕጂ ዝዕለልኩኻ ኣብ ዓውደ ኩናት ሎጂክን ምኽንያትን ኩሉ ግዜ ኣይሰርሑን እዮም መንባር ናይ ወዲ ሰብ ትምኒት እዩ ንሕና ግን ሕጂ ካብ ሎጂክ ወጻእ ኮይና ኣለና ነዚያታ ሓሳስባና ዝልውጥ ዝኾነ ሓይሊ ድማ የለን ኣብዚ ቦታ ክንመውት ደሊና ኣለና ኣብዚያ ድማ ክንተርፍ ኢና በለኒ ዋላ ኣነ በልክዎ ክትከይድ ዝደለኹሉ ክልተ ምኽንያታት ኣለዋኒ በለኒ እንታይ ምዃነን እዩ ሓተትክዎ ቀዳማይ ኣብዚ እንተተሪፍካ ታሪኽና መን ከዘንትወና ታሪኽ ባዕሉ ይፈልጥ ኮለፍክዎ ካልኣይ ድማ ንስኻ ተብጽሓለይ ናይ ውልቀይ መልእኽቲ ላትኒ በለኒ እንታይ እዩ ተዓሸገት ኢንቨሎፕ ካብ ጅቡኡ ውፅኡ ሃበንሞ እዚ መልእኽቲ እንታይና መንን ምዃኑ ኣይነግረካነ ምናልባት ብህይወት ተተራኸብና መልስካ ክትበኒ ኢኻ ተዘይ ኮይኑ ግን ከፊትካ ትሕዝትኡ ምስራእኻ ነቲ ዝምልከቱ ኣካል ትህቦ ሓደራኻ ኢሉ የእዳወይ ጨቢጡ ሓዘንሞ እቲ መልእኽቲ ቁም ነገር ሃልይዎ ይኮነን ሓቂ ዘረባ እሽነት እዩ ኸማን ግን እቲ ቀንዲ ጉዳይ ናትካን ናይ ብጾትካን ኣብዚ ምሟት ትርጉም የብሉን ትጽሕፍዎን ተዘንትውዎን ዛንታታት ተሓትምዎ ማሳእልን ትዝርግሕዎም ፊልምታትን ግን ነዚ ወለዶ ጥራይ ዘይኮነ ንብሕጂ ዝመፁ ወለዶታት እውን ዓብይ ትርጉም ክህልዎም እዩ ትምህርቲ ይኾኖም ብምባል ንኽንከይድ ክደፋፍአኒ ድሕሪ ምጽናሕ ኣብ መወዳእታ እምብንተልካ ድማ ብሓይሊ ክሰደከ ብሓቂ በለኒ ገጹ
ቁም ነገር ይዛረብ ከም ዝነበረ ይምስክር ነይሩ ስለምንታይ ግን ሓተትኩ ንታሪኽ በለኒ ፈቴደ ኸይፈተኹ ክኸይድ ነይሩኒ ነታ ናይ ውልቀ መልእኽቱ ኸብጽሓሉ ዝሓሓበኒ ሓደራውን ከቢዱኒ ነበረ ቅድሚ ሰዓት 18 ተባዶ ባዶ መእኻሉ ምስ ኣባላት ቀያሕቲ ውሎታት ተሰናበትና እሞ ናብ ቲክሲ ነቐልና ንብዓተይ ክቆጻጸር ኣይከኣልኩን ኮሎኔል ታሪኩ ንመወዳእታ ጊዜና ሲዒሙ ተፋንወን እሞ ናይ ውግእ ኽሻፍኡ ካብ ክሳዱ ውፅኡ ሃበኒ እንታ ክገብረለዩ በልኮ ድሕሪ ሕጂ ንዓይ ገለስንኒ እዩ ጸላእ እንተኾነ ባዕሉ ክመጻኒ እምበር ኣነ ከዶነ ተኸፍእኻ ኣብቲ ማዕዶ ኾንካ ትርእየኒ ኣርሒቕካ ተምተሉ ቻው ኢሉኒ ከም ወትሩ በጻብዕቱ ናይ ዓወት ምልክት ኣርኣየኒ ቅድሚ ምብጋሰይ ሓንደበት ሓደ ነገር ትዝበለኒ እሞ ግን ጠሊለ ካብቲ ተቐተለ ወንበዴን ዝተረኸበት ናይ ጽሑፍ መምርሒ ንኽሕበኒ ሓተትክዎ እንታይ ገብረልካዩ በለኒ ተድልየኒ ትኸውን እያ በልክዎ ነታ ወረቐት ካብ ሓንቲ ሳንታ ኣውፂኡ ምስ ካልኦት ሰነዳት ሓዊሱ ሃበኒ እቶም ሰነዳት ናብ ላዕለዋይ ኣዛዚ ዝበጽሑ ነበሩ ከምታ ናቱ ናይ ዓወት ምልክት በጻብዕተይ ኣረኣኽዎ እሞ ኣብ ዓወት የራኽበና በልክዎ ብርግጽ ዓወት ምሳና እዩ በለኒ ገላቢ ጠሳዓምክዎ እሞ عجبتنا سعبنا بتقول كل هتفنا كبداي مخال أبيني قمت لي لرأخو مع عنتو يحيزو دويلو مسر أخو عبل عليم باتاتنا أقفاز زنبي قرم نسرخوينو ترأيني عجبتنا نابكالوت أبالاتنا وغن سرايو تاركيبو منا قمت البولو بغلت آفينا نوغو عزنيرنا واتهدراو من كسقاس فوقدو أرأى نبرا بمركوس سنكساقسو وقوات ببزحنا ورو حادوغو ካብቲ ዝደቀሰሉ ተንሲኡ ናብቲ ተኽስስ ማዓሉ ዝነበረ አንፈት እንዳጋዕረኽ ጎይረኣኽዎ ግደፉና ክነኣቱ እንዳበሉ ምስ ብጾቶም ዝዋጠጡ ጉኣቱን ብብዝሕ ነበሩ ዓይነይ ግን ኣብ ሓደ መንእሰይ ውጉ ዓረፈ ብኸቢድ ቆሲሉሎ ናይ ሞርታር ማህረምቲ እግሩ ቆሪጽዎ ነበረ ደጋጊሙ በጃኹም ባቃብጹን ስቃይ እንዳራኣኹም ዕጥቀይ ህብኩም እንዶ ኣብቲ ድፋዕ ግደፉኒ እንዳበለ ይምሕፀን ነበረ كم زندا تمحصنه قروب مقد مسكدنا نبوصوتو حنساب كعرف يلو لمونم عب تحتي صلال ناي حنت قطقاط قروب كعرف عدل هابو صنيحلون حدا وتهدر يصو عمو قال نجر تزاربو اتو وتهدر تباهلو سميعو طوي كبلن اتمنسي كابتي زنقع وتهدر شقوط سحبا بيلو نفسو قابصان حدا خونه تراجيدين كبزح يدنز زكا قد خنو فزيزة ترفكو سمعتي كاوشتي تصوميقو زنقص يمسل ባዶነት ተሰማዓኒ በየማና ትኹናት ዓሚሩ ነበረ ዝኾነ እንቅፋት ከጋጠመና ንምሸቱ ቲክሲ መዕዘዝ ነውጣ በጻሕና ነቲ ኣዛዝ መኮንን ኮሎኔል ታሪኩ ዝሰደዶም ወረቃቅትን ካርታታትና ረከብኩዎ ብናይ ሓጺን በትሩ መሬት እንዳጻሕተረ ቡጓሂ ሕርር በለ ናይ ኮሎኔል ታሪኩን ቀያሕቱ ውሎታትን መልእኽቲ ቀዲሙ በጽሕዎ ነበረ ዘረባ ቋሪጹ ሓሓሊፉ ከምጽሉል ኣብ ትሑጻበታ ናይ ሓጺን በትሩ ካርታታት ይስእል ነበረ እንዳበለ ጸጸኒሑ ብነዊሕ ዝተንፍስ ነበረ ተሓጋገዝቱ ኸቢቦም ነበሩ ብረታይ ዓጠቀን ኮነይሎም ብጾቱ ዕጥቁ ዝወሰዱሉ ይመስል ዋላ እኳ 10 ጊዜ ሕቶታት እንተሓተተኒ ካብቲ ኮሎኔል ታሪኩ ዝለኣኹ መልእኽቲ ዝምልኦ ነገር ኣይነበረንን ስለምንታይ ኢሉ በንጸርጽሮት በትሩ ኣብ ትሑጻ ተኸለ ካብ ብራኸ ነጥቢ 702 ንዝመጽእ መልእኽቲ ወይ ዜና ክንከታተል ኣብ ዙርያ ናይ ሬድዮ ኦፕሬተር ዓጉግና ምሰና መወዳእታ ዝበጽሐና መልእኽቲ ተኸቢብና ኣለና ቆሎ ተወዲዩሎ ዓወትናትናዩ ውጻእ ዝብል ነበረ ድምጺ ኮሎኔል ታሪኩ ነበረ بدحريو كبير تخصي يسمع نبرة جزء ترجمة فيه نبرة نخندي مخانو خيتردأنا نتاريديو حقيقنا أيام سنة كي يحولو نعم سمعن لها نادوي كي يحولو جنا كبر خانة بيشحن شو عتم يتنكلتن زمت زخونة جبر ملسية نبرن ناي موتان ناي مقابر ناي جاكانو ناي كي يحولو تات سقطة ملسية نبرن براخنة بيش حن شو عتمي تنكلتن ملسخي هبه
ኣስቂጡ ተረፈ ከምቲ ያ ቀዲመ ዝበልክዎ ዝነብዖ ንብዓት ኣይነበረንን ነቂጸ ኣለኹ ውሽጠይ ንቁጽ ሑጻ ንቁጽ ናይ ሳሕሊ ሑጻ ኮይኑሎ ውሽጠይ ከምቲ ንቁጽ ናይ ሳሕሊ ሑጻ ይልብልብ ነበረ ምልእቲ ለይቲ ድቃስ ሰላም ከየበልኩ ሓደርኩ ከም በረኻታት ሳሕል ነቂጸ ሓደርኩ ተስፋ ምግባር ሰብ ምዃን እንዲዩ ተስፋ ይቆረጽኩን ዋላ እኳ ኩሉ ተስፋ ብቂዑን ከሎ ምትስፋው ግን ኣይተርፍኒ እሞ ካብ ብራኸ ነጥቢ 702 መልእኽቲ መጺኡ እንተኾነ ክሓትት ናብ ናይ ሬድዮ መራኸቢ ቦታ ኸድኩ ዝመጸ መልእኽቲ ነበረን ስድነት ዝመልኦ ጸርፍ ናይ ወንበዴታት ገዲፍካ ካልእ ከም ዘይነበረ ኦፕሬተር ራድዮ ሓበረኒ ናብቲ መእዘዙ ነውጣ ደይበ ታሪኩ ብዛሃበኒ ክሻፋ ናብ ብራኸ ነጥቢ 702 ኣማዕደኹ ታሪኩ ኣይነበረን ግና ትጎቦ መንፈስ ናይ ታሪኩ ኮይኑ ተራእየኒ ሰራዊት ወገን ንግዚኡ ዋላ ንቲክሲ ገዲፉ ናብ ካልእ መእዘዝ ነጥቢ ክንቀሳቀስ ጀሚሩሎ ትናይ ምዝላቅ መስርሕ ተወደበን ስርዓት ዝኣሰሎን ነበረ መወዳእታ ናይቲ ግጥማት ኣይነበረን ብሕጅውን ኩናት ክቕጽል እዩ ሓደ መዓልቲ ናቕፋ ክትወድቕያ ታሪኩ ኣይክህሉን እዩ ግን ታሪኩ ዝኣመሰሉ ጀጋኑ ክህሉ እዮም ናቕፋ ክበጽሑ ኩሎም ታሪኩ እዮም ንሶም ሓደ እዮም ነታ ብሓደራ ዝሃበኒ ኢንቨሎፕ ከፈትኩዋ ትሕዝቶ ኣምስራእኹ ካብ ስምባደይ ዝኣክል ልበይ ደው በለት ትንፋሰይ ሓጸረኒ የዒንተይ ምእማን ጸገመኒ ኣብታ ኢንቨሎፕ ብዘይካ ስእሊ ፊያሜታ ጊላይ ካልእ ነገር ኣይነበረን ኣብ ደረታ ኣይተራኸብናን ደሓንኩኒ ዝብሉ ቃላት ብቀይሕ ሕብሪ ተጻሒፎም ነበሩ እዛ ጓልታ ኸልቢ ካብ ምባል ሓሊፈ ዝብሎ ይነበረንን ሰማይ መሪር ኣውያት ልበይ ከይሰምዑ ይተረፈን ምዕራፍ 5 ደብዳቤ ፊያሜታ ጊላይ ነቶም ኩናት ዝካየደሎም ዝነበረ ቦታታት ገዲፈ ርሒቐ ብዝኸድኩ ድምጺ ተኽሱን ካብ የእዛነይ እንዳረሓቐ ኸደ ንዝዕቡድ ሙዚቃ ናይ ተኽሲ የእዛነይ ግድ ተዋሃይደወን ኮይኑ ገለ ነገር ከም ዘጥፋእኹ ስኽፍክፍ ቂር ክብለኒ ጀመረ ዋላ እኳ ካብ ገሃነም ምርሓቕ ስለምንታይ ቂር ከም ዘይብል ክርዳእን እንተዘይካለ ገሃነም ዝተረፈን ነገር እንተሎ ምናልባት ጽልእ ነበረ ሰብ ንሰብ ክቐትል ከም ኣራዊት ኣስናኑ ገይጹ ክጎይ ትርኢ የጽልእ ስቃይ ሰብ ትርኢ የጽልእ ትፈትዎም ይዕሩኽትኻ ሃንደበት ካብ ጎንኻ ክፍለዩ ትርኢ የጽልእ ትዕወት ግን ተጎናጸፍካዮ ዓወት ብደም ሰብ ስለ ዝኾነ የጽልኣካ እንድዒ ምናልባቱን ብድሓን ካብ ኩናት ሙጻእ ከየጽልኣካ ዶ ክተርፍ ኢሉ ሞት ርኢኻ ኢኻ ምስ ሞት ፊት ንፊት ክትፋጠጥ ከመይ ነርካ ጅግና ወይስ ፈራሕ ብዛዕባ መንነትካ ዝፈለጥካዮ ሓድሽ ሓቂ የጽልኣካ ሞት ጽለል ኣነ ከምዚ ደ ትብል ብዛዕባ ነፍስኻ ዝነበረካ ግምት ተቀየር እሞ መን ከም ዝነበረካን መን ከም ዝኾንካን ይተሓዋወሰካ ኩንነት ክጋጨውካ ይጅምር ዓቢድካን ስንኩል ኮንካን ትተርፍ ብሓቂ እቶም ኣብ ዓውደ ኩናት ዝተረፉ ዶ ሕሹ ኾኑ ንኹሉ ረኺቦምሲ ንሓንሳብን ሓዋሩን ድማ ንኹሉ ሲኢኖም እዮም ክፉእ ገጽ ናይ ኩናት ደጊሞም ኣይክርእይዎን እዮም ኪንዮ ጭንቀትን ስቃይን ሓሊፎም ኣለዉ ብህይወት ዝተረፍናኸ ሰላምን ሓጎስን ዝዓሰሎ ካብ ናይ ኩናት ጭንቀትን ስቃይን ነፃ ዝኾነ ናብራ ንነብረሉ ግዜ ብምንፋቅን ተስፋ ብምግባርን ምስ ስቃይና ክንቅጽል ኢና ምንባር ድፍረት ይሓትት እዩ ክፈላሰፍ ግዜ ይረኸብኩን ይሓክኽ ነይረ ዝተኸደንኩዎም ክዳንን ጫማን ከይቀየርኩ 10 መዓልቲ ይሕሊፈ ነበርኩ ስጋብ ዝደም ይሓክኽ ነይረ ድርቀት ድማ ገይሩለይ ነይሩ ኣካላተይ ፋንዲያ ይጨኑ ነበረ ሓካኪን ድርቀት ጨና ኩሉ የጽላእካ ኣፍዓበት ምስ በጽሕና ኣብራኸይ ጠለማኒ ረሸሽሉኒ ሓይለይ ከም ዝወዳእኹ ተፈለጠኒ በይናይ ዓቕምኸ እንቀሳቀስ ከም ዝነበርኩ ሕጂ ክሓስቦ ከለኹ ገረመኒ ምናልባቱን ኩቱር ድሌት ናይ ምንባር ከይኮነ ይተርፍኒ ዘጽንሓኒ ሕማቕ ዕድል ኮይኑ ክዕርፍ ግዜ ነበረንን ኣብ ውሽጢ ሓደ ሰዓት ናብ ኣስመራ ክንበርር ነበረና ጋዜጠኛ ንዕረፍቲ ዘይተዓደለ ፍጡር እዩ ሰባት ብዝወሰኑሉ መደብ ዝንቀሳቀስ ፍጡር ህይወት ጋዜጠኛ ዘይቋርጽ በረራ እዩ በታ ሓደ ግን ደስ ኢሉኒ ድማ ነበረ ንዝረኸብኩዎ ሓበሬታ ናብ ኮሎኔል በትሩ ከብጽሕ ተሃዊኸ ነበርኩ ናብ ኣስመራ ተወስደኒ ነፋሪት
ንሰሎሙን በትረ የሺጥላ ማስረሻ ሱሱሎቭን መጽሐፈ ዳንኤልን ትጽበ ነበረት ጽገና ናይቲ ወንበዴታት አፍሪሶሞ ዝኸዱ ሆስፒታል አፍዓበት ስለተዛዘመ ንዑ ክዕዘቡ ሻዓው ጋሕታዮም ካብ አስመራ መጽዮም እቲ ሆስፒታል ንእሽተይ ስለዝነበረ ውጉኣት ኣብ ቴንዳታት ድቁሱ ነበሩ ተዘክሮታት ናይ ዓውደ ኹናት ተመሊሶም መጹኒ በማይት ዝቁጸሩ ውጉኣት ብስቃይ ይጻዓሩ ነበሩ ብዙሓት ሓደሽቱን ያኣቱ ነበሩ ቁስሊ ደም ሽታሞት ኣብ ፈቆዶ ክፍልታትን ቴንዳታትን እቲ ሓኪምን ተሓጋገዝቱን ይሕዘኑኒ ንብዙሕ መዓልታት ከም ዘይዕረፉን ከም ዘይደቀሱን ኣብ ገጾም ይንበብ እቲ ሓኪም ሕጂ ካብ ክፍሊ መጥባሕቲ ይወጽእ ነበረ መጥባሕቲ ተገበረሉ ሰብ ሞይትዩ ካልእ በኸቢድ ተወግአ ሰብ ድማ ብቃሬዛ ናብ ክፍሊ ኦፕራሲዮን ይውሰድ ነበረ እቲ መንእሰይ ሓኪም ዝሓስቦ ጠፊእዎ ናብ ሰሜን ፈጢጡ ይዕዘብ ነበረ ኣብ ውሽጢ ሕልሚ ዘሎ ይመስል ህይወት ዝዓመሰለ ክቡር ነገር ምስኣን ይሕዝን እዩ ኩናት የጽላእካ እዩ መዕርፎ ነፈርተይ ኣፍዓበት ምስ በጻሕና በዓል ሰለሙን በትረውን ኣጋጣሚ ሽዑ መጹ ሰለሙን ሕጁን ህውኽ ክብል ነበረ ምልክት ድኻም ኣይነበሮን ክስዕመኒ ኢሉ ምስ መጸ በጃኻ ገደፈኒ ኢለ ኢደይ ሰዶድ ኩሉ በለኒ ፋንዲያ ይስችት በልኮ እወ ካብ ማዕዶ ተረዲዩኒ በጃኹም እስከ ካብዚ ገሃነም ቀልጢፍኩም አውጹና በለ መጽሐፈ ዳንኤል ንኽልተ ሰዓታት ከመልካ ጸኒሕካ በጃኻ ሓተትኮ ግዴታ ኮይኑኒ በጃኹም ቀልጢፍና ንኺድ በለ መጽሐፈ ዓቅሉ ጸይብዎ ነበረ ኣይኮነን ዶ ኣፍዓበት ዝኣመሰለ ዶራን ቦታ ጽሩይ ገዛ ሰብ ከማ ናይ ፎክሶን እዩ ንመግቢ ክንቀረብ ከለና ቀዲሙ መብልዕ ቢያቱ ይሓጽብ ዶሮናት ተርእዩ ይዕገርግር ንጉሆ ዝተኸደና ናይ ምሸት ቅይራ ኣፍዓበት ዝማዕበለ ሰብ ዝነብረሉ ቦታ ኣይኮነን ንኺድ በለ ሰለሙን ጽግዕ በለንሞ እንቋዕ ተራኸብና መልእኽቲ ንራትካስ ገዲፈልካ ኸይደ ሓሲበ ነይረ በለኒ ናይ ምንታይ መልእኽቲ ሕጺትኻ ስመራእቲ ኣላ ማዓስ ብሳልስቲ ጌራላ ቀልጢፍካ ተሓጻጽብ በለኒ እንጀራን ጸብሕን ደሲሉን ነበረሞ ማዓሲኻ ከሽንካ ተብላዓኒ ሓተትኩዎ ግዜ እንዲሁ ተሳይኑ በለኒ ሱሱሎቭ ወታደራዊ ካድረታት የዘራርብ ነበረ መጺኡ ሰላም በለንሞ ዊናት ከመይ ነበረ በለኒ ሸሊሕ ገጹ መሊሱ ሸሊሕሎ ሞራል ሰራዊት ማለት እየ ጽቡቕ በልኩዎ ተኣምረኛ ዝኾነ ሰራዊት ይዕንብባሎ ንቃልሲ ውጽዋዓት ዓለምና ዓቢ አበርክቶ ዝገብር ቀይሕ ሰራዊት ክኸውን ናቅፋ ዋላ ሓንቲ ብዙሕ ትርጉም የብላን ቃልስና ኪኖ ናቅፋዩ ንኣሽሓት ናቅፋታት ብሕጂ ክጽበዩና ስለዚ ድማ ነካይዶ ጎስጓስን ፕሮፓጋንዳን በዝመን ጽርዚ ክትለም ኣለዎ በለኒ ጓድ ኣነ ዛሓንቲ ናቅፋ ኣኺላትንላ በልኩዎ ዝረኣኹ ርእየለኹ ያእክል ዳግማይ ንናይ ኩናት ዘስካሕክሕን ክፉእን ገጽን ንኸይርኢ አንቂደለኹ ሱሱሎቭ ፍልሊ ሓሳባት ዝሕርቁ ዓይነ ሰባይ ነበረን ሓሳባት ሰባት ኣኽቢሩ ይቕበል እዩ ንመርገጺኡ ድማ ህድ ኢሉ ከረድእን ከእምንን ይፍትን አንጻር ማሕበራዊ ፍትሒ ዝቃለሱ ሓይልታት ስጋብ ዘለውሞ ብዘይካ ምቅላስ እንታይ አማራጽ ኣሎ ሓሳብካ ጽቡቕ ገስገስታ ሓይልታት ዓለምና ኩናት አይደልዩን እዮም ግና ንኩናት ጠጠው ክነብሎ ንኽእል ተስፋ ብምቁራጽ ኣይኮነን በለኒ ኣይተጋገየን ምስ ሓሳቡ ጸገማይ ነበረንን ግናኸ ህይወት ግድ ብዙሕ ኣቁሲላትን ኮይና ወዲ ሰብ ብሱሩ ቁኑዕ ዝብላት ተሓሳስባ እንዳጠራጠረን ኸይድ ጀሚሩሎ ነዚ ናይ ሰብ መሰረታዊ ቅንዕና ዘረጋግጸለይ ነገር ስጋብ ሕጂ ይገጠመንን ነፋሪትና ካብ ኣፍዓበት ተበጊሳ ናብ ኣስመራ ቅኒዓላ ዝርርብና ናብቲ ኩናት ኣምሪሑ ነበረ መጽሐፈ ዳንኤል ነይሩ እዚ ኩሉ ሰራዊት ኣሰሊፍና እዚ ኩሉ ምድላዋት ኣካይድና ናቅፋ ማሓዝ ከመይልና ንስን እንታይ ይጸገምና ዲዩ ዋላስ ካባና ተሰወረ ዘይፈለጥናዮ ነገር ኣሎ እዩ ነዚ ሕንቅሊተይ መን ይዝፈትሓለይ ብምባል ነተዕላል ኸፈቶ ብሕቶታት ጌርካ ሓደሽ ዛዕባታት ምኽፋት ይፈትዩ ሰለሙን በትረ ናይ ዓይኒ ምስክር ዛረብ ብምባል ሕቶታት መጽሐፍ ናባይ አበሎም ቅጭ ዘምጽኡ ሕቶታት ነበሩ ስለዚ ድማ ካብ ቀጥታ መልስ መሃብ ጸርፍታት ከውርድ ጀመርኩ ኮፊልካ ምዝራብ ቀሊሉ ዝኾነ ሰብ ክነቅፍ ኽእል እዩ ናቅፋ ከመይልና ማሓዛ ንስዕን ኢልካ ምሕታት ሓደ ነገር እዩ ከድካ ማሓዛ ድማ ኻል እዩ
منالو خيدو غوتات ناقفا زرايو كيدوم زفتنوهم دما وين مويتهم يم وين قوسيلهم يم كابز تخايده قداماي ناي متقعت فتننا ناقفا زي تتحزت سراويت وغن زي تعوته حاميقو ويون سان جغننتو ينبرن بشحات قصورو حربኛታት ንወንበዴ ዘይኮኑ ነቶም ከምህ ዘይብሉ ተፈጥሯዊ ድፋዓት ክድይቡ ሞይቶም እንደሚሆምን እዮም ናቅፋ እንታ ኮይና ዘይተታሕዘት ኢሉ ዝሐመም ሰብ እንድሕራሎ ቀሊልዩ ከድካ ናብቲ ቦታ ረጊጽካ ምፍታን እዩ ሽዑ ናይ አብዮታው ሰራዊትና ንሕንጅግነትን ቃልስን መስዋዕትን ሞራልን ጽንዓትን ብጉቡ ክርዶ ይኽእል ናይ ምንታይ ሕንቅሊተይ ዋላ ሚስጥር እዚ ኩናት ናፋፉሊ ሚስጥር ይብሉን ተፈጥሮ ኣብ ልዕሊ ወንናይ ወድሰብ እንታ አዲማ እንታይ ይግበር ሰማይ ሕቆር ወይ ድማ ዝጅግና ሰራዊት ናብ ህልቂት ይእቶ ኣይካልኒ ሞንታይ ዳይ ገበር ሕጂ ዘላ ማራጺት ሓንቲ ጥራሕያ ናይ ጸላኢ መእተውን መውጽእ ነጥብታት በብቁሩብ ሰለይ እናበልካ ግን ብርግጽ እንዳዓጸኻ ምክባብ ብድሕሪው ድማ ነቲ ቀለቤት መካበብያ በብቁሩብ እንዳጽበብካ ኸድካ ኣብ መወዳእታ ኣብ ጉድጓዶም እንከለው ንሓንሳብን ናሐዋሩን ምሕራሮ ካለ አማራጽ ይልቦን ግዜን ተእግስትን ይሓትት ግን ሙዳቅ ናቅፋ ርጉጽ እዩ ግዜው እንድርሑ አይክኸውን ስጋብ ሽዑ ኢኮኖሚና ይደም ኸውን ሕጂውን ደምሉ ግና እንታይ ክግበር ይሞ ሃገር ከያለዎት ኢኮኖሚ እንታዩ ንመን ይኸ ኩናት አይፈቱኒ የጽላአኒ ተኾይኑለውን ዳግማይ ክሪኦ ይደልኒ ግና ኩናት ኣብ ልዕሊ ሰብ ወዲ ሰብ ዝውጁ መጽነት ሰብ ስጋብ ዘለው አማራጽ ይክህሉና ክቅጽላለዎ ክቅጽዑ ድማ ዓመጽ በዓመጽ ተራዩ ግብረ መልስ ዝውሃቦ ካብ ጎቦታት ናቅፋ ናይ ጀጋኑ ደም ይእውሎ ሕጂ ይሰምዑለኹ እታ ነፋሪት አስመራ በጽሓን ተዘይተዕርፍ ዘረባይ መቋረጽኩን ነይረ አስመራ አጋወጋሕታ በጽሕና ኩነታት አየር ሙቂሉ ጸንሐና ካብታ ነፋሪት እንዳወረድና ግን ሓደ ነገር ዶኽ ነግረካ በለኒ ሱሱሎፍ እንታዩ በልኮ ካብ ወዲ ሰብ ግን ተስፋ ከይተቆረጽ ምናልባቱም ዘለና ናይ መወዳእታ ተስፋ ንሱ ስለዝኾነ በለኒ ኣብ ልዕሊ ሰብ ዘለን እምነት ዘበርኸለይ ኩነት ተዝረክብ ክንደይ ደስ መበለኒ ስጋብ ሕጂ ዘጋጠመን ግን ንዝነበረን እምነት ዘፍርስ እምበር ዘጽንዕ ኩነት ያጋጠመን ኢለዮ ገዲፈዮ ኸድኩ ገዛእቱ ምስበልኩ ናብ ኮሎኔል በትሩ ስልክ ደወልኩ ተቀበለኒ ጸሓፊው ነበረ ጓድ ኮሎኔል ደልየ ነይረ ጸጋይ ኃይለ ማርያም ባህል ባገዳስ ጉዳዩ በልኮ ናምጽዋ ጋይሾም አለው ኦዋይ ሕማ አጋጣሚ ኩል ጊዜ ባገዳስ ጉዳይ አብዝደለኹ ካብ ከተማ ተንቀሳቀሱ ምጽንሑ ከይገረመኒ ተረፈን ማዓስ ሓተትኩም ሎሚ ማዓስ ክምለስዩ ሎማ አጋምሸት አምጽዋ ዝርከበሉ ቁጥር ስልክ ክትበንዶ መኻልካ አይ ተዓዘዝኩን ሃራይ ደሓን ደዊልካ ክትሕብረለይከ መኻልካ ዶ تقولي نايموتن حياتني أنت يا خبلو تقاي لي هاي لماريم بعد زيو أقداس قولي يدلي كارلو بولو حراي كفتني بزيكا أموق ماي آتيخا مقلاخ كال إنك الرأيني نبرن ماي زفت أركا أملاخ نداولكو بحاقوز حنبس كلو كمزانا يتعودو خوينات حاتيات كاب نفسي زحاتي بزقالا قولو أكالاتي فحفحكو نفيامي التاقلايون مسترسحات كاب لبي حاتي بوصاخوا سلازت هاللتني أبوش تيزبو قولة تلقي قبلوه قلابت اسم عنلو عبز عالم نمن كتأمن تخل كميل هذا عين عمو ود سب كام مسروت قنعي ونبل اندابلكو حسب جمركو مخلصو سولوف موحات أبيني لومي نمود عتاق زي خرخباي سألا خهباي أبا أخلو خدمة دحن كون خبلاي كاب أن دهار نزاخل بداق مايكري عيدلني إلو وصنكو ممزع رومون تصبق أقات عمو خوينو اللو يتحقوسكو كادمون ادلين ياندي حسب تبولكو وسي نيوات سكساب كندو زمارلو مخنيتاي نبرن هيوتاي كلابتن تنن رومي أب جزيون أب ساعتون ممزع يحقوسني هيوت عتبياخت كحسك خلا تعميو رومي يا بي كم زلاز نجرن نسب سلزي نبره تنسيين رزان دول كلها ما أصدع عمتيخم بلا ترزان كدم ساعتا بلاتي سرح كم يالله كورونيل بترو تسمع عمت عندون دبلو قد سألو يمزحتوني قال أخي
ወይዘሪት ሮማን ዝበሃላውን ብዙሕ ግዜ እንደውለን አድራሻ ነጊራት ክኔራ እወ ከረን ሆቴል ቁጥር 19 ቁጥር ስልክ የለኩም ዲው ዳሃን አይደልልኝ ናፍያ ሜታጊ ላይ ደወልኩ ስመይ መስምዕት ሰንበደት ሐሳባን ድምጻን ስብርብር በለ ጠፊእ ከደበልኩዋ ክድውለልካ እንዳበልኩ ቀዲም ካኒ በለትኒ በተቆራረጸ ድምጺ ምምጻይ ዳብ ከሚፈልጥ ሓተትኩዋ ትንበለት እንታ ወንክለኺ ዋላ ሓንቲ ሎም ምሸት አበይ ክረኽበክ ክኽእል ቀልጢፋይ መለሰትልኝ ሕስብ አቢላ ናቅፋ ከመይ አሎ በለትኒ ደሓንዩ በልኩዋ ምስላ ጣቢኩም እባሃላሎ ናይ ግዜ ሕቶዩ ሓደ መዓልቲ ክኸውን እዩ ካብ ክሳድ ንላዕሊ ሰሓቐቱሞ ሓቂ ኻዲኻ በለትኒ ርግፀኛ ስለምንታይ ከም ትጸልኡና ግን አይርዳእንን እዩ ኣብ መወዳእታ ግን ፍቅሪ ምስዓሩ ዘይተርፍ እዩ ኩሉ ግዜ ብጽልእ ዝወርሰብ ወይ እውን ሓይሊ ኣብ መወዳእታ ምውዳቁ ዘይተርፍ እዩ ጎቦታት ናቅፋ አጽሎሞ ይነብሩን እዮም በልኩዋ እሞ ናብ ፋልማይ ሕቶይ ተመለስኩ አገዳስ ጉዳይ ኣለኒ ክረኽበክ ደልለኹ ሰዓት ክንደይ ክንረኸብ በልኩዋ ሕዚትኻ ገዲፍካ ሓተተትኒ ከም ዝመፀት ሰሚዕ ኸዲኺ እዋ ኣስመራ እኮ ጸባብያ ዝሕባእ ሚስጥር የብላን ኢላ ሕጁን ካብ ክሳድ ንላዕሊ ይስሓቐትሞ ርኤያይ ኣቦይ ሙት ጽብቕትያ ድሕሪ ሕጂ ግን ኣይክትረኽበኒ ኢኻ ስለምንታይ ኻ ምትረኽበኒ በለትኒ ጎሮሮይ በህል ለኽሪዩ በሕርቃን እንዳተለኸተ ንዓኸኽረክ ደገድደኒ ጉዳይ ኣሎ በልኩዋ ነታ ስእሊ ሂበያ ካብኣ ንሓንሳብን ንሓዋሩን ካብ ምፍላይ ንላዕሊ ካልእ ዘገድሰኒ ጉዳይ ነበረን ተዓዊታትለይ ክተርፋይ ደለኽዋን ንሰብ ምብዳል ኣብ ሓሳባተይ የለን ብዙኾነ ጉዳይ ተመጺኡኒ ግን ሰይጣኒ ነዚኦም ድማ ገለ ቀረብተይ ልዙብ ሰይጣን እዩ ዝብሉኒ ኣብዛ ዓለም ዘሎ ሰብ ኩሉ ከምኣ መደናገርን ፈታው ነብሱን ከም ዘይኮነ ክትፈልጥ ኣለዋ ነዛ ብንጹሕ ስምዒት ሰባት እንዳተጻወተት ትነብር ከልቢ ዘይትርስዖ ትምህርቲ ክመሃር ኣለኒ ኢለንቂለ ነበርኩ ብስልክ ክነግራ ምኻልኩ ግን ክንድትይ ዝጎዳኣትን ክጎዳኣ ደለይ ነበርኩ ግን ድማ ካብ ጌጉኡ ዝመሃር ልቢ ይህሉ ኣዶ ልበይ እምባና ቅፋተ ዘይከውን ስባ ነዚ ጉዳይ ምሰርሓትን ነራ ንኮሎኔል ታሪኩ ዘከርኩዎ ሙሉእ ነፍሰይ ስኽፍክፍ በለኒ እንታይ ከብለኒ ስለዝደለየ ነቲ ስእሊ ሂቡኒ ኢላ ሓሰብኩ ንሱ ሞይትዩ ያዕሪፉሎ ኣነ ድማ ሳቐ ድሕራይ ክድውለልካየ በለትኒ መዓስ ድሕሪ 5 ደቂቃ ግዜ የብለይን ሕጂ ዘይትነግርኒ ሕፂትኻ ክትረኽባ ታውካ ክትከይድ ትኽእል ኢኻ ከረን ሆቴል ኣላትካ በለትኒ ኣራይ ደሓን ድሕሪ 5 ደቂቃ በልኩዋ ዋላ እኳ እንታ ክትገብር ደልያ ምዃና እንተዘይፈለጥኩ ን5 ደቂቃ ተጸበኹዋ ከምታ ዝበለታ ልክዕ ድሕሪ 5 ደቂቃ ደወለትለይ ሰዓት 7 ከባቢኒ ያላ ተጸበየኒ በለትኒ ቅድሚ ናብ ከረን ሆቴል ምኻደይ ብቪያ ፓራዲዞ እንዳተጓዓዝኩ በቤት ሻሂ ፓራዲዞ ቢላ ሓለፍኩ ታ ቤት ሻሂ ኣብኣ ከም ቀደማ ነበረት ናብ ዝኾነ ምነቕ ኣይበለትን ንኮሎኔል በትሩ ብዘይ ምርካበይ ልበይ ጠልጠል በለት በቐጥታ ናብ ከረን ሆቴል ኣምራሕኩ ሻለቃ ተኽላይ ዘድንግል ኣብቲ ቤት ሻሂ ዝንብ ነበረ ሙሉእ ሽራጥ ጸሊም ባድላ ተኸዲኑ ዘኒጡ ነበረ ዕድመለካ ድዩ በልኩዎ ነካዳድኑ እንዳድነቁ ኣበይልናዮ እምበር ህይወትሲ ወትሩ ምስ ዓደመትና እንድያ በለኒ ኣብዚ ኸዳ እንታይ ኮን ዝህደን ረኺብካ በልኩዎ ማኮም የቤላ ኢሉ ዋጻብእቱ ሰዓመሞ ካብ አዲስ አበባ ኣብ ዝለንቀነ ዝመጸት ዕምባባ ትመስል ቆልዓ ኣብ ክፍሊ ቁጥር 19 ከም ትርከብ ነገረኒ በሓቂ በልኩዎ ኣብቲ መደቀስ ተዓጽያ እንታይ ከም ትገብር እንዴ ግን በሓቂ ዝብለካ ሓጢያተኛ በለኒ ስለምንታይ ነቲ ጽባቂያ ምሕባእ ንባዕሉ ሓጢያት እዩ ኢሉ ካራባቱ ማዕራርየሞ ሓላፊና ድማ ብጣዕሚ ይደልየካ ነይሩ በለኒ እንታይ ደልዩ ኻባይ ኣይፈለጥኩን ግን ይደልየካ ኣሎ ስራሕ ከመይ ኣሎ ሓተትኮ ሓደ ክልተ ክብለን ደሊ ነይሩ ንሮሚ ምርካብ ተሃዊ ክስለ ዝነበርኩ ግን ንዕድሚኡ ነጸኩዎ ናብ ሓደ ኹርናዕ ስሕባ ቢሉ ወሰደንሞ ጥንቀቕተ ትብል ጽቦ ነይሩ በለኒ ሓተትኮ ክቐትሉኻ ደልዮም ከም ዘለው በፂሕናዮ ኣለና በለኒ ስለምንታይ
من ينعي قتل دلي قسيلو ጫፍ ናይቲ ጉዳይ ነገረኒ ኦሮማይ ተባለ ሕቡእ ጉጅለ ወንበዴታት ተወዲውሎ ዕላማ ኦሮማይ ናይ ወንበዴታት ናይ መወዳእታ ድፍዓት ንምድምሳስ ንዝግበር ፈተነ ንምብራዕን ሰራዊት ወገን ኣብ ዝሓደረሉ ሃንደበታወት መጥቃዕቲ ምፍናው ምብስጫውን ናይ ሰራዊት መገድታት ዕጥቅን ስንቅን ምስንኻል መራኸቢታት መብታኽን ምጥላፍን ከምኡን ነብሰ ቅትለት ተሓወሶ መጥቃዕታት ብዝፍጹም ጉጅለ ኣብ ልዕሊ ሰብን ንብረትን ሃስያ ሙራድ ነበረ بخالق وجن دما نت حزبنا يتخفل حجر أب كبير حشوية مش مام كم زنبرة نجر النمو كم تزبلقها نسخة حدا خاب علاماتهم سلزخونك كنت إنك جباك زيتات فليتنا لنا حجز أجيمونا زلو وهيوتاتهم مركاديو أبزغ قربنا يوم أنفتنا يدفولنا سبات مويتهم مركبو ويدما حزنا يوم كنبل نفسهم يدفو أبوشت إيز زرقو هو مربب كيبتاتخنا أب عودو خوينا تعود كمن زمالت زي حسابيو زي بقولهم حبريتها كويلن بلني دحن حجيجنو وهيوتاتهم مركب قليل كيكون يترفنيو بالكو بغمي بتأمر بالكو كنقرو يدلخون وهي زحبرنا سبتا نركب مليون بر محبنايو ኦሮማይ ጥራይ ከይመስለካ ቢሮክራሲ ዝበሃል ካለ አካሉን ከም ዘለዎ ንፈልጥ ኢና ተጸገም ግን ምን አብ ያለው ዝብል ሕቶይ በለኒ ስለ ያለው ዶ ሓተትኩ አሎ ንኡ ምክታል ማለት ደድሕር ጽላሎት ሙግያ ይበሎ ቤት ሻይ ፓራዲዞ ከመ ያለው ሓተትኩ ስለምታ ሓትካኒ ቱዕምቡን ደሲሉ ንኾይኒው እሞ ሲደሎ ጋብዘካ يغني لي قن كل سلامي مش حتتكو عيتزكف اذا ختما بتحت قصرنا زلا نامشتونا نقربنا زلنا مع اسويا بين دي قن ابقرب اوان جلس شتن له بلني كورونيل بتروخ اباص مستملسه مليون بر قرب كاصنحن بولو كمتي هجينا بقطر 10 شعات تصبين نقول على تهوي خلو بلكو بخلتي وزبلكو وي امننن زلاقه زلخو مسيلو نبره غديفيو نابلا عديوبكو رومان دمصاي تزيت سمع عيم خفتتن النيرا بنافقوت تسع امنامو ابزا خفلت عاطيخس تايت غبري بلكو وا انت عينت عدديو بجخا بلتني اوداتا مغد زي حلفوخا بانتم قمشي كوصور رايني الى بعين نافقوت امتتنمو عبيركا تصليمكا دما بلتني لك على اخي اب عرفتي نوركم بلكوا شحن 80 كيلومتر اغوايه يزكا ما اسيز وفرا زبكع بلتني اندعي بحق سيفلوتكم انت يطاطو يبجها انا استعدلي قال وريدوني بلتني كابتو هوتيل وصينا نابتيانه يعرفوا زنوركو غزان خطاتو تردادا انامو تبغسنا حسابنا يتو هوتيل كنكفل مسكدنا نتخلاي زدنجل راخو نرومان ناوح يزي اخركمو تغلاي يبحال عركنايو رومان حصيتيا الى لا لخوم رومي مسرايتو دسايبلان طوي مسبلت بتام ملكتيتو نايلاغص مفرارحي رايني امكينا مساتنا انتي عركيو تبل متاون موصان كليو مكراي كبل عن زقني ايزنديو بلتني غدافيو دحان تتمنى يخ تايمو تقمالو ملكتي يخي نسون غرومي بخف ايكونن اوالدو فوتيو يوت فوتيو تالو إلى تسنانا أخوة أياب قلت انديكم دا أسافيركم إلى نتزعرفنا له بيتال نغطو اتخانشالو بزتفر عليه عمباباتات حرقات صحدتات نسيتات زمعرقة نبرة اتوم كفلتاتو نازيوم متشوات نصبوات النبرو وفرا خمزة تخوينو دا انت نوحون صاقم بولون بلتمو بالجا اخي كفتت نتمرق اسختم معرار جمرت وزلزل زبل ነገር አይትፈቱኛ ክዳውንተይ ጫማታት ካልስታት ፈقدو ተደራቢዮም ነበሩ ሓደ ናይ ቴፕ ካሴት ካባይታ العلاق ተዘቦራ አخوا ኣብቲ ባይታ ተሰንዲዩ ረሲዕዮ ነረ ሕጂ ወላ ሓደ ነገር ክገብር አይክልኒ ካብ ኢዳይ ምንጥላ ነፍሰይ ረገምኳ ፊያሜታ ጊላይ ዝሃበትን ካሴት ነበረ سمادما تتصحفو نبره ገጽ ሮማን በሕርቃን ከነድድራ አخዎ እንታይ ክብላ ወይ ክገብር خእል እንዴ ኣብ ዘለኹ ወደው ኢለ ተረፍኩ ነቲ ካሴት ናብቲ ቴብ የእተወቶ ነቲ ደርፊ ክሰምዕ ጀመረት ግጥም ናይ ተደርፊ ይወጾየ
ምናልባቱን ለዕለሚት ጊዜ ሰሚዐዮ ኸውኔ ናይ ኩኩ ደርፍ ነበረ ከሰው የተለየ እኔ ምን አውቃለሁ ሳይህ ደስ ይለኛል ስላንተ አስባለሁ አመመኝ ደከመኝ አጣው መድኃኒት ፍቅር አስጨነቀኝ እንደ ልቡ ጋት መውደዴ ከሆነ እኔ አንተን ማየቱ ልቤ ከተሰማው የፍቅርህ ግለቱ ገረመኝ ራሴን ሳየው ሁኔታዬን አንተም እንደኔው ነህ ወይኔ ብቻዬን ወደ አንተ ያደላ እምቢ አለኝ ተው በለው ነጋ ጠባ አንተን ነው የሚያሰላስለው ልቤ ተቆልፎ ያስባል ለብቻው ለምወደው ልጅ ግን ያውና መክፈቻው አብት ኻሴት ካልእ ደርፊ ነበረን ጽቦና የፍቅር ሙዚቃዩ በለትን رأسي حقيقة بلكو رومان حارقة مع عقورتا مزقيه ولدو نعم بابا قيح تغير دات مثل في عميت تاقي لاي منيا بلتني انتاي ملسخم زهبا تأفيو النفازيزة ترفكو بالجا أحيزة حف بلت نابيخي إلى بالجا حسكو صحوي قدفن خيري زخونا كله خرداء كبجا قرب عدل هابني إلى نابل منا أتخو قدفن نسكا ولا حنت تردى عن نجر البون بلتني بتجاخرو مسمعني إذا فرحني رقدومونو انتاي نسخة زبصح كايو كله جزا خايو أبزح دركايو تلامد انتاي موغير كان نسخة أنا حسرتي بنفسي تحزن بأخي كون بلتني زحلف حليفو مسمع أبي خننبر حجو كله من نجر كونيرة اتاقوال مدنا جريت يعني را بتجاخرومي أزيه يا حزينة يقرأ قبر لي كلم منكي أي تخيلي إلى لما نكوا كل نجر شعان شعاخنا زدلين وركو لما نايجن أي سمعتنا قرفني زبلكا أي تحزني إلى زجر دفات أتتلي جان أتوني رأسي إذا دوبلكو زجبرو تفاني حركان جروري حنغني كابزن العلم لما ندما مخال أبيني أي كلونيون أوالد بزي أقول مخنيت مسمع تأبيناني منين تبزحن إتشيز مسألني بدحريو ملما نديو ممحصان أيكون اللينيو دك أنستيو دما زلمنا نودي قد فتوا خوينن تشأكينا تم سبولكو نسو تشأكان نديو نسو رخوص عرمين نديو ينزبلاني أوالد دما أيكون ندو تبديلن بديلنون كحسان لمنان ينزبها أنا جن عيتس أورنني مسقال أبهلخ مقتوى يدلني عند حركة سمع عن زيكي إلا قدي فيها مخاط رح يزفلت هو نرومان بدي لي ياخوني جن سلام تاجت سمعني دحنا موتدلي خنكي كدت خليخي إلى ما قد قدف كلا تخيلا وتسات نتمندق ببنيا زبط قومو ددحري أوت أخو حراي مخاد سخيدي قلنا بيخي كبس حكي بالكوا قالينني بعليك خيدي بلتني بجاخ بارومي تشجرني بجاخي أنا زي شجر عينت سبا يكون تاكس مليولو أي تشجر إلى ما قد قد بسلام قدف كوا عبدق خوات أتعايد لخون بسلام كتكيد كام مفقدن لعلي قال زغبرو ነገር አይነበረን ቃል ለንዳነ ደድኩ ደውይለ ታሪፈም ሮማን ሓደ አፊቱ ከምዚ አገራብ ጥራሕ ጎልጎል ገዲፋትን ትኸይድ ትኸውን ያዝብል ግምት አይነበረን ሲዒበያ ኸይከይድ ድማ ህልኽ ሓዘኒ ወድሰብ ዝጎራ ፈጠሎ ምን ዝፈላለየሎ ምን ደቀቅተ ምኽኒታት አበሳጨውኒ አሕዘኑን ሰብ እንተ ዝሰማማ እንታይ ነይርዎ ካብ ክንደይ ስቃይን ሻቅሎትን ነፍስና መኸደና ያነርና نفيامتا جيلاي كابل بيرجوم كوا عشاب مخاني لنفسي تلاقوا كأوي وينك بكي كالكون سمعتي تفعني كم زت أودنا يجزينا تاوي تك تك كمبال حليفة سخوني نبرنن كنت كوست دلي جنا أبيكا هرك أنا ينت عساين قبل الفيامتا جيلاي كوت أودلينا وركم كيدا كلنا بقى خوت أون كنت كوسن دلخو نبيت صحفة كوروني البترو للعسر تجزي دولكم كم تسوعي تملسن زرخبكو حبريتا خبص حلو بزدلو كله نعم سأني مليسو يحرقني مستحبريتا يزموت ويونز فنجر كوينو تسمعني زترق معجا كم مسايو مساي كم شعا معلت جزينا ويحني فلتن كبابي نيالا هوتيل نفيامي تاكي لايك سبيا جماركو ساعات شوعات تخونا أخباري تقوصر يعني را قلنا بزقوصرتن ساعتاي متساتن دقائق حاليفون بدقائق تتوكعو ندك أنستيو حموش تدق متصباي قديتا يبل 10 دقائق ما هب دما ጭውነትዩ ካብኡን ለዓለም ጽባይግን ዕሽነትዩ ዝብል መርሆ ዋላ ኳንተ ነበረኒ ነቲ መገድ እንዳተኸታተልኩ ተጸበኹዋ ሸውዓተን 20 ኮነ
ጥራሽ ኣይተቀልቀለትን ተስፋ ይቆረጽኩን ተወሳኺ 10 ተለቕ ተጸበኹ እዛ ኸልቢ ተረዲዋ ማለት ድዩ ይመጸት ጸንሕ ደሃን በልኩም ሞቡሽጠይ እንዳፈከርኩ ንሮማን ተረኸብኩዋ ናብ ከረን ሆቴል አበልኩ ምስ ሮሚ ንምትዕራቅ ናይ መወዳእታ ፈተነይ ከካይድ ተዳልየ ነበርኩ ግዜ ዘይቅይሮን ዘይሖየን ነገር የለን እሞ ሓዴና ትምክሕቱ ሰይሩ ድንን እንተዘይሉ ፍቅርና ኸብተኺዩ ንስለ ፍቅሪ ድንን ምባል ከዓ አድላዩ ኣነን ሮምን ክንባኣስ መጀመርታና ይነበረን ሓደ እዋን ተባኢስና ተኳረናሉ ጋጣሚ ኩሉ ግዜ ብፉሉይ ዝክራ እንዳ መሻጢት ኣብጽሕያ ኣብ ዝተቋጸርናሉ ሰዓት መጽእ ወስዳ ግን ኣይካልኩን ብጣዕሚ ደንጉየያ ኣዝዩዋ ግዳስን ግዜ ዘይህብን ስራሕ ነይሩኒ ክወስዳ ምስ መጻኹ ኮርያላ ናብ ሓደ ቦታ ኣድመ ድማ ነይሩና ጓል ናብ መኪና ይድይብ ነይላ ተቕብጽ እንተለመንኳ ምስማዕታ ዓቤኒ መወዳቱ እሞ ነዚ ኤልክ ተኾን ክዳ ስጋብ ሕጂ ስለምንታይ ዳ ተጸቢኽኒ ይብላሞ እንደ ኤልካ ኢላ ታኽሳ ሒዛ ሃጽበለት ኣዝያ ስለ ዘሕረቐትኒ ንሰሙን ሙሉ ጠባኽዋ ናይ ቃልሲ ሰሙን ነበረት ምስ ልበይ ክቃለስ ሰሙን ሓለፈት ቀዳም ምሸት ደወለትለይ ደዊላ ዝበለትን ሁሉ ይዝከረኒ አንታ በጥራም አለኻ ዲኻ ሎሚ ደዊለ እንተ ዘይረኽበካሲ ዳግማ ይምደወልኩልካ ነይረ ጨካኒኻ ሕማቕ ጨካን ሕራይስከ ኣነስ ኣብ መኪናኻ ምድያብ ኣበኹኻ ታክሲ ሒዘ ኸድኩ ስዒብካ ንዘይ መጻኻሲ እንታ ኾንካ ኢኻ ገዛይ ትፈልጦ ኢኻ ትዕቢት ንዕቀት ይትሪፉካ ሓቀይ ኣታሓሕዛ ጓል ግን ኣይትፈልጥኒ ኢኻ ፍቅሪ እንታይ ምዃኑ ይርዳእካን በሓቂ ተገርምን ተሕዝንን ፍጡር ኢኻ ኢላትን ነይራ ተመሳሳሊ ጌጋ ብምድጋመይ ሓዞንኩ ክኸይድ ኢላ ምስተበገሰት ዋላ በሓይሊ ሒዘ ኸትርፋ ነይሩኒ እሞ ድማ ኣብ ዘይትፈልጦ ዓዲ ስቕ ክሰዳስ ኣይነበረንን ሮማን ከረን ሆቴል ኣይነበረትን ናብኡ ከም ዘይተመልሰት ነገሩኒ ኣበይ ኣትያ ትኸውን ብምባል ኒያላንን ባሴራን ከይዳ ሓተትኩ ኣብ ክልቲኡ ኣይነበረትን ካልኦት ተወሰኽቲ ክልተ ሆቴላቱን ከይዳ ጻረኹ ኣይነበረትን ተስፋ ይቆረጽኩን ምናልባት ዶ ናብ ገዛይ ተመሊሳ ትኸውን ብምባል ናብ ገዛይ ኣምራሕኩ ካብቶም ነቲ ኻንሸሎ ዝሕሉ ዝነበሩ ወታደራት ሓደ ብኢንቨሎፕ ዝተሰተረ ርዝን ዝበለ ደብዳቤ ሃበኒ ስምን ኣድራሻን ኣይነበሮን ካብ ሮማን መሲሉኒ ሒዜዮ ናብ መደቀሴ ኣተኹ ትደብዳቤ ካፊያ ሜታጊላ ይነበረ ጨና ናይቲ ወረቐት ጸብሒ ይሽትት ነበረ ገረመኒ ፊያሜታ ኣይኮነን ዶ ዝተንከፈቶ ዝሓለፈቶ ኸማን ሙኡዝ ጨና ይሽትት ጸጋዬ እዚ ናይ መወዳእታ ቃለዩ ተራኸብናላ መዓልቲ ረግማዬ ቀይሕ ኮኸብ ድማ ይጉድ ገይሩኒ ኣቦ ይሙት ቀይሕ ኮኸብ ተዘይመጽ ነይሩሲ ኣብ ሽግራይ ማእተኹም ነይረ ኣነ ንሓጎስን ደስታን ተፈጢረ ኢለካ ነይረ ምሽ ቀይሕ ኮኸብ ተዘይምጻካ ነይሩስ ምዝደለኽዎ ወዲ እንዳኣተኹን እንዳወጻኹን ብደስታ ምነበርኩ ነይረ ሕጂ ግን ሓጎስ የብለይን ሲኢነ ያለኹ ሳላኻ ህይወት ስቃይ ኮይናትንላ ስኮረኛ ኢኻ ኣቦ ይሙት ሕጂ ሕስብ ከብሎ ኸለኹስ ቀድሞ ምሳኻ ምልላይና ዘሕለፍኩዎ ጊዜውን ናይ ሓጎስ ጊዜ ነይሩ ኽብል ኣይክእልኒ ዝፈትዎንን ሰብ ክደሊ ጊዜ ይሕሊፈዮ ኣጋጣሚ ኮይኑ ድማ ንዓኻ ረኺበካ ዕጫና ይበሎን ድማ ሰኣንኩኻ ወይ እውን ክስእነካየ ስለምንታይ ፈተውኻ ዘኽብረኒ ዝረዳድኣንን ዝፈትዎንን ሰብ የደሊ ጊዜ ይሕሊፈዮ ንስኻ ድማ ሰለስቲኡ ተማለይ ኢኻ ነርካ ናይ ባዕልኻ ሓጎስ ጥራይ ኣገዲሱካ ናብ ዓራት ትጎተኒ ነበርካን ከም ካልኦት ናይ ማእኸል ሃገር ሰባት ጠባይ ናይ ቱሪስት እውን የብልካን ኣፍቂረኪ ሞይተልኪ ኩብሉኻ ኸሪሞም ምኻዶም ምስ ቀረበ ድማ ይጠልሙኻ ኣቦ ይሙት በዓለ ገታት እዮም ኣይገርምንኒ ድማ ቀደሙስ ካብ ቱሪስት እንታይ ካልእ ትጽቢት ኣሎ ንስኻ ግን ከምኦም ኣይኮንካን ስለዚህ ድማ ምሳኻን ክኸውን ኣካላተይ ፍስሓ ዝኣስሎ ነፍሰይ በሓጎስ ትሕምብስ ዝሓብኣካ ወይ እውን ዝበቀልካ ነገር የልቦን ምሳኻን ክኸውንሲ እንታይነተይ ይርስዕ ሕፍረተይ ይጠፍእ ሕንከተይ ይዓርብ ይፈትወካየ ሽታኻ ሽታይ ኮይኑሎ ኣካላተይ ኣካላትካ ምስትፈትዎ ሰብ ዋላ ሓንቲ ደቂቕ ሓቢርካ ከተሕልፋ ኣቤት ክጥዕም ብዘይ ፍቕሪ ኣብ ሓደ ቤት ሓቢርካ ምንባር እንታይ ትርጉም ኣለዎ ግን ንስኻውን
ቁሩብ ተጽንሕ ነርካስ ናይ ቱሪስት ጠባይ ከይራኻ ንሳይም ተረፍካ ነርካ እሱ ኸይራኣኹ እንቋዕመትኩ ኣቦ ይሙት ከመይ ማሓዘንኩ ነይረ መስለካ እቲ ዝሕዝን ዝፈተኻዮ ክትደልዮ ብህይወትካ ሙሉእ ዘሕለፍካዮ ሰብ ረኺብካ ምስኣን እዩ ሲኢነካ እንታይ ነይርዎ እንተ ዘይፈልጠካስ ንሓጎስ ተፈጠርኩ ኮይኑ ስምዓኒ ነበረ ግን ኣይኮነን ንመከራ ተፈጠርኩ ምዃነይ ተረዲዩንሎ ሳላኻ እስኻ ምስ ሕፂትካ ተሓወስ መጽያትልካ ኣላ እንኳ ሓጎሰካ ድማ እስኪ በቦኻ ሓተካ ድማ ከምዚ ከማይ ትኾንልካ ዶ ከማይ ትፈትወካ ዶ لأني سبلع لي خانتاي مسل نوانت هالوادي زتغيركم مو خاتمي أبي مويلك يا أمبر أنا هيوتك هبلكاي دونكورو أبوي موت دونكوريخا كن سلام انتاي أنس انتا عينت سابي اسكا نقراني تخيل انديخا دحان دهر عجيقن أي كتري اننيخا بهوت أي كترخبننيخا ጸግ شي بزعباي كل يعلي لك كما خاكيره بغلوصنت زقربكو سب يبلين حدا ነገር ጥራሕ ከይ ነገርኩ ኻዝ ተረፈን ነይሩ ስለምንታይ ከም ዘይ ነገርኩ ኸይር ዳንኒው ሎሚ ጽባሕ ከነግሩ እንዳበልኩ ይሐስብ ነይረ ከይ ነገርኩ ኻዝ ተረፍ ኩሉ ምኽንያቱን ከይስእነካ ፈሪሕ ዝኸው ኣይትፍረደኒ ዘፍቀረ ዕውርዩ ሕጂ ግን ክነግረከ ምስ ኮሎኔል ታሪኽ ወልዳይ ንሸውዓተ ዓመታት ሓቢርና ወፂና ኢና يخبرو يخبرنون لواهيو زو على اللي دما بتعم وزحيو جناخه كبرتن وعلتن بينهم مسرت فقر خوني كلونيم زصو عن نذكرنن ابز دلين نطراي نبره كال غزي ذكرني مسلن نيرو ابوشتي هيوتو نبركون نسونا بناتي اي نبرن امو خدا نعغا مفتاوي حاتيات ليخونني نباه زبلني ناي مفتاو مسل يبلي انديو كاب سباي تفطركون دي زسرحكو حاتيات يبلين نزدلخو مفكار مسليو سباي ويحصو يبلين زسرحكو حاتياتون يلان زي نغركو خاخي تقن الي نبرن مسفكاريت نبر ناي حاده تواغاي وتهدر كمي لخوت تبل سلاز مسلنيو سلاز فتخو خادما بس مخنيت كسنا كون ايدلخون كمي ابلكي نزفليت كتبلن تخون تسمعني مبزحتو حسابات قالن ستيت زفلفل كاب سمعتيو عقمان الساعة أيتفرد الليخة دونكورو أنا بزيكا فقري زفلت إبلين عوداتها فقر مئتاو باهي زبلني نود فقر اختات حزو كاليليو كما يمثيلوكا مجمرتا مستلال أخوه كمزا زماني كلو كتسبيو تسنحكو سابسخونة كوينو خمز سمو أي قبر قلت سخويني يقربو فقري لقسالو نقروب سمونات كابقوني فلاني كيرا أخوه إلي حدرني نخالق قوال نغط أمت أدل كمان هيووني يلمدني عبدمو يعطو ودع شايو كلبيو كالتفو يزلمت كم زلمدنن عبدمو خمزة أتخون مسرقا قزكو شلل كولو يجمر لومي عيتعمننيو صباح سرحة لني مبالي جمر انت ماريرو يخدو ولا خيداقن عرفتنا منفس هيووني ناي قدم فتوتي سمو من دات صواخو زنو من لوهاتو من حيلو من سبعنتو من اندال عالكو دقاسي خلقو كابو ناي فقرن كنن كورما جمره مالتيو نعخاون كومو خبرك حسيبه نيره جن يحزن كاني سلامتاي مخانو ندعي خصاوتلكا ايكا الكون متالل سلازي كونكا خطال لك ايدلخون كورماج فقرن كنن مسجمرت تفلالي ودات تفلالي سغمتيوم زوسدو غليوم ابهلخ ياوتومو نغون مشتن بتري جمرو توم زخبودوم نابقتلت سوغرو سبيتي فتح انت زي تمرعخو زبلون አለው بوشتي يسحكم اشنتو مسحقني يعزبومو ينعقومكا اسك بجاخ محسبو كندي عمت اب حدار زغبرسب قلعت زلو ابز بغاطام بسرح مصيوس كمرعوكي تصبيني ايتفلين خبلكاس انتي تولو حساويو نسو زدليو نزلمدو سبنه ترايو سغاب زلو قال ود ختكن كفودو سلازي دلي ترايو بقن حرر سلازبل ابو يموت اودات كتبحالو كاب انسساي تحشون يخم نقوالا نستي تخلبتو لنبر كاباخوم زغدد خلبي البون قاليو ما اودات دما
بسرقني نابهل خياتهم زلون زي النوايوم كفسسو لا يجمروا هياباتن جبجاتاتن نقول مشاتن كوحس يجمر معالتاوي 100 بر مشرا في مص كابي يزخلو ገንዘብ ዘምጾ ናብዛ ዓዲ ብስራሕ ዝመጹ አወዳት ደሞዞም በዚሁ ተባሂሉ ካብ 800 ወይ 1000 ብር አይሐልፍኒ ኣብ ርእሲ ዝድማ አንስቶም እንደቆምን አለው ስለዚህ ስድሮም እንዳጥመዩን እንዳጽሙኡን ደቆም እንዳዓረቁን ክኸውን አለው እንዳተለቁን እንዳተመርቁን እዚ መኻል ምስአበይኸ እንታይ መጽ ብላዕ ክትበልዕ ከተደናግር ስልጣንካ ተጠቂምካ ሰባት ምዕማጽ ይጅምር እዞም ከምዚ ዓይነት አወዳት ዘይኮን ወኾይኖም ክረአዩ ይደልዩ ሓሶትዮ ምሸት 100 ብር ምምዛዝን ዊስክ ከማይ ምስታይን ምግባዝን ህያባት እንዳፍሰስካ ልቡ ጓላንስተይ ተኸማሩኹ ዝሓልሙ ሕሱራት ስለዝኾኑ ብልበይ ይስሕቆም ይንዕቆም ድማ ግናይ እዞም ከምዚኦም አወዳት ይሕሹኒ ኣነ ደይ ምሕጓስ ይደሊ ብድሕሪኡ ታእቲኒ ሕጂ حسب تبلكاس إذا كل زجايت صون الزنطون بس زي تكم دموزي مسيلكا دموزي نتشانا كمان يتأخلني أنا زسأل نظام تعرار موداتي قال يوم عودات بزي كفقر أدقي كال أي فرطوني فقر بحال اللودي أي كوني نقول كأتكيت كان أدمي خان دمات في خان بحال انت دك أسكايا حتى نجبنني نقول أنا استيت بزي دليتا بحال عم أمات نقول مشتن عدو إلتا زي جيركسي እንዳብል ካም ፍራህ ንባዕሉ ገበኒ ነዚ ስለዚህ ደልይ ንሰበ ስልጣናት ዝመርጽ ሓደ በዓል ስልጣን ንኽብሩ ስለዚ ስከፍ ካብ ኣነዋር ስራሕ ይቁጠብዩ አይታራርምኒ ለተሰኺሩ መጽኡ ገዛ ሴረን ተዚአተ ኹይሉ አይዋጠትኒ ወይን ፈቆዶ ጎንደናታት በመኪና እንዳጓየ ንዑረዲ እንዳበለ አይዋጠትኒ ዝብል ግምት ነይሩኒ ሕጂ ግን ሐሳበይ ቀይረለሁ ሐሳበይ ዝቀየረኒ ሓደ በዓል ስልጣን እዩ أبز تفاخو أوان ناب جزاي قديفو نسرحين دامزة أبكر محلافيه كي ترفه حامد دفات شي كستين نجمره انتاي كغورو بسلطانو تتكي مسلز النابر من كزارو كلو أبقودنو نبره مسبع الجزاي من كوات أدخل جزاي دامزة أبكر مولدين حواتين قد قطن نبره حواتي حوز جون وقابزيوم جن زخونه غورو ويكلو نبورو انت تزاربو وين تهرمو ምናልባት ጸረ አብዮትዮም ተባሂሎም ሰንበልካአቱ ምኻሉ ነዙር ረት ምጽዋር ሲኖሞ ተሐደ በጭንቀት ተጸለለ ተሐደ ድማ ናብ አዲስ አበባ ኸይዱ ዳዩ ጥፈ አነ መርገም ናይ ገዛናይ አነ ዘምጻኹ ወውርደት ህይወቶም አብዘ ቋርጽ ጓሂ ይቀይረዩ تذكردو أنا موسى دس زبلني مسبح حداري ولا كانيرة مسقوالا بهاللخ مقطعو دس يزبلني قل عليو تقندم مخنيث سبيت زلاتو سبعي نقول مشاتن أي شجرة كان دليتيك خون غيري بموبايل نبرة حجي قل من ولا نزوم سبح حدار كروحكم جمير اللخو قال لي أمسي كابتو مسكابولين لعليهم دا شجروخا حين كاتبوا لهم مسانستم أبزز تبع أسولو ما تيم شجروخا سخيرهم سبيرو بشو ساب انتا يكون بلني عيبلونيم مساكين تنانستهم قدا لازم دراخوس كميل حدار كقبر حدا خابر دي سابازي متصب على حدار زقبرن نخنقركا انتا يخويني يخص إلا زي نازل كازر لخو دحان سمو اي قد سكاني نابز عاد تمدبه حدا بعال سلطان نبره عبد دي سابا صبق تسبيتن عم باباز مسلو قلعوتن نبرو بعال حداريو بعال سلطانو إلى متشم كم لمعدي أبتحتي أتخوه دحري مو خجر فندي مسيلكا كورو تشقو بترو نزا مأتاون موسان كلاني تفتر كلها مع ترجمكو كامي جيريخ قلاقلو خحسبن كتشنقم كالب على سلطانة قات مني تقولول زبات خلو تقولول إذا دما زجدد قردو خونني مسحين درارين تسفعيت كونه كاب قدامي دحري جدد كم زبحال كابت تجلاجي لخبل زجدد صنحني نفس سجاي تلبلبه تقاصلكو بزعباز السباي صنيح فعل كاندي حجين كان نغركا ازو كله خرتت سلامتاي زوردن دو مسلكا مستايو حدا سبنيرو جزو مسوسدني
بوالي يزلخو بلكو حسيه نيره سلامنتايكم الى يوندي اب حسوتي صناخو امنني كلت عامت مولو بحبار زيرنا يبلعني يستيني يخدنني يزاورني حدا معلت بغاطامي اب كومبشتاتو اندا تزاورن كله فيلو تخدينه تسالكو وسلي ناي مرعا يريو كجرمكا ولا حدا يبلنن بعشنتو سحقمو انتي بلغ تبلني يا اخي مستاي دم كم باعك خنبري يلو نخده بحق دما دم نبيع عبل لدك تبعتيو زرغخو مصاوديا ماليشونا اي اسيرو يسقيني جن سلامنتاي خو زغبر انت انا سبي جن ابو يموت سلامنتايوم كبرهم زحلو زي كونو خوينون كرايو زي دليو فتيخايوم زفتو صليخايوم زغدفوخا فقودو بيت مستا زي زورو سرحوم اخبيروم زخبرو تግራዋይ ዝክባሃል ኩሉ ወንበዴ ኢሎም ዘይኣምኑ በዘራርቦምን በተግባሮምን ከም ኣብነት ዝረአዩ አጉል ትምክሕትን ትዕቢትን ጃህራን ዘይብሎም መስተውዓልትን ትሑታትን ዝኾኑ ሕሩያት ሰባት ናብ ዘይምደቡ አቦ ይሙት ጽቡቕ ነይሩ ኣነ ናይ ፖለቲካ ስራሕ ዝብሎ ነዚዩ ፍትወት ፍቅር ንዋይ ጃህራ ትዕቢት ባህጊ ስልጣን ዘጥቆም ሰባት ናብ መንበረ ስልጣን መቅማጥ ፖለቲካ ይባላሽ እዚ ወፍርቀ ይሕኮኹን ነዚ ጉዳይ እንተ ሓሰበሉ ጽቡቕ መስለኒ ኣነ ፖለቲካ ይፈልጥኒ ክፈልጡን አይደለኒ ኣነ ዝፈልጥ ፍቅር ጥራዩ ግናኸ ስራሕ ፖለቲካ መሰረቱ ኣብ መሪሕነት ዘለዎ ሰባት ዘለዎም ጽኑዕነትን ኣብ ህዝቦም ዘለዎም ተቀባልነትን ተኣማንነትን ይመስለኒ ገሊኦም ድማ ኣብ ትሕቲ ፀሓይ ዘሎ ነገር ኩሉ ቃልኣቱ ስራሕ ከእትወኬ ደሞዝ ከወስኸልኬ እንደገኽ ሰደኬ ተኣሰረ ሓውኺ ወይ ዘመድ ክኸፍተሓልኬ ቃል ዘይኣትዎ ነገር የብሎምን ገሊኦም ፍጹም ወይ እዚ ሕጅስ እንታይ ፍትሕ ኮይኑ ደሓን ዝኾነ ሰብ ዝሓዘት ጓል ድሌታ ክትረክብን ተፈጽምን እተን ካልኦት ከዳ እንታይ ይግበራ እንታይ ክበልዓ እንታይ ክሰርሓ ምሩጻት ሰባት ኣብ ስልጣን ኮፍ ከም ዝብሉ እንተዝግበር ነይሩ ግን ኣዋልድ ኣስመራውን መዕረፋ አቦ ይሙት ፍትሑም ተረኽበ ነይሩ ኣዋልድ ኣስመራ ካባይ ጀሚርካ ኣወዳት ማእኸል ዓዲ ነገር ጓል ስለዘይኽለሎም በቀሊሉ ይዕሸው ይታለሉ ንጓል ተገዛእት ይኾኑ ዝብል እምነት ኣለና ድማ ሓቂው ልክ ኸንጥልያንዮ ንጓል ኡፍ ምባልን ምኽባርን ፈትወም ተባህልዎ ድማ ይገብሩ ኩርዓት ድማ ኣለዎ ትግራይ ወዲ ንጓል ረጊጹ ይዝገዛ ብዛዕባ ጓል አይግድሶኒ ክብረት አይህባኒ ተደልዩ ሰበይቱ ኮፍ አቢሉ ካልያቱ ስለዚህ ድማ ካብ ዝተሐሳስባ ተበጊስና ንሰብኡት ማእኸል ዓዲ አጓየን ዝሕዛ ዝቅበላን ዘፋንዋን ፉልያ ተዋልድ ኣብ ኣስመራ ተፈጠራ ኣዝየን በላሕቲን ዕላም እንግን ኣዳኺምካ ቀልጢፍካ እለይ ምባልዩ ገለገለ ሕማቃት ቆራዲድ ተዘይጋጢሞመን ስለምንታይ ሞ ካብ ማእኸል ዓዲ ዝመጽእ ወዲ በዓል ሓዳር ምዃኑን ንሓዳር ንቁም ነገር ከም ዘይደልየንን ኣጸቢቐን ይፈልጣየን ገንዘብ ከም ዘለዎ ድማ ይፈልጣየን መብዛሕትኦም ፍትወተ ስጋ ከም ዘለዎም ይፈልጣየን እቲ ወዲ ክጥቀመለን ይደሊ እንሰኑን ከምኡ ይጥቀማሉ እረባረባሉ ትሕኝኾን ተራግፎን ታዘውፃ ዘሎ ጓል ጥራይ ኣይኮነትን ማሓዙ ተኸይተረፋየን ናይ ማእኸል ዓዲ ሰብ ትምክሕተይና ስለዝኾነ ደኺመ ረብሪበ ኣይብልኒው ገንዘቡ ይንስንስ ምሸት መርዓን ምልሶትን ይኸውን ከም ቁርዲድ ደሙ መጽየን ከይወድኣ ኣይሰደውንየን ኣዋልድ ኣስመራ ኣብ ደም ከኣትዋ ግዜ ወስደለኒው ናይ ማእኸል ዓዲ ሰብ እንታይ ዶልብሎ ወይ ድርዝ እንተቢልካዮ ቀልጢፋ ያልቡ ትማርኽ በዕራዩ ብጉዳይ ናይ ማእኸል ዓዲ ሰባት ካባይን ላዕሊ ኤክስፐርት ኣይትርከብኒ ብዙሓት ተቐቢለ ብዙሓት ኣፋን የለኹ ብዙሕ ድማ ተማሂረ ትዝክር እንተኾንካ ዝተላለናላ ሰሙን ማሓዙተይ እንዳምጻኹ ከዳኽመካ ተበጊሰ ነይረ ግን ሕዚንካኒ ንስኻ ከም ካልኦት ኣወዳት ጊዜያዊ ደስታ ደልዩ ዝዕሾይ ነበርካን ወይ እውን ኣይመሰልካንን ተግባራትካ ሁሉ ካብ ንጹህ ፍቕርን ቅንዕናን ዝፍልፍል ኮይኖም እዮም ዝስምዑኒ ፍቕርኻ ግብዣኻ ህያባትካን ልውህናኻን ምርኻስ ከቢድ እዩ ካልኦት ኣወዳት ብገንዘብ ብምትላል ወይ እውን ብሓይሊ ጊዜያዊ ስምዒቶም ንምርዋይ ስለዝጓዩ ደሞም ምምጻይ ተሪፉ ያዕጽምቶም ከማን ተጋሃጽካዮም ኣይኽፍእን ብዙሓት
ድሕሪ ሕጅስ ምስ ሰበይተይ ከማን ዝነብር አይመስለንን ዝብሉ ዝነበሩ አዲስ አበባ እቱ ምስ በሉ ምፍጣሬ ከማን ዝርስዑ ፈልጤ መብዛሕትኩም ሕሱራት ይኹም አነ ድማ አቦይ ይሙት ከማ ወልዳ አስመራ ቀልጢፈ ፍቅሪ ይሕዘኒ አዋልዳ አስመራ ድማ ክገርመካ በሐንሳቤና ፍቅር ዝጠይራ ቀልጢፈኔን ሙት ውድቅ ዝብላ ብፍላይ ድማ ዘኽበረንን ዝፈትወንን ዝካናኸንን ወድን ተረኺበን በቃ ልክዕ ከምዛ ጠስሚ ምኽኽን ዝብላ ንምንታይ ደን ናይ ማእኸል ዓዲ ኣወዳት ዘፍቅራ መሲልካ ፍቅሪ ፈልጥዮም ኣዋልድ የኽብሩዮም ስለ ዝበሃል እዩ ደብረ ዘይት እንተትኸይድ መኮንናት ሓይሊ ኣየር ፍርቀና ንስቶም ደቂ ስመራይን ምስ እንዳ ሓይሊ ባሕር እውን ከምኡ ካብ ማእኸል ዓዲ ዝመፁ ወታደራት ሚሊሻን ኣባት ጦርን ከይተረፈ ሓሓንቲ ዓሚኾም ምምላስ ጀሚሮም ኣለዉ ሓቂ ዘረባት ጽቡቕ ነገሩ ዋላ እኳ ውሑዳት ደቂ ተባዕትዮ ክንግንጸሊና እንተበሉ ደቂ ኣንስትዮና ድማ ሓድነት ንሕልው ኣለና መሰረት ሓድነት ፍቅሪ እዩ ኣይመስለካን ኣነ እኳ ናይ ማእኸል ዓዲ ደቂ ተባዕትዮ ኣይፈቱኒ መብዛሕትኩም ቱሪስት እንዲኹም ምስ ቱሪስት ኣፍቅሪ ምእታው ድማ እንታይ ዓብስ ግዜኹም ዝኣኸለ ባልጃኹም አንጠልጢልኩም ይኹም እሊትብሉ ዳሕንኩንን ምባል እኳ ዘይተርክብሉ ንስኻውን ከም ካልኦት ቱሪስት ኢኻ ኣይኮነን ግና ምሳኻስ ፍቅሪ ሒዙኒ እዩ ንምንታይ እዩ ግና እንታይ ኣንሰበ ግን እስከ ነገረኒ በቦኻ ነዚ ኣብዚ ገዲፈ ብዛዕባ ካልእ ክእለካ ኣይፈለጥካ ንበር ኣዝየ ቀናዒ ኣይገርመካ በታ ሓደ ምስ ሓደ ወድነ ነዊሕ ክጸንሕ ኣይክእልኒ ብሓይሊ ተዘይኮይኑ ግናኸ ዋላ ዘይፈትዎ ወዲ ምስ ካልእ ጓልን ክወፅእ እንተርኤ ይቐኒ ይቃጸል ይሳቐ ልበይ ናይ ሓዘን ዜማ ክጸሆት እዩ ዝውዕል ከብደይ ነዚ ወዲ ተዘይረኺብክዮ ይብለኒ እሞ ካድኖ ይጅምር ከይረኸብኩ ይዕርፍኒ ብሓቂ ዝብለካ ልቢ ናይ ሸርሙጣ ይዘለኒ ስለምንታይ ግን ከመይ መኽብለካ ኣውዳት ከማኻልብ ክባሉ ዕለይ ከለው ደስ ይዝብለኒ ንውልቃው ጥቕመይ ውሽጣው ባህግታተይ ክብል ጸውተሎ ግን እዚ ከምዚ ዝምድና ሓንሳብ ፍጻሚኡ ዘሕዝን እዩ የሳቀየኒ ሓንሳብ ብድሌት ድዩ በሓይሊ ፍቅሪ ይሕዘኒ ግን ድማ ሙሳን ኣይክልኒ ልቢ ሸርሙጣ ከመይሉ ክውስን ክእል ይገርመካዩ ዝልምነን ወዲ ብዙሕ ግዜ ደስ ኣይብለኒን እዩ ሰብኣይ ትር ክብል ከሉ ይደስ ብለኒ ሓሓሊፉ ጠፉ ናይ ጸለኒ ከም ብዙሓት ኣዋልድ ሓያል ወዲ ዝፈቱ ምናልባት ዶ ጎዶሎና ስለ ዝምላኣልና ይኸውን ኣነ ግን ንሓጢኣተይ ዝኸፍሉ ዋጋ ኮይኑ ይስማዓኒ እንታይ ይኸ ክነግረካ ኢለ ነይረ ረሲዐዮ እወ ኣወዳት ከም ከልቢ ክበኣሱ ለይ ከለው ደስ ብለኒ ይብለካ ነይረ ኣነ ንስኻን ፍቅሪ ዝጀመርናሉ ሰሙን እቲ ኣብዚ ዝኣተኽዎ እንዳቐጥቀጠ ዝወስደኒ ነበረ ሰብ ናብ ዝመጽዩ ነይሩ ስሙይ ነገረካኒ ኣዋልዳ አስመራ ንኹሉ ወድና ተዩ ወይ ነይሩ ምባል ፈትዋይን ብዝኾነ እትሰብ ጽሉል እዩ ቅድሚ ምምጽኡ ደዊሉለይ ኣብዚ ምስ መጸውን ናብ ስርሐይ ገዛይ እንዳደወለ ኸፈራርሓኒ ጀመረ ንስኻ ስለ ዝነበርካ ድማ ምስኡ ፈጺመ ክወጽእ ኣይደለኹን በቲ ሓደ ወገን ድማ ረአዮ ዘብል ሕማም ሓዘኒ ኣብዚ መጽኡ እንከሎ ከመይ ኢሉ ምስ ካልእ ጓል ክዘውር ዝብል ሕማም መጽኡ ሓዘኒ ናብዚ መጽኡ ምስ ካልእ ጓል ክዘውር ውርደት ኮይኑ ተሰማዓኒ መቸም ኣብ ከተማ አስመራ ናተይ ናቱን ዛንታን ዘይፈልጥ ሰብ የለን ሓገርጊሩኒ ከብደይ ተቃጸልኩ በቃ ክሪኦ ደለኹ ኣይተረዳእካ ንበር ምሳኻ ኮይነ ንዑ ክደሊ ዘይኣተኽዎ ቦታ ኣይነበረን ተዝክሮዶ ኣብዚ ከተማ ዘሎ ባራት ኩሉ ተዘይኣተኻኒለ ክርብሸካ ዞም ሰኹላ ምሸት ደንቆሮ ንስኻ ኣይተረዳእካን ወላ ሓደ ይርዳእካን ደንቆሮ ዝብለካ ነዚ ብድሕሪኡ ዘጋጠመነ ነገር ኣይነገረካኒ ይቕረበለኒ እንታይ እሞ ክገብር ሸርሙጣ ልበይ ይኸሙ ዝገብረኒ ንስኻ ሰባት ተኣምን ኢኻ ቅንዒ ኣይትፈልጥን ኢኻ ኣብ ህልኽ ኣይተኣምን ኢኻ ንዝኾነ ነገር ብዝርርብን ምርዳእን ንምፍታሕ ካብ ልብኻ ኢኻ ትፅዕር ናብ ምርዳእ እንተ ዘይተበፂሑ ድማ ብትኻቢልካ ውሳነ ክትወስድ ትኽእል ኢኻ መስለኒ ብሕፅር ዝበለ ንጹሕ ልብን ቅኑዕ ስምዒትን ኣተሓሳስባን ዘለካ ሰላማዊ ሰብ ኢኻ ብጉልበቱ ዝምካሕ ሓያል ኣይኮንካን ግን ድማ ጉልበትን ሓይልን ከምህ ዘይብሉኻ ፍጡር ምዃንካ ድማ ፍልጥ ፍርሕ ትበሃል የብልካን ምናልባት ደንቆሮ ስለ ዝኾንካ ክኸውን ይኽእል
ኣይፍለጥን ግን ፍልይ ዝበለ ሓይሊ ኣለካ ግን ስለምንታይ ይፈቴካ ካብ ስልጣን ይብልካ ካብ ገንዘብ ይብልካ መልኩዑን ስጋብ ክንዱ ይኮንካን ዘላትካ መልሓስ ጥራሕ ንሳኻ ማንዴ ኣብ ቲቪ ጥራይ እምበር ዕቡስ ኢኻ ፀወታይ ትፈልጥኒ ኢኻ ድንግል ኢኻ ምናልባት ነዚ ኸውን ድማ ፈቴካ ብድንግላ ተረኽበት ጓል ትፍቶ እንዳ ንዓይ ድማ ንስኻ ኸም ኢኻ ከምኡ ተዘይትኸውን ነይሩ ስጋብ ሕጂ ኣቦይ ይሙት ክልተ ቀርኒ መቆልካ ነርካ ግና ሕጂ እንታይ ይገበር ኩሉ ሓሊፉሎ ሕጂ ዝኹሉ ትርጉም የብሉ ካልኡን ዘይነገርኩኻ ነገር ኣለኒ እንዳተቀየርኩም መኻለያ አስተቢልካ እንታይ ኾንክ እንዳበልካ ብዙሕ ግዜ ሓቲትካኒ ኢኻ ኣብ ግዜኡ ኸይነግረካ ፈሪሐ ሙሳን ኣይካልኩን ኣቦይ ሙት ሙሳን ዘይኮነለይ ሕጂ ግን ወሲነ ስለምንታይ ግን እንታይ ዓይነት ሰብ ሕጂ እታ መኽኒት ክነግረካ ቅድሞ ውሑዳት ሰሙናት ሓደ ሰባብ ገዛይ መጺኡ ካብ ናይ ጸጋይ ሃይለ ማርያም ወይ ውናት ኪወት ሓዲኡ ምረጺ ይበለኒ እንታይ ክገብር ኢኻ ደሊኻኒ በልኩ ዝደልዮ ዝነበረ ነገር ግሉጽ ነይሩ ንዓኻ ናብ ሓደ ዝተመረጸ ቦታ ኣብ ዝተደለየሉ ግዜ ሒዘካ ንኽመጽእ ነበረ ግዜን ቦታ ናብ መጻፍ ንገረኪ ኢሉኒ ኸደ እቲ ሰብ መን ምዃኑን ኣበይ ከም ዝሰርሕ በፂሕ ኣለኹ ኣርማ ኣቪዬሽን ይሰርሕ ዕቁባይ ሲላ በሃል ከይነግረካ ፈራሕኩ ከም ዝቐትሉን ርግጸኛ ነይረ ነፍሰይ ኣዝያ ክትጭነቕ ጀመረት ካባኻ ወይ ካባይ ንሓዴና ክሓር ነበረኒ በቲ ዝሓተተኒ መሰረት ይሕሊፈን ተይበካ ብዘይ ዝኾነ ጸገም ካርቱም ከም ዘብጽሑን ካብኡ ድማ ናብ ዝደለኽዎ ኸይድ ከም ዝሕግዙንን ቃል ኣተወለይ ከም ኣጋጣሚ ኮይኑ ግን ግዜኡን ቦቱን ከይነገሩኒ ንስኻ ሓፊልካ ናብ ዓውደ ኾይናት ከድካ ንግዜኡ ካብ ጭንቀትን መከራን ተገላገልኩ ቅድሚ መምላስካ ክጠፊ ኢለ ሓሲበ ነይረ ኣይከኣልኩን ኩስን ኣይከኣልኩን ኣብ ዝኸድክዎ ቦታ ድማ ኩሉ ግዜ ምስተኸታተሉኒ በብእዋኑ ናብ ስራሕን ገዛይን እንዳደወሉ ምህላወይ የጻርዩ ነበሩ ሰላም ኣይውንን እዮም ድቃስ ካብስ ነውሕ የገረ ዘለኹ ኣመንጉ ድማ ሓጺትኻ ምምጻእ ሰማኹ ምምጻእ ዝነገረኒ ወሲዱ ዘርኣይንን ሓደ ዘይፈልጦ ሰብ እዩ ሽዑ እዋን ንዓይተ ዘይኮይኑ ዳ ንመን ኣድዩ ኸውን ካብ ህይወተይ ዝዓበየኒ ነገር ስንታይ ኣሎ ድዩ ዓሊፈ ሂበዮ ሰላም ገይረ ዘይነብር ናብ ዝብል ውሳነ ወደቅኩ ኣብዚ ውሳነ ጸኒዕን ከለኹ ሓደ ሰብ ደው ኢሉ ምምጻእኻ ነገረኒ ትዝክር ተኾንካ ድሕሪ 5 ደቂቕ ክድውለልካ ኢለካ ነይረ በተን ደቃይቕ ተጠቂመ ናብታ ተዋህበትን ቁጽሪ ስልክ ደወልኩ ሰዓት 7 ናብ መዕርፎ ነፈርቲ ንኽወስደካ ተዓዘዝኩ ዝገብሮ ጠፍኣኒ ምውሳን ሰኣንኩ ሓደ ዘይፈልጦ ሰብ ጋሻ ተመሲሉ ኣብ ቤት ጽሕፈተይ ኮፍ በለ እንታይ ይገብር ምህላወይ ክከታተል ዝመጸ ሰብ ምዃኑ ተረዳእኒ ስለዚ ድማ ናይ ተካለይ ስራሕ ዝሰርሕ ኣምሲለ ነዚ ደብዳቤ ካብ መጽሓፍ ንላዕሊ ካልእ ኣማራጺ ነበረኒ ነዚ ክጽሕፍ የውዕለ ኣቦይ ሙት ካብ ልብኻ ትጽሕፎ ነገር ኣይሸግርኒ ነዛ ደብዳቤ ከመይ ኣውፅእያ ይገርመካ ዝሕልወኒ ዝነበረ ሰብ ከይርኤኒ ኣብ ናይ ምሳሕ ስልጣን ያእትየ የውፅእያ ስጋብ ክንደይ ከም ዝፈትወካ ዝበርሃለይ ሎሚ እዩ ኣቦይ ሙት ኣፍቅረካ ግን እንታይ ዓይነት ሰብ ኣብ ህይወተይ ዝኾነ ነገር ወሲነ ይፈልጥኒ ደይሎም ውሳነ ወሲለ ድማ ኣብ ሽግር ኣቴ ስለምንታይ ፖሊስ ዘይትነግር ነርኪ ትብለኒ ትኸውን ሓሲበዮ ነይረ ግን ከም ዝነገርኩኻ ኣብ ጥቓይ ሰብ ነይርዎ እዚ ኸይነገርኩኻ ተመይተ ንስኻውን ኣይክትድሕኒ ኢኻ ዝነበረኒ ኣማራጺ ነዛ ደብዳቤ ጽሒፍካ ብሰብ ምስዳድ ነበረ ተስፋ ገብር እዛ ደብዳቤ ክትበጽሓካ ብድሕሪዚ እንታይ ክትገብሪ ክትብለኒ ትኸውን ብሓቂ ይፈልጥኒ ተሓዋዊሱንሎ ተስፋ ገብር ዝኾነ ሕማቕ ነገር ከይጋጥመኒ ድሕራይ ንራኸብ ዶ ኣይመስለንን ረኺበካ ሲኢነካ ቻው ቻው እምበር ጸጋዬ ናብ ቤት ጽሕፈት ኮሎኔል በትሩ ደወልኩ ጸሓፊኦም መጺኦም ኣለው ክረኽብኹም ደልዮም ሲኢኖምኩም ገዛ ዋላ ቤት ጽሕፈት ኣይነበሩን በለኒ ሕራይ በል ሕጂ ረኽበኒ ገዛ በጽሕኽ መጺ ኢሎም ሕጂ ወጪኦም ንሶም ብጣዕሚ ደልዩኹም ኣለው
حري حبني قطر سلك نايغزو قطر سلك نايغزو هبني دولكو حج وصيو تبعالكو غزي خيطفاخو تنسينا ماي تمناي كمصلو البرركو حسابي قلطيفه بصيحه ابتحتي حلواناي اوالات دحنه حزبي كتصنح نبره ماي تمناي تناوصو صنحني اويات بركيتو سب دما اغرغر يبل نبره عبين بخمين دو كم زبولكو يفلطني ጥራይ ቡጉያ ኸይደ እንዳፊያ ሜታጊ ላይ ገዛነት ኢራአተኹ እትኻንሸሎ ብዘውዩ ሰባት መሊኡሎ አብ ዓራታ ደቂሶማ ነበሩ ፊያሜታ ጸጋዬ ሰምዕን ለኽዶ ፊያሜታ ትገዛ በሐንሳብ ጸጥ በለ ደብዳቤ በጽሕካዶ በለትኒ ብዝተዳኸመ ድምጺ كداونتا بدم ጨቂሎ ወፊያሜታ አጆኺ ሕጂ ክትደሕኒኺ ከመውት ደ ኖ ፊያሜታ አይትሞትኒኺ ግን ስለምንታይ ዝመውት እንታይ ያጥፊ አምላኽ ስለምንታይ ዝቀትለኒ እንታይ በዲለዮ አጆኺ ዋላ ሓደ ትኾንኒኺ ክትዝክረኒ ዲኻ ወኒ ወፊያሜታ ኩል ጊዜ ኖ ፊያሜታ በጃኺ በርቴ አንተ ሓግዙኑባ ስለምንታይ ስቁትሉ ኣብ ሆስፒታል ባኑ ሰዳ زحبكو حبريتا قلطيفكا تطقمولو እቶም ሰባት አዝዮም ሓደገኛታትዮም ሕራይ ኣነውን ኣባል ወፍሪ ቀይሕ ኮኸቤ ኣይኮንኩን ፍቅሪ ኣባል ወፍሪ ቀይሕ ኮኸብ ገይሩኒዩ አንታ ደንቆሮ ፊያሜታ ጽቡቕ ፍሽኽታ ጥራሕ ኣብቲ ጽቡቕ ገጻ ተረፈ እታ ንእሽተይ ነበልባል ቃመት ኦሮማይ ደራሴ ከም በሐድሽ ጸጋዬ ኃይለ ማርያም ካብ ብሕጂ ብናቱ ቃላትን ስምዒትን ነዝዛንታ ኹምልኦ ይክእልኒ ከቢድ ሓዘን ወሪድዎሎ ኣይርኢ ኣይሰምዕ ዝኾነ ነገር ድማ ኣይሰምዖን ሓዘን ልዕሊ ዓቕሙ ኮይኑሎ ደራሲ ሓዘን ኣይሰምዖን እዩ ንስለሰብ ይሓዝን እዩ ናይ ባዕሉ ሓዘን ግን ይብሉን ኣምላኽ ንወዲ ሰብ በኣምሳሉ ፈጠሮ ይበሃል ግን ንስለሰብ ይሓዝን እዩ ኣይገርምን ዶ ይገርም ደራሱን ከምኡ ግን ብዛዕባ ኣምላኽ ኹን ብዛዕባ ደራሲ መን ይግድሶ ሕጅናቱ ንግደፎ ናብ ጸጋዬ ንመለስ ፊያሜታ ጠፊኣላ ዘለና ያ ህይወት ናብ ሓደ አንፈት ጥራይ ተወስድ መንገድያ ድሕሪ ሕጂ ተመሊሳይ ክትመጽንያ ህይወት ንጸጋዬ ኃይለ ማርያም ሕንቅልሕንቅሊተይ ኮይናቶላ ንባእሲ ዝደለያ ሰብ ህይወታ ይሕሊፋ ሂባትሉ ናታ ሞት ናቱ ህይወት ኮይኑ ናይ ለቃሕ ህይወት ሞታ ካብ ልቡ ገለ ነገር መንጪቱ ሙሳዱ ከይኣክል ካልእ ዝለወጦ ነገሩን ነበረ ሓድሽ እምነት ረኺቡሉ ኣብ ልዕሊ ወዲ ሰብ ሓድሽ እምነት ገበረ ናብ ቤት ጽሕፈት ኮሎኔል በትሩ ደወለ ናብ ኮሎኔል በትሩ ኸይዱ ብዛዕባ ስእላይ ዝረኸቡ ሓበሬታ ሃቦሞ ብእዋኑ ረኺበካ ነይረ ተዝኸውን እዚ ኩሉ ይመጋጠመን ብምባል ምስ ዕድሉ ማለረ ኮሎኔል በትሩ መልስኸ ወይ ተጸበዮን በተወሳኹን ብዛዕባ ቤት ሻሂ ፓራዲዞ ኣገዳሲ ሓበሬታ ይበካ ነይረ ስጋብ ሕጂ ስጉምቲ ዘይተወሰደሉ ምኽንያት እንታይ እዩ ብሓቂ ዓዚነ ናይዛ ቆልዓ ትንፋስ ብናትኩም ሸለልትነት ይጠፍዩ ኢሉ ነደረሉ ኮሎኔል በትሩ ብዛዕባ ስእላይ ዝረኸቡ ሓበሬታ ኣተኪሩ ክምርምር ጸንሐሞ ተሲኡ ጠጠው በለ ኣብ ገጹ ናይ ዓወት ስምዒት ንበብ ነበረ ጓድ ጸጋዬ በለ ሸለል ዝበልናሉ ጊዜ የልቦን ንፓራዲዞ 24 ሰዓት ሙሉ ክንከታተሉ ኢና ቀኒና ሴርካ ምእታው ቀሊል ነገር ነይሩ ግን ከቢድ ጥንቃቐ ክንገብር ነበረና ዘይከውን ስራሕ ሰሪሕና ንኻልኦት ናይ ሙምላቕ ዕድል ክንህብ ማሃብ ትርፉ ድኻም እዩ ንወስዶ ስጉምት እንተሎ ነትናቶም ናይ ስልያ ትካል ዓንዲ ሕቑኡ ዝሰብር ክኸውን ኣሎ ብዙሓት ሴላት ከም ዘለዎ ምግመት እዩ ነቲ ዋና ሴሎም እንተዘይሴርናዮ ነተና ኣሽቱ ምስባር ትርጉም የብሉን እታ ሓደ ሴል ብዛዕባ ካልኦት ስለ ዘይፈልጥ ነቲ ኣውራ ሴል እንተሴርናዮ ግን ነቶም ካልኦት ምስባር ቀሊሉ ርግጸኛታት ክንከውን ነይሩና ሕጂ ርግጸኛ ዝኾንኩ መስለኒ ዘጠራጥር ነገር የልቦን ፓራዲዞ ስእላይ ኣውራ ሴል ኦሮማይ
عبقتو زرق زنبرة في الشخطة اندابرها يخيد نبرة سلكو العلو نتخلاي زوعو تخلاي كم لمادو زن يطلو عبالات كادلوات ديوم دلواتي ناقواد كورنيل نسروح سراح اللو ديوم تخلاي زدنقل تقبار تصمو يمثل بزعبا بيت شاي باراديزو حد شوي توسخ حبريت على كالو سقاب حجي السخوني البون صبو تبيت شاي خصبر دليلو حجي او سرح حسابات حادي كمانكم ولا قايدلني بروديو دما نسلاي بهيوت يزدليو غزي يبلنا بلو عبقص تخلاي زنبب زنبره دستا فولي نبره وصيو خده مشت ساعه 10:40 مسكونه باريستا بيت شاي باراديزو سرح عصيو خوصه تتحزه تخلاي درنجل غزي هابون كوليتو حنساب رغيصو وازاربو نسونا بتخسته غبراي مرحو تخسته هاجر سلام الله يلو عبيتو دقيسو نبره تخلاي سيرو اتيو عمدا قسو هندبت ودقو تخسته طرحو نبره عفر نفسو بركو هرممو دحرغ وحدات دقائق عقباي سيلا مسكلت تخالوت سبات مستنداسته اندعللن تخلاي زدنجل تحبابرتون كنبرق ودقوم سلستيوم سخيروم نبرو اتوم مس عقباي زنبرو خلت سبات بتام شترداديوم صنيحوم نفيامت تاغيلاي عب اف دغ غزا تصبيوم بطيت سسطحوايم عطفي خان مطفا تسلفو سرعت قتلت نبرو عب اخلو تلفالفو نفيامت تاغيلاي كتاتلو ويمامسيوم كم حبرتهم نابنيالا خند تخيد نابيتا بتخس خدت بماكينه تخاتيلوم قدموا عب اف دغ بيتا صنيحوم حغتوامو حزوا انتايو بلتهم زتابهال كيو سلمتاي دي فصمكي ايغبرن اتسليا منغستي ايكونكون بخلته طيايت هاريموما غويو تخلاي نفسو قصاصراي كالن تحغاغستون تزيحزو نيروم اب انكلو حقاب صوم دليو نبره ود براخه تحيزومش بلا عباي دمو خب افون داصرغه سلاي مالت كاديها بلو تخلاي قدمون ابو امنت هاي نبرن ود خلبي بلا تخلاي وصيو نابچاو هوتيل برره ساعات حليف كونت نبره بارنايت هوتيل جن جنايت عصون نبره سلاي براخي مس وفاروق يحكوخب ترغاغيو بيرو يست نبره تخلاي مصيو اب غودنو بهدات كوف بلمو بيرا اززه صميولو غورورو نديدو نبره سلاي لومي هادن كميالو يلو بوازان تخلاي حتتو لومي فتاري رئين بر كلن دق انستيو بوان دقيسن الله يلو ملسلو تخلاي قسيلو بيرو چلطمو في اميتا غلاي زغاطما سمي خالو بلو انت خوينا زخونه تودا اتفلط مسيلو نيرو بلو انت غتبل سلاز ديلا خايخه حتى تسلاي ميتالا اموسي اماو تاس تفلط اخا نعات تمثل قنجو قلعه حجس من چكنو يقتل تفلطيخا انو نفلطي كلتين نفلطينا بغمي يفلطو حتى تسلاي اوروماي زي فلطون تايلو الكايو سلاي ايسن بدن نتخلاي نخالي تاتوكرو طمطو قليحليحلو نتبار بعين تقانيومو زفلطوم ناي دحنه حزب سبات نبرو ترديو إدونا بجبوء كملس مسبلة تخلاينات إيرو حانقو اتوم كالوت عبالاتون تربارولو عبجوبا سئلاي بزيكا سم ساينايد كالاي ترخبن تخسته حيزكم مومش نسو خونا لونا بايز مرحكم حلف بلو تخلاي انتاي كمارات لني كي قدمكو قدم كاني انتاي مو عبسلي بلا تخلاي اسنانو اندحرقمه سلمتاي لنفس غنبرنكو حغوسك بلا و بأداوي تزقط لكاس ممسغونكو نيره انتاي مو ادلاي غوركون بلو صقاي حجبي يالو اب حزن الله اي مستعناتو خيكون يترفني ناب زبصحنا امو دما ناي تاشرموطا تخلاي زدنجل بتعسا تمليو نسلاي براخي حزو وصه مثلن اشتحو انداترايو بلو نبره سلاي جن ادلاي حون كم بقي اندات خوبكو بخده عبز قصل ساعات
تحت بيت شاي باراديزو زركب سيل تخفته كورونيل بترو بعلو بتبوتا ترخيبو نبره دقاس اجيبو تبرابره من اسي مسيلولو طرطاراتاتو قنعات كوينهم بمصنحهم دسيلو نبره بتا حدا دما ناي صلااتو ودابن مدلواتن بلبونا دنقه ازو كله تحت فنجو كايد منبارو بوشتو حرره سمزرزر نايب سرحات سليان كنصلان توافرو لالي 500 سبات كمو نابناي قتلت مزغب صنحو ناي سيفيلن وتادراو سبسلطانات توكلت حزباوያን ውድባትን ከምዘለዎ ተረክበ አስማት ናይ ተልእኾ ኦሮማይ ዘሳልጡ ዝነበሩ ስሩዓት ነበረ ኮሎኔል በትሩ ስምናይ ሻለቃ ታደሰ ቆሪቾ ምስራኤ ርእሱ ሓዘ እዚ ናይ መወዳእታ ከምዘይኮነ ይፈልጥዩ ስሩሑ ገና መጅማሪዩ ዝፍሕሮ ጉድጓድ ናበይ ከምዘምርሖ ሃንደበ ተሕሰቦ ስጋብ ክንደይን ላዕል ክድይብዩ አበይ ኮንደው ክብልዩ ዝብሉ ሕቶታት አበይ እምርኡ ተመላለሱ رجعتن دفرتن سلاي بوشتو ندال نقه كمي كميستر اوروماي بلو علنا نبره ملسو كم تتحبابرنا تسفا قبر امنتاي بيروقراسي منيو سلاي براخي كتحبابر نبرو ولا كواموتو تمرصه زقتلو سبغنا يرخبن كسا قدم مايدلين ابيت ما اثرت جبها زرايو مكرانغفن اخيلو ويو ابز قصلت ساعات مستغلاي زدنجل بفليت نفاريت نابدي سابا خمزورو تغبره ابتا اوان منالبات قدم حجيه بتاريخ انتليجنس ኢትዮጵያ ተራዩ ዘይት ፈልጥ መጠን ንሰባት አብዘለው ዋህዲን ካናይ ማሐሰራህ ተጀሚሩ ነበረ ኮሎኔል በትሩ አምቹ መንበሩ ንድሕሪት ተዘርጊሑ ኾፍ መለ ክጽበዮ ጸንሕ ሽልማት ረኺብ ወዩ ግን እትስርሒት ናበይ ከምርሒው ዝብል ሕቶ ካበ እምሩ ይጠፈን ንጸጋይ ኃይለ ማርያም ዝኸፈሎ 300 ብር በኸንቱ ይነበረን ዝተደለዮ መኽሰብ ተረኺቡልዩ ምስጋኑ ሁሉን ነፍሱ ገይሩ ፍሽኽ በለ መሬት ክበርህ ጀሚሩ ነበረ የኢንቱ ኸድን ምስበለ ናይ ስልክ ጻውዒት መጾ ጸጋይ እሺ ጸጋይ አቤዳ አብናይ ፊያሜት ታገዛለሁ ሓደ ነገር ክትሕግዘን ደሊ ነረ ደስ እንዳበለኒ እንታዩ ሳጹን ሬሳ ደለለሁ كمان قروم زخونة ساعون ريسا خسد الكاية كاوز عب قبان يرو قبرنا جيجنا عجوها اتوم قتلت دما تتعيزوم علو بلو نقوهو غبا بساعت شعاته قروم زخونة ساعون ريسا 4 عبيتي أقليل عنباباتات تسعينو ما بتندحزن وبصحو ጸጋዬ አብደረቱ ሰኺዕዋን ዘነበረ ቀይሕ عنباباوتيو عبدرت فيامي تاغيلا امبرو بخدان حبشا وقبا ጽብቕት መርዓት መልአክ ከሞት መሲላ በሰላም አሪፍ አላ ቀብሩ ፊያሜታ ድሕረ ቀትሪ ሰዓት 4 ተፈጸመ ኮሎኔል በትሩ ሰለሞን በትረን ካልኦት ዓበይቲ ሰብ ስልጣንን ኣብቲ ቀብሪ ተረኸቡ አጆኻ በሎ ሰለሞን ደስታን ህይወትን ንዋተይ ነይሩ بحقي كتتصنعنا عليك كلاتنا بموتا خنصنع يزغبانا حدا سب نناي كالايو دستان هيوتو حليفو خيب مرأي ما يحزن يبرت عنبر نطفات كالوت زيكونس ندستان هيوتن كالوت بزوحات سولو معالتي خمت يراين له صبو ابنتن جمارون كوينات لنا خيدالا بلو قصيلو ززاربو كولونيل بترو نبره كم ذا عينت اغاطامي برتي حاتتيو برتي بلو نايت ساصون يغنيلي بلو ጸጋዬ كم زولكوها خالق خمانم تغبا موتان بزحات يوت كوينلو بزح ነገር ካብ بزح ጥፋት ይሕኑሎ ናትካ ጥንቃቆ ናድኒ ቀየ እቲ ኦፕሬሽን ከመይ ይካይዳሎ ሓተተ ጸጋዬ ጽቡቕ ሳለጣሎ ናይ አስመራ ሴሎም ሴርና ይወለና ናይ አዲስ አበባ ድማ ጽባሕ ወይሎ መኽስበሪው ንግዚኡ ቢሮክራሲ ሃዲሙሎ ግና ናይ ግዜ ጉዳዩ ድሬዳዋ ከም ዘሎ ጽንጽንታት ሰሚዕና ኣለና ኣብዛኣተው ኣቲና ክንሕዞይና ኣብ ህዝባዊ ሰራርሓ እምነት ምግባር ርኢኻዶ ጽቡቕ ይዕውተካዩ ኢልዎ ቀጸለሞ يحزن እዩ ቀዲማተ ተነግረና ኔራ ህይወታ ምድሓነ ነይሩ በሎ
كتوسن أيتخلني قدمون موسى أيتخلني تتطرطر ምናልባቱን ኣብ ህይወታ ዝወሰነቶ ዝዓበየ ውሳኔ እንተሎ ንዓይ ሕሊፍካን ዘይማሃብ ዝወሰደቶ ውሳኔ ዝኸውን ኣነ ድማ ጠንቅሞታ ኮይነ ኢሉ ጸጋዬ ትንበለ ሰብ ኩሉ ኸደ ዶሮና ሐመድ ዕማኽ ሐመድ ህይወት ጸጋዬ ኃይለ ማርያም በይኑ ተረፈ ዝገብሮ እኳ እንተ ዘይነበሮ ግን ንፊያ ሜታጊላይ በይና ኣብቲ መቃብር ገዲፉ ምኻድ ነፍሱ ምግባር ኣበዮ ካብ ላዕሊ ስጋብ ታሕቲ ሙሉእ ጸሊም ተኸደነት ሓንቲ ጓል ኣንስተይቱን ከምኡ ተሪፋ ነበረት ንሳበይና ነራ ካብተን ደቂ ኣንስትዮ ሓዘኝተኛታት ጸሊም ሙሉእ ክዳን ተኸደነት ኣንስተ ሓማሴን ንሓዘን ጸሊም ናይ ምግባር ልምዲ ነበረንን ናብ ቀብሪ ጻዕዳ ተኸዲነን ዝኸዳ ናብ መልቀስ ከኣትዋ ነጸልአን ይዕጠቓ ውጽእ ኢለን ድማ ፈትሖ ወረግ መጋየጽ ኸማና ይተርፈንን እዩ ጸባቢቐን ንሞታ ነፋኗ እሞንታይ ገበር ዝሞተ ሞይቱሎ ብዝተረፈ ክነብር ኣለዎ ህይወት ክትቅጽል ኣለዋ ህይወት ሓጻርያ ካብ ሰብ ዝነውሕ ነገሩስ እንታዩ ምናልባት ጽላሎቱ ይኸውን ጸጋዬ ጥዊ ክብል ጠመታ ሮማን ሃለተ ወርቅ ነበረት ናብኣ ኸደሞ ምሸት ብዙሕ ደልየኪ ነይረ ናበይ ከድኪ በላ ንሕቱኡ መልሲ ኸያበት ኣምላኽ ጽንዓቱ ይሃብካ በለቶ ዝምልሰላ ይነበሮን ትንበለ ልብኻ ናብ መቃብር ሓቢርዋ ወሪዱሎ ሓቂ በለት ደጊሙ ክጻረራ ይፈተንን ወይ እውን አይደለን ክትዝክረኒ ዲኻ እወ በለኒ ኩሉ ግዜ እንታይ ዓይነት ሰቤ እስክበቦኻ ንገረኒ ደንቆሮ ኣቦይ ሙት ደንቆሮ ኢኻ ቃላት ፋይመት ታጊላይ ትዝበልዎ ካተምሉ ዋጥ እንታይ ትርጉም ኣለዎ ኣቤልካ እምበር ኣነ ህይወተይ ክህበልካ እንዴ ኢላ ኣብ ደብዳቤ ዘስፈረቶ ቃሉን በሐሳቡ ነበቦ እንታይ ልክዶ እወ በላ እሞ ሁሉ ግዜ ክትዝክራ ክትነብር ኢኻ ሓቂ ሮሚ ህይወታ ዝሰዋዓት ለይ ጓል ምዃና ይትዘንገይ እወ ክዝክራ ክነብር ኣብ ሓሳበይ ክትነብር ካል እንታ ክገብረላ ዝኽእል ነገር ኣሎ ሓቢርያና መቃብራ ይወርድ ልብኻ ግና መቃብራ ወሪዱሎ تحتن لعلن مقابر زخونه لبمو انتي عبس بلتمو ناي قال كيدان كاتما كاب صابعا مليقا ناب اغرود هندوتا ورقي حمد ورقن هيوتن فرد غزيو بلا نسيو الى قصلتمو حما عدل ودي بلت اينايو زفكرو ما ودات سلامنتاي كمزطرموني يفلطني رخيب كامسان وهبتو يقدو خوينو تشاو إلاتو عبدوزو بلولو حديقاتو خدت رومان بقدميقو في عميت تاقيلا يام مقابر بدحريقو عمونقوان دويلو ترفا عمو وداتا سبنو لقويو بحثاويو بحثون نتسمعو لبونا حزن زي ما تزيم سبالو دو جنكن سومعين دلنينا سلامتاي حقوسات كنكونن يندلي تسفاها مقراص تسفا مقبار حيش ولا كوادلتنا انت زي رخيبنا نزل ألمنا ناديو زل ألماو تسفا زي ما حزن سب زي تسفا انتايو تسفا عبلبنا خنحضر لنا ولا بتتسفا زي ركبو بوتا نبعاتلو حنق نقبلني كابين مو خفلفل دريقون دي سورو سحق قبلني بزي سحق أسناني سحيقان دانا بقت مكرنا نبسي صحي كتعربان قلق إلالا أدماسك أي حلو نتاخاتم بأقرو رقيسو قلعا بحق التخوينو نتاخاتم زي كونس نهيوتيو قلعوا تشاو في عميتا بلبلبو مقابرة تسأتيلولو كينيو تسأتتا مقابر تخصنا أفاة سمعه ناي جغانو أويات دمن دا سمع لبو نابونا قوده نخلو تفتو مو مودعتو أغن نخلو تسونو C'est la vie au Romaï. تفت سما